ጋሻ ጃዮ። ቃሰይ እፎይልካ ምንባር ክሳብ ሓመድ ድበይ ተስፋይ ተሓንኪኹ ሰሪፈ ከይድርበይ እመስገን ፈጣሪ ጥዕና ዝሃበይ ዓይነ ብርከይ ዘጽንዐስ ኣብ ስኒ ከይጽበይ። ናብራ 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 መከራ ክስዕሮ እየ ስዒረ ኣውራ ክስዕሮ እየ ስዒረ ኣውራ ክስዕሮ እየ ስዒረ ኣውራ ክስዕሮ እየ ክስዕሮ እየ ክስዕሮ እየ ክስዕሮ እየ ክስዕሮ እየ ክስዕሮ እየ ክስዕሮ እየ። ሰላም፣ ከመይ ቀኒኹም ዝኸበርኩም ሰማዕቲ? እዚ ትከታተልዎ ዘለኹም ካብ ከተማ ካምፓላ ዝፍኖ ላይፍ ሬድዮ ጃዮ እዩ። ሬድዮ ጃዮ ከምቲ ኩሉ ግዜ ትከታተልዎ ን24 ሰዓታት ብዘይ ምቁራጽ መደባቱ ናብ ሰማዕቲ ዘቕርብ ኮይኑ፣ ዝበዝሐ ክፋሉ ኣብ ደርፊ ከምኡ እውን ኣብ ካልእ ሕጽር ሕጽር ዝበሉ መደባት እዩ። ከምዚ ጀሚርናዮ ዘለና ኸኣ ናብ ስቱድዮና ኣብ ካምፓላ ዝርከቡ ስነ ጥበባውያን እንዳዓደምና ዝተፈላለዩ ሕቶታት፣ ዝተፈላለየ ኣርእስቲ ልዒልና ንብዙሓት ሰባት ክነሳትፍ ቀኒና ኣለና። ሎማዓንቲ እውን ኣብዚ ምሳይ ክልተ ኣጋይሽ ኣለውኒ። በብሓደ ባዕላቶም ኣስማቶም ክላለዮም። መጀመርታ እንኳዕ ደሓን መጻኹም። እንኳዕ ደሓን ጸናሕካ። እዚ ትከታተልዎ ዘለኹም ላይፍ ካብ ከተማ ካምፓላ ዝፍኖ ሬድዮ ጃዮ እዩ። ሎማዓንቲ ናብዚኣ ዓዲመኩም ዘለኹ ኸኣ ከም ስነ ጥበባውያን እቲ ናትኩም ኣረኣእያ ኣብ ሓፈሻዊ ስነ ጥበብ እንታይ ይመስል፣ ከምኡ እውን ኣብተን ዝሰራሕኹመን ፊልምታት ጸቒጥና በብሓደ ክንዘራረብ ኢና ማለት እዩ። ዝያዳ ከም ኖርማል ዕላል ኢና ክነዕልል። ሓፈሻዊ ግን ነንእሽተይ ሌላ ብዛዕባኹም ንሰብ ዋላ ቅድሚ ሕጂ ኮ ጌርኩም እንተነበርኩም ከም ብሓድሽ ትገብርኩም ዘለኹም ሓሲብኩም ግን ምስ ሰማዒ ክትላለዩ። ተመስገን ናባኻ ገብእ። ኦኬ፣ ኣነ ተመስገን ተወልደ በሃል። ኣብ ኣስመራ ዓብየ፣ 25 ዙር ሳዋ ወሪደ። ድሕሪ ሳዋ ካብ 2013 ክሳብ 2014 መወዳእታ ኣብ ስማብ ተማሂረ። ብድሕሪኡ 2015 ካብ ኤርትራ ወፅየ፣ ሕጂ ኣብ ሃገረ ኡጋንዳ ኣብ ከተማ ካምፓላ እቕመጥ ኣለኹ። ተኺልካ መጺኻ ማለት ድዩ ንካምፓላ ወይ ኣብ ካልእ ዓዲ እውን ኣላጊስካ ነርካ? ኖ፣ ኖ። ብሌጋል ወጺኻ ማለት ድዩ? እዋ፣ በዚ ሕጂ ሌጋል ዘሎ ማለት እዩ። ስ ብኢትዮጵያ ብሱዳን ኢኻ? ያ፣ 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 እዋ። ብኢትዮጵያ ማለት ድያ? እዋ፣ ካብ ኤርትራ መጀመርታ ናብ ኢትዮጵያ ወፅየ፣ ኣብ ኣዲስ ኣበባ 5 ወርሒ ፀኒሐ፣ ድሓር ብኬንያ ገይረ ናብ ካምፓላ መፅየ። ኣብ ካምፓላ ከባቢ 3 ዓመት ተቐሚጠ ኣለኹ ማለት እዩ። ኦኬ፣ ጽቡቕ። መብሬኸ? ያ፣ መብራህቱ ግርማይ ይበሃል። ካብ ምንታይ እቲ ሌላ ከይበዝሓካ እንዲ ማለት እንዲ መብራህቱ ግርማይ፣ እስኪ ሓፈሻዊ ከምዛ ናይ ምሽ መዓስ ኢኻ ትምህርቲ? ዕቤትካ እንደ መዓስ ተወሊድካ ተኮይኑ ኣስመራ ተወሊደ ዓብየ፣ ኣስመራ ዳርጋ ክሳብ ዩኒቨርሲቲ ለቨል ተማሂረ፣ ኣስመራ ዩኒቨርሲቲ ፊዚክስ ወዲኤ። ድሕሪኡ ንገለ ቁርብተይ ዓመታት ከም ናይ ፊዚክስ መምህር ኮይነ ሰሪሐ። ድሕሪኡ እውን እቲ ኣርት ጎን ጎን ነይሩ፣ ኤኒወይ፣ ክኸውን ይኽእል እዩ እቲ ታሪክ ገለ። ሕጂ ከዓ ዳርጋ ኣብ ካምፓላ 2 ዓመት ገይረ ኣለኹ ማለት እዩ። ኦኬ፣ እስከ ካብተን ደበግስካየን፣ ኣብ ስነ ጥበብ ትነጥፍ ነርካ፣ ከምኡ እውን መምህር እውን ነርካ ኢኻ ካብ ኣስመራ ዩኒቨርሲቲ፣ ካብዘን ዝበልካየን ማለት እዩ። ክንምለሰን ኢና። እስከ ተመስገን ብኣኻ ክንጅምር ኢና ሕጂ። ሓፈሻዊ ናብዚ ፀዊዕካ ዘለኹ ስነ ጥበባዊ ስለ ዝኾንካ እዩ። ብዙሕ ስራሕ እውን ሰሪሕካ ኣለኻ። ሕጂ ሱር መሰረት ኣመፃፅኣኻ ናብ ስነ ጥበብ እንታይ እዩ ዝመስል? በየን ኣቢልካ ኢኻ ስነ ጥበብ ጀሚርካ? ኣነ እኳ ከመይ እዩ ዝርድአኒ መሲልካ? እወ፣ ማለት እቲ ክንዓቢ ከለና ሲ እቲ ዝጸልዉኻ ኤርትራዊ ስነ ጥበባት ኣለዉ እንድዮም። ንኣብነት ዝነበረ ተኸታታሊ ፊልምታት፣ እቲ ገለ ገለ ሲ ከም ኩሉ ቆልዓ ክዓቢ ከለኹ ሲ ይምስጠኒ ነይሩ ገለ ማለት እዩ። ሕጂ ከም ማለት እዩ፣ እቲ ብ2000 ገለን ኣብቲ መጀመርታ ገለ ነበረ ፊልምታት፣ ደርፍታት ገለ ሲ ይምስጠኒ ገለ ማለት እዩ። ድሓር ሲነማ ናይ ምእታው ታእሽሙ ከዓ ነይርኒ። ዋላ ካብ ብንእሽተይ ገለ ሲ ዳርጋ ሰንበት ሰንበት ገለ ናይ ምእታው ልምዲ ገለ ገለስ ነይርኒ ማለት እዩ። ሕጂ እዋ፣ እዚ ከዓ መሊሱ የቀላጥፎ ማለት እዩ። ነቲ ስነ ጥበባዊ ምንቕቃሕካስ ይደፍኦ ማለት እዩ። ሕጂ ከምዚ ዳበልኩ ነይረ። ድሓር ኣብ 2007 ገለ ዓርከይ ነይሩ፣ መርሃዊ ዝበሃል ዓርከይ ነይሩ ገለ። ሕጂ ብዙሕ ግዜ እዚ ናይ ጋዕዳ ዝበሃል ደርፍታት ገለሲ ብፅሑፍ የቕርበለይ ነይሩ። ማሲ ደርፈለይ ገለ፣ ድሓር እቶም ግጥምታት ንፅሑፎም ብሓደ ኮይና መን ኣውፅኦ ብሎ ገለ። ሕጂ እቲ ግጥሞም፣ እቲ ዛንትኦም፣ እቲ ኣቐንዛዊ ዜምኦም ገለሲ ማራ ይምስጠኒ ነይሩ ማለት እዩ። ሕጂ ድሓር የዕለኒ ገለገለ ማለት እዩ። ድሓር ፅሒፈ ወስዶም፣ ኣብ ገዛ እውን ታሽሙ ገብሮም ፍትን ገለ ማለት እዩ። ኣፅንዖም ገለ ከምዚ ኢለ ከዓ መፅአ ገለ ማለት። ድሓር ዋ ሓደ ግዜ ድሓር ኣይርድአንን እዩ፣ ከምኡ ናተይ ግጥሚ ክፅሕፍ ፈቲና ማለት እዩ። ሕጂ ከምዚ ኢሉ መፅኡ ገለ ድሓር ዋ እታ መጀመርታ ትዝከረኒ ሲ እታ ኢደይ ከም ብረላ ትፍለጠኒ ስነ ጥበብ ብግጥሚ ሲ። ማለት ድዩ? እዋ፣ እዋ። ትኸውን ዘሎ። ድሓር ናብ ኮሜዲ ገለ ዳ እስከ ድሓን፣ ኣብ ቅድሚ ሕጂ ዕላልካ እውን ሰሚዐዮ ነይረ እንዴ፣ ግን ሓፈሻዊ ከም መእተዊ ክኾነና ስለ ዝደለኹ እየ። በየ እንዳ ተናጢርካ ሽዑ ናብ ኮሜዲ ፊልም ሓፈሻዊ ናብ ስነ ፅሑፍ ማለት እዩ? እዋ፣ ናብ ኮሜዲ ሕጂ፣ እዋ፣ እቲ ሃይ ስኩል 2009 ባርካ ምስ ኣተና ማለት እዩ። እዋ፣ ውዑይ ገለ ገለ እንደ ነይረ፣ ውዑይ፣ ብዙሕ ሰብ እውን ሎሚ ከዘክረኒ ከሎ ተዛራቢ ነይርካ ገለ እውን ይብል ገለ ማለት እዩ። ዋ፣ ሕጂ ኣይርድአኒ እዩ። ባይዘወይ፣ ኮሜዲ ከዓ ፈትየ ገለታት ሓጎስ ስዝኒኖ ብጣዕሚ እንዳፀለወኒ ገለ መፅእ። ካብ 2000 ዓመተ ምህረት ናይ በዓል ሓጎስ ኮሜዲታት ሲ ክሳብ ትበሃሉ ክሳብ ንሕዞ ገለስ ካ እንዳረኣኽዎ ገለ ገለ መፅእ ማለት እዩ። ሕጂ ድሓር ምስቲ ዘለኒ ባህሪ ምስቲ ኣብቲኦም ዝገብሮም ንጥፈታት ገለኻ ካብቲ ህዝቢ ዝረኽቦ ንእሽተይ ተስፋታት ገለ፣ ንኣብነት ሲ ኣብቲ ታሽዓይ 10ይ 11 ገለ ኣብቲ ቤት ትምህርቲ ክላስ ክላስ ገለ እንዳኸድና ሲ ነዘናግዕ ነርና። ከምዚ ኮሜዳዊ ግጥምታት ነቕርብ፣ ንእሽተይ ድራማ ውሽጢ እቲ ክላስ ንሰርሕ ገለታት ከምዚ ዓይነት ምንቅስቃሳት ነይሮም ማለት እዩ። ከምዚ ዓይነት ንጥፈታት ነይሮም። ሕጂ እቲ ኮሜዲ ክጅምር ከለኹ፣ እወ፣ ከምዚ ዳበልኩ እንደ መፅአ ገለታት ናይ በዓል ሓጎስ ከዓ ኣዝዩ ይፀልወኒ ነይሩ። ገለ እቲ ህዝቢ ከዓ ቁሩብ ይደፍኣካ፣ እቲ ዝነበረኒ ባህርን ዋዒ ከዓ ንእሽተይ ከዓ እሱ ይውስኸለይ ገለታት። ሕጂ በቃ ሓደ ግዜ ሲ ኮሜዲስ እንታይ እዩ ገለ ኢለ ሽዑ ናብ ምሕሳብ ገለ ክመፅእ ጀሚረ ማለት። ኮሜዲ እንታይ እዩ፣ ስለምንታይ ይስራሕ ገለታት እንዳበልኩ መፅእ ኣብ ሓደ እዋን ሽዑ በቲ ሽዑ ዝርድአኒ ምፅሓፍ ጀሚረ ማለት እዩ። ምፅሓፍ ጀሚረ፣ ደይርስዖ ኣብ 10ይ ክፍሊ ንኣብነት ኣብ ክላሳት ገለ ነቕርብ ነርና ማለት እዩ። ኣብ ሽዑ ትሬን ጌርኩም ገለ ማለት እዩ። እወ፣ በቃ ካብቲኦም ደቂ ክላስካ መሪፅካ ገለታት ሓንቲ ድርሰት ተምፅእ፣ ንዓ ተፅርያ ገለታት ትዘራረበላ፣ ትሬን ትገብረላ ካብቲኦም ተምሃሮ ማለት እዩ። ሽዑ መምህር ኣብ ዘይመፀካ ወይ ገሊኦም መምሃራን እውን ኣብ ዝተሓባበሩካ ኣብ ዘፍቀዱልካ ኣብ ውሽጢ ክላስ ንርኢ ገለ እሞ እቲ ህዝብስ ሪሊ ከዓ ይምሰጥ፣ ይስሕቅ ገለ። የስሕቆ ማራ እምበር ገለ ከምዚ፣ ከምኡ ኢኻ ማሲ፣ በቲ ለቨልና ኢና ንሰርሕ ገለታት፣ በቲ ህይወትካ ኢኻ ትሰርሕ ገለ። ሕጂ እቲ ህዝብኻ ይምስጦ ገለ እሞ ከምዚ ዳበልኩ እየ ምስለኒ ድሓር ናብ ደገ ዝወፁ ስራሕቲ ሲ ክሓስብ ጀሚረ ማለት ዝቕድሑ ገለታት ሲ ክንሓስብ ጀሚረ። ድሓር ሳዋ 2011 ምስ ወረድኩ፣ ቅድሚ ሳዋ እምበር እንታይ ነይሩ መሲልካ ኣብቲ 11ስ ከለና ሲ ከምዚ ብደገ ደገና ዝተኣኻኸብና ንእሽተይ ሰኢላ ናይ ጎደና ጉጅለ ገለ ነይራትና። ኣብ ቤት ትምህርትና ንመሃራ ማለት። ንኣብነት ኣነ ባርካ ነይረ፣ ሳንታ ኣና፣ ቀይሕ ባሕሪ ገለ ድነበርና ንእሽተይ ከምዚ ተራኺብናስ፣ ነይረናና ኮሜዲ ነይረናና ግጥሚ ነይረናና ገለ። ሕጂ ንዐን ከመይ ጌርና ንስእለን ገለ ዳርጋ ኸርተት ንብል ማለት እዩ። ሓንሳብ ንሓጎስ ደሊና ሲነማ ኣዝመራ ንኸይድ፣ ገለ ንታፍላ ንረኽቦ ንፍትን ገለ። እዚ 11ስ ከለኹ ገለ ማለት እዩ። ድሓር ገሊአን እውን ስኢልናየን። ተሳኢለን ገለታት ሽዑ ሳዋ ከይደ መንጎ ድሕሪ ሳዋ ምስ ተመለስኩ ግን ዝያዳ ቀፂለ እየ ገለ ማለት እዩ። ግን ዝያዳ እተን ናይ ሰረትካ ዝነበራ ሕጂ ቀዳመይቲ ሳይነት ትስእልዋ ኣለኹም ማለት እዩ። ኣለዋ ድየን ኣብ ዩቲዩብ ከ? ወይስ ብኡ ገይረን እየን ጠፊአን? ከመይ ኮነን መሲልካ? ቀዳሞት ሓደ፣ እዋ፣ ሓደ ሓሙሽተ ኮሜዲ ገለ ስኢለ ነይረ፣ እቲ 11ስ ከለና ማለት እዩ። ሕጂ ስኢልና፣ ኩሉ ናይ ተኣሽሙ እዩ በቃ። ማሲ እቲ ህርፋን፣ እቲ ህንጡይነት ገለ እዩ ዘሎ እምበር፣ እቲ ዓቕሚ ናይ ገንዘብ የለን፣ ገለ። ሽዑ ግን በቲ ዝረኸብናዮ ካሜራማን፣ በቲ ዝረኸብናዮ ገለ፣ ሎሚ ከመይ ይኸውን ክርእዮም ደለኹ ገለታት። ግን መቸም ተፈናፂግና ገለ ጌርና፣ ገለ ጌርና ስኢልናዮ፣ ድሓር ሳዋ ከይደ፣ ብድሕሪኡ ግን ዋላ ምስቲ ካሜራማን ብዙሕ ኣይተራኸብናን። እተን ስራሕ ዳሃየን የብለን ማለት እዩ። ኦኬ፣ ፅቡቅ። ሕጂ እዚ እቲ መሰረት እዩ ማለት እዩ። ስለዚ ኢና ኩሉ ግዜስ ኣብ ዝኾነ ተደጋጋሚ፣ ምናልባት እሱ ምስቲ ግዜና እንታሽሙ ክኾነልና ይደሊ እየ። ግን ሓፈሻዊ፣ ንሓደ ሰብ ስታ ሰረት እያ ካበይ ድጅምር እሳ ትኸብዶ እምበር ድሓር ምስ ጀመረት መንገድታት ኩሉ ንፁር እዩ ማለት እዩ። መብሬ፣ እስከ ናትካ ኸ ዋላ ስፋሕ ኣቢልካ ቅድሚ ሕጂ ገሊፅካዮ ተነበርካስ ካብቲ መምህርና ናብቲ ዓውዲ ፊልም ዝሰገርካሉ ግዜ መዓስ ይኸውን ደሎ ብኸመይ ኸ ትገልፀለይ? ያ፣ ኣክቹሊ ኣነ እኳ ካብ፣ እወ፣ ን4 ዓመት ገለ ይኸውን እንደ ኣብቲ ምምህርና ነይረ፣ ድሕሪ ምምራቕና። እቲ ናብቲ ፊልድ ምእታው ግን ኣቐዲሙ እዩ ነይሩ ማለት እዩ። ከመይ ነይረ ኣነ ከምዚ ብጣዕሚ ንፉዕ ኣንባቢ ነይረ። እዚ ካብ ጁኒየር፣ ካብ ሻድሻይ ሻብዓይ ክፍሊ እንዳተምሃርኩ ኣትሒዘ ከም ልምዲ ዝመፀ እዩ ማለት እዩ። ካብቲ ጋዜጣታት ምንባብ ጀሚርካ፣ ድሕሪኻ ንኣሽቱ ናይ 50 60 ፔጅ ዝንውሓተ መፅሓፍቲ ንኣሽቱ ነይሩ። ኤድን ኣብ ጁኒየር ዝህቡና ነበሩ መፅሓፍቲ ማለት እዩ። ብከምዚ እቲ ምንባብ መፅዩ ማለት እዩ። ኣብ ሃይ ስኩል ካ ከምኡ ማለት እዩ። ሽዑ ኣብ ዩኒቨርሲቲ ደረጃ ምስ በፃሕኩ፣ ኣብ እንዳተምሃርኩ ከለኹ፣ ዋላ እኳ ፊዚክስ ከምዚ ፒውር ሳይንስ እዩ፣ የፅንዕ ተነበርኩ፣ ግን ብኣንፃር ናቱ ኸ ሓደ ዝንባለ ነይርኒ፣ ሊትሬቸር ይፈቱ ነይረ ማለት እዩ። ሂስትሪ እውን ግደስ ነይረ። ሕጂ ከምዚ ምንባብ እንዳመፀ፣ ከይተረዳእኒ፣ ላይክ፣ ካብቲ ፊዚክስ ክትመሃር ከለኻ ሲ ሳይንቲስት ክትከውን፣ ስነ ፍልጠተኛ ክትከውን ደሊኻ ኢኻ ትመሃሮ። ስቲል ከምኡ ዓይነት ክሳይ ነይርኒ። ድሌት ነይርኒ፣ ግን ከይተረዳእኒ ኸ ናብቲ ኣርት ክዘዙ ጀሚረ ማለት እዩ። ሽዑ ካብ ምሒር ምንባብ ማለት ድዩ ዝኾን ደሎ? ያ፣ ናቱ ፅልዋ ኮይኑ ዝስምዓኒ ማለት እዩ። ምክንያቱ እቲ ፊልም ዳሕራይ ንመፅዩ፣ ኣነ መጀመርታ ግን እንታይ ደሊ ነይረ? ኣብቲ ሃይ ስኩል ውድእ ምስ ኣበልኩ ፍሬሽማን ገለ ምስለን ነይረ። በቃ ፀሓፋይ፣ በቃ ህቡብ ፀሓፋይ ናይ መፅሓፍ ማለት ኖቨሊስት፣ ናይ ልቢ ወለድ ማለት እዩ። ፀሓፋይ ናይ ምዃን ክሳይድ ነይርኒ ማለት እዩ፣ ድሌት ነይርኒ ገለ። ዳርጋ እቲ ከንብብ ከለኹ እውን ዳርጋ ንነብሰይ ብኸምኡ ይቕበላ ነይረ ማለት እዩ። ኦፍኮርስ ሾርት ስቶሪ ፅሕፍ ነይረ፣ ሓፂር ዛንታ ፅሕፍ ነይረ፣ ግጥምታት እውን ይፅሕፍ ነይረ። ንዓኻ ኢልካ ትፅሕፎ ምሻ ኣሎ። ካብ ምንባብ ላዕሊ፣ ካብ ምንባብ ዝብገስ ምሻ ኣሎ፣ ተመስጦኻ ገለ ትፅሕፍ ነብስኻ ዝኸውን ገለ ማለት እዩ። ሕጂ ካብታት እዩ ዝብገስ። ድሕሪኡ ከምዚ ብኸመይ ናብ ፊልም ሰጊረ እውን ኣይፈልጥን እየ ኣነ ካብዚ ናይ መፅሓፍ፣ ናይ ምፅሓፍ ማለት እዩ። I don't know፣ ሕጂ እውን ክሓስቦ ከለኹ ልክዕ እቲያ ሞመንት ኣይዝክራን እየ፣ ግን ቅድሚ ናብ ፊልም ምፅሓፍ ምኻደ ግን እንታይ ዝዝክር ሕጂ ኣብ እንዳ ኢንተርነት ካፈ ኣትየ፣ እንታይ ሰርች ይብል ነይረ፣ how to write a screenplay። ናይ ፊልም ፅሑፍ ብኸመይ ትፅሕፍ? ኣብ ሶምስ በቃ ኣብ ዝኣቱ ኩሉ ነዚኣ ዝኸፍት፣ እዚ ሜሰንጀር፣ ያሁ ሜል ነይረ፣ ኣክቹሊ ሽዑ ያሁ ሜል ከማን ቸክ ኣይገብርን እየ ነይረ ማለት እዩ። ዳርጋ 1 ዓመት 2 ዓመት ኣንቢበ ክኸውን ይኽእል እየ። ኣብ ዝኣቱ ኩሉ እንዳ ኢንተርነት ካፈ ማለት እዩ። ሽዑ ከይተረዳእና ሓደ ነገር ኣብ ነፍሰይ የሕዲረ ማለት እዩ። ሓደ እቲ ፊልም ፅሑፍ ከመይ ከም ዝፀሓፍ ልክዕ ማዕረ እቲ ፊዚክስ ዝተምሃርኩሉ 4 ዓመት ኣብ ዩኒቨርሲቲ ዳርጋ ከምኡ ክሳይ ኣጥርየ ማለት እዩ፣ ኣፍልጦ ኣጥርየ። ድሕሪኡ ኣብ ዩኒቨርሲቲ ከለኹ እቲ ስክሪን ፕለይ ምፅሓፍ ጀሚረ ማለት እዩ፣ ናይ ፊልም ፅሑፍ ዝኸውን ጀሚረ ማለት እዩ። ኦኬ፣ ፅቡቅ። ሕጂ ዕጫ ዶ ምርጫ መጀመርታ ሓንጢጥካያ ማለት ድዩ ወይ ቅድሚኡ ነይሩ እዩ? ዝኾነ ዝሰራሕካዮ ስክሪፕትስ ነይሩ ድዩ ወይስ? ሰለስተ እየን ነይረን። ክልተ መስላን ነይረን እምበር፣ ሰለስተ እየን ነይረ፣ ዳሕራይ ዘኪረ ገለ ማለት እዩ። እተን ክልተ ናይ ኣጋጣሚ ኮይኑ ሰንሰርሺፕ ይሓለፋን። ሰንሰርሺፕ ይሓለፋን። እንታይ ዝበሃል ሰንሰርሺፕ ናይ ምምያይ ኣካል ኣሎ ኣብቲ ሚኒስትሪ ዜና። ፀገም ነይርዎን ማለት ድዩ? ኣበይ እዩ ፀገመን ነይሩ? እወ፣ ዳሕራይ ምናልባት እንድሕር ግዜ ረኺብና ዲቴይል ክንዛረብ ንኽእል። ኣይፈተውዎን። ገሊኡ ኣብ ኣሜሪካ ዝብል ተናኺፍካ ነርካ ኢኻ ማለት እዩ። ብለካ ገለ ገለ፣ ገሊኡ ሃገራዊ ኣገልግሎት ተእቱ ኣየድልን ዛንታ እዚ ገለ። ኤኒወይ፣ ክልቲአን ሲ ክስርሓ ኣይተፈቐደለን ማለት እዩ። ሽዑ 1 ዓመት ፀኒሐ፣ 2 ዓመት ክኸውን ይኽእል ይመስለኒ። ሽዑ ናብ ምምህርና ምስ ከድኩ ኣብኡ ምስ ፀሓፍክዎ እዩ ዳሕራይ እቲ ዕጫ ዶ ምርጫ ፊልም ትስራሕ ዘላ ማለት እዩ። ስለዚ ዕጫ ዶ ምርጫስ መበል ራብዐይቲ ፅሕፈት እያ ማለት እዩ፣ ኣብ ናይ ፊልም ፅሑፍ ማለት እዩ። ግን እሳ እታ ቀዳመይቲ ዝተሰርሐት እያ ከዓ ማለት እዩ። ተሰሪሓ ዕጫ ዶ ምርጫ ሕጂ ምናልባት ግዜኡ ኮይኑ እዩ ዝስምዓኒ እውን ክንዛረበሉ ገለ። ዕጫ ዶ ምርጫ ተሰሪሓ ኣላ። ተሰሪሓ እውን ኣብ ኣሜሪካ እንታይ ዓይነት ሽልማት እያ ወሲዳ ነይራ እሞ ባዕልኻ ክትገልፃ? ጎልድ ሬሚ። ጎልድ ሬሚ ዝበሃል ሽልማት እዩ። ኣብ ኣሜሪካ ኣብ ሂስተን ዝተባሃል ከተማ ዝካየድ ውድድር እዩ። ሂስተን ፊልም ኢንተርናሽናል ፌስቲቫል እዩ ዝበሃል። ኣብኡ ከዓ ጎልድ ሬሚ ዝብል ሽልማት ሽልማት ወሲዳ። ሕጂ እንታይ ከም መፀካ ደልየ፣ ስቲል ክሳብ ሕጂ እውን ኣይተዘርግሐትን ኣላ እታ ፊልም። ሕጂ ኣሰራርሓ ዘይኮንኩ ክሓተካ ደልየ፣ እንታይ እቲ ምክንያት እውን ክሳብ ሕጂ ናብ ሰብ ዘይበፅሐቶ? ቅድሚ ሕጂ እቲ ኣሰራርሓ እንታይ ሽግር ሓሊፍኩም ገለ እውን ኣሊልካ ነርካ፣ ግን ፍሉጥ እዩ ኩሉ ሰብ እቲ ድሓልፎ ሽግርሲ ሓደ እዩ፣ ኣብ ፊልም ማለት እዩ ተገሊፁ ኣለዉ ናብ ዝተፈላለየ። ግን እንታይ እቲ ምክንያት ስቲል ክሳብ ሕጂ ናብ ሰብ ኣይቀረበትን ኣላ? ደስ ኣቐሚጥካያ ኢኻ ደላ? I don't know፣ ሕጂ እውን መዓስ ከም ትዝርጋሕ ኣፍልጦ የብለይ፣ መዓስ ካብ ቁፅሪ ወፃኢ ማለት እዩ። እንታይ ፀገም ምናልባት ሕጂ እዋኑ ኮይኑ ክንዛረብሉ ማለት እንድዩ። ኣብ 2014፣ 15 መዓስ ትረአ ነይራ? 15። 15 ምሽ? ሽዑ ምስ ወፀት፣ ላይክ፣ ምስ ናይ ሽዑ ዝነበሩ ፊልም ፕሮዳክሽን፣ ሩፍታ ፊልም ፕሮዳክሽን ዝበሃሉ ኣካላት ነይሮም። ቢንያምን ሳራን እዮም ዝበሃሉ ዋናታት ናይቲ ፊልም ፕሮዳክሽን እሶም ይገዝእዋ። ብሓደ ዋጋ ይገዝእዋ እሶም። ወርልድ ዋይድ ከዓ ክዝርግሕዋ ተሰማሚዕና ማለት እዩ። ሕጂ በቲ ዝተሰማማዕናሉ ዋጋ ከዓ ኣብ 6 ወርሒ ክኸፍሉኒ ንሰማማዕ ማለት እዩ። ኣብ ከክልተ ወርሒ ማለት እዩ እቲ ክፍሊት ይካየድ። ድሓር ኣይተፈፀመን፣ እዚ ስምምዕ እዚ ኣይተተግበረን ማለት እዩ። ደሓን ግዜ ሃበና፣ ንእሽተይ ንእሽተይ ፀገማት ኣጋጢምና እምበር ክንከፍለካ ኢና ዝብል ነይሩ። ከይዱ ከይዱ ግን ዳርጋ ግዜ እውን ሂበዮም ናይ ከባቢ 10 ወርሒ ከይዱ ግን ዳርጋ 4 ወርሒ ካብቲ ኣብ ውሽጢ 6 ወርሒ ክኸፍሎ ዝነበሮም ኣይከፈሉን ማለት እዩ። 4 ወርሒ ወሲኸዮም። ሽዑ እንታይ የጋጥም? I think ሽዑ ናቕፋ ዝቕየረሉ ዝነበረ እዋን ይመስለኒ። ሕጂ ናቕፋ እንድሕር ተቐይሩ ምናልባት ሽዑ እንድሕር 6,000 ዶላር እንድሕር ተሰማሚዕና ወይ ብ6,000 ዶላር እንድሕር ገዚኦማ እንድሕር ናቕፋ ተቐይሩ 10,000 ዶላር ዶላር ክመፅእ እዋ። ክኸውን እዩ እቲ ናቶም ክስታ ማለት እዩ። ዕዳ ድና ክንብሎ ዋላ እቲ ክኸፍልዎ ዝግብኦም እቲ ደራሲ ዳይሬክተር ማለት እዩ። ኣብ ከምዚ እዋን እቲኣ ፊልም ፋሕ ትብል ብፍላሽ ማለት እዩ። ተሰሪቓ ማለት ወይ ብፍላሽ ወፅያ። ያ ብፍላሽ ወፅያ ማለት እዩ። ሕጂ ርዱእ ነገር እዩ ማለት እዩ። እቲኣ ፊልም መን ከውፅኣ ይኽእል? ምስኦም ጥራይ ዘላ ያ ምስኦም ነይራ እውን ማለት እዩ። ከም ዝበልኩኻ እውን ማለት ስለምንታይ ናብኡ ከይዶም እውን ዲቴይል ብዙሕ ነገር ኣሎ ማለት እዩ። ግን ብጀካ እሶም ካልእ ዘውፅኣ ሰብ የለን ማለት እዩ። እወ፣ ሕጂ ንእግሪ መንገድና ክንገልፆ ስለ ዝደለኹ እንደ ሓፈሻዊ እውን ሰብ ኣፍልጦ ክህልዎ ኣለዎ። ምክንያቱ ናትካ ጥራይ እውን ኣይኮነን፣ ከምዚ ዓይነት ፊልምስ ብዙሕ እዩ። ኣብ ኩሉ ሰብ ገሊኡ ኣብ ትሽትሽሕ ዝህበሎ ገሊኡ እቲ ግዜ እውን ይጠፍኦ ኣሎ ማለት እዩ። ሕጂ ፅባሕ ንጎ በዓል ዕጫ ዶ ምርጫ ኣምፂኻዮስ ምስቲ ደሎ ኳሊቲ ምስቲ ዝነበረ ግዜ ገለስ ብዙሕ ድኽመታት እውን ክህልዎ ይኽእል እዩ ምስ ምንዋሕ ግዜ። ስለዚ ክትገልፃ ደለያ ማለት እዩ። ፅቡቅ ነገር እዩ። ሕጂ ኦልሞስት 5 ዓመት ኮይኑ ኣሎ ማለት እንድዩ። 5 ዓመት። ኣብቲ ግዜ እቲ ፊልም ኮርስ ምስ ኣብቲ ዓዲ ዝነበራ ፊልምታት ልክዕ ከምቲኦም ብሉፃት ብልፅቲ ነይራ ማለት እዩ። ብኩሉ ማለት እዩ፣ ካብቲ ሲነማቶግራፊ ጀሚርካ ካብቲ ድርሰት እውን ጀሚርካ ኣብ ግዜኣ ማለት እዩ። ሕጂ ድሕሪ 5 ዓመት ከመይ ክኸውን ናይ ህዝቢ ፊድባክ? የተሓሳስበካ ክትዝርጋሕ እውን ኣይትደልያን በቲ ሓደ ወገን ይርዳእኒ እቲ ሽግር። ዛትስ ዋይ ፊልም ምስ ተሰርሐ ሲ ኣብ ግዜኡ ክዝርጋሕ ኣለዎ ማለት እዩ። እወ፣ ሕጂ ናብኡ ገፅና ኢና ከዓ ክንከይድ መብሬ። ቀንዲ ኣርእስትና ናይ ሎማዓንቲ ክንዘራረበላ ኣብዚኣ መፂና ዘለና ኣብ ዓድኻ ፊልም ክትሰርሖ ጥዑም እዩ ማለት እዩ። ንሕና ዕድል ኣይገበርናን ኣብ ስደት ስለ ዘለና እምበር ኣብ ዓድኻ ትሰርሖ ተሊኻ ገዛ ደፍቅደልካ ኣይትስእንን፣ ትደልዮ ቦታ፣ ትደልዮም ሰባት ኩሉ ክትረክብስ ኣይትሽገርን ማለት እዩ። እዚ ክንዛረቦ ዝፀናሕና ኣብ ዓድና ኮይንና ዝሰራሕናዮ እዩ። ሕጂ ግን ክብደቱ እንታይ ይመስል? ኩሉ ሰብ ነዚ ደሎ ፊልምታትና ክናኣሶ ወይ እውን እዚ ጉድለት ኢሉ ከውፅ ኢና ንሰምዕ። እቲ ሓፈሻዊ ፀገማት ግን ሰብ ክሪኦ ኣይንርእን ኢና። ሕጂ ንሕና ዘይተዛረብናሉ ንሕና ዘይነገርናዮ ከ መን እዩ ክነግሮ እቲ ሰብ? እቲ ዘሎ ፀገማት ኣይፍለጥን እዩ ማለት እዩ። ሕጂ ተመስገን ብኣኻ ክጅምር እየ። መጀመርታ ኣብ ካምፓላ ንፈለማ ግዜ ፊልም ናትካ እያ ትመፅእ፣ ካምፓላ ትብል ፊልም ማለት እዩ። ሕጂ ብዛዕባ ካምፓላ ምፅእ ምስ በልካ ዲኻ ጀሚርካያ ወይ ብዙሕ ሕቶታት እየ ክሓተካ ድኽእል፣ ግን ሓፈሻዊ ካምፓላ ብኸመይ እዩ እቲ ሓሳብ ዝመፅእ? ብኸመይ ከ ናብ ስራሕ እሞ ከ ኣብ ስደት እሞ ሓድሽ ከ ኣብዚ ዓዲ ብኸመይ እዩ እቲ ስራሕ ክብገስ ክኢሉ? ድሓር ናብቲ እንታይ ይመስል ድኽመታቱ ኣሰራርሓኡ ክንከይድ ማለት እዩ። ኦኬ፣ እወ፣ እንታይ እዩ፣ እቲ ካብ ኤርትራ ክትወፅእ ከለኻ ሲ ምስቶም መዓት ትገድፎም ስምዒታት ሲ እንታይ ከዓ የሰክፈካ መሲልካ ወይ እንታይ ትብለካ እያ መሲልካ እታ ነብስኻ? ምስ ወፃኹስ ክሰርሕ ድየ ገለስ ትብል ኢኻ ከም ኩሉ። ምክንያቱ መዓት ወፂኡ ዘሎ ሰብ እቲ ናብራ በሊዕዎ፣ እቲ ኩነታት ብጣዕሚ ኣብይዎ ገለ ጠፊኡ ዘሎ ካብቲ ኣርት ኣሎ። ሕጂ ክትወፅእ ከለኻ እዚኣ ስምዒት እዚኣ መንፈስ እዚኣ ኣነስ ክሰርሕ ድየ ክቕፅል ድየ ኣብቲ ዝኸዶ ምስቲ ሕብረተሰብሲ ይኾነለይ ድዩ ገለ ዝብልሲ ስክፍታታት ኣለካ። እቲኣ ስግረ ዶብ ትወፅእ ከለኻ ዲኻ ገለታት ማለት እዩ። ሕጂ ኣነ ከዓ እንታይ ዝብል ነይረ፣ በቃ ኖ ኖ ክሰርሕ እየ በቃ ኣብ ዝኸዶ በቃ ዋላ ዒራቅ እንተኸይደስ ኣብኡ ምስቲ ሰብሲ ዋላ ዒራቅ ኣፅኒዐ ድየ ገለሲ ክሰርሕ ኣይክጠፍእን እየ ገለ ዝብልሲ ነብሰይሲ ከምኡ እንዳላማመድኳ ገለ መፅየ ማለት እዩ። በቃ ኣጆኺ ኣይንገድፎን ኢና ኣብ ንኸዶ ገለስ ክንገብር ኢና ገለታት እቲ ገለ ገለ ማለት እዩ። ሕጂ ድሓር ኣብ ኣዲስ ኣበባ ነይረ ገለ ካምፓላ ምስ መፃኹ ብዛዕባ ካምፓላ ስእሊ የብለይን። ሽዑ ኤርትራዊ ክንደይ ዘሎ ከመይ እቲ ስታይል ናብራ እውን ኣይፈልጥን እየ። ግን ከም ዝነገርኩኻ እንታይ ሞቲቬሽን ኣሎ፣ በቃ ጠፍእ ዘይምዃነይ ወላ ኡጋንዳ ቋንቋ ኣፅኒዐ እቲ ናይ ወላ ኢንግሊሽ እዩ ቋንቋኦም ገለ እቲ ወላ ኢንግሊሽ ኣፅኒዐ ገለሲ ምስቲ ህዝብስ ክከራተም እየ በቃ፣ ክሰርሕ እየ፣ ገለስ ክገብር እየ በቃ፣ ገለ ገለ እንተኾይንለይ ገለ ኤርትራውያን ተረኺበ ጽቡቕ፣ ተዘይኮይነ ከዓ ነቲ ናብርኦም ኣጽኒዐ ዋላስ ክሰርሕ እየ ገለ እየ ዝብል ነይረ። ድሓር ካምፓላ ምስ መጻኹ ገለ ደሓን ዝኾነ ሰብ ጸኒሕኒ ገለ ማለት እዩ። ሕጂ ስቲል ከመይ ክገብር እኽእልካ ኣብ ርእሰይካ ዕለታዊ ህይወተይሲ ደጋጊሙ ይሓስቦ ኣለኹ ማለት እዩ። ድሓር ከምዚ ኢለ እንዳሓሰብኩ ተስፊት ኣማኑኤል ካሜራማን ኤዲተር ናብ ካምፓላ ድሕሪ 2 ወርሒ እዩ መጽእ ማለት እዩ። ድሕሪ 2 ወርሒ ምስ መጸ ተስፊት ብድሕሪኻ እዩ ድመጽእ ዘሎ ማለት እዩ። እዋ እዋ። ተስፊትሲ ብድሕረይስ ድሕሪ 2 ወርሒ ይመጽእ እሞ ሕጂ ንጸሓፍ ከዓ ነርና ኢና። ድሓር ምስ መጸ እዋ ሕጂ ፍርቂ ናይቲ ስክፍታታይሲ ኣትሊስትስ የቃልለይ ማለት እዩ። ምክንያቱ ክራድእ ንኽእል፣ ክሳምዕ ንኽእል፣ እሱ እውን ናይ ምስራሕ ድሌት ኣለዎ ገለ። ስለዚ ክልቴና ስታሽሙ ኮይና ማለት እዩ። እቲ ንእሽተይስ ሞራል ኮይና ማለት ምርኻብና ገለ ማለት እዩ። ወላ ዝኾነ መበገሲ ወላ ይሃልውና ሲ ብቋንቋይ ክረዳድእ ንኽእል፣ ክረዳድኦ ክእል፣ ሓሳብና ሓደ እዩ ገለ ገለ ማለት እዩ። ሕጂ ከምዚ ኢልና ምስ ተስፊት እንዳተራኸብና እንታይ ክንገብር ንኽእል ገለ ኢልና ዳርጋ ነዊሕ ግዜ እንዳተራኸብና ገለታት ንዘራረብ ጀሚርና ማለት እዩ። ሽዑ ኣብቲ መጀመርታ ሓፀርቲ ሓፀርቲ ኮሜዲታት ዶ ክንሰርሕ ገለ ዝብል ሓሳብ ኣምፂና። ድሓር ከዓ እስከ ካብ ከምኡስ ዋላ ኮሜዳዊ ገለ ዓይነት ቅርፂ ዘለዎ ኮይኑ እዚ ንእሽተይ ተኸታታሊ ተሓስብና ገለ ተባሂልና። ሽዑ እቲ ሓሳብ ተጀሚሩ ገለታት ከምዚ ዳበልና ምስ ተስፊት እንዳተዘራረብና እንዳተዘራረብና ናብ ስእሊ ክበፅሕ ክኢሉ ማለት እዩ። ፅቡቅ። ሕጂ እዚ እቲ ሓፈሻዊ ነቲ ስራሕ ክተበግሶ ከለኻን ነቲ ስራሕ ናብ ኣክሽን ክትከይድ ከለኻን እዩ እቲ ትገልፀለይ ዘለኻ። ኣብዚኣ ምናልባት እንታይ ክተገድሰኒ እያ መሲልካ ተመስገን፣ ፊልም ክትሰርሕ ኢኻ ትብገስ ዘለኻ፣ ኣብዚ ትፈልጦ ዓዲ እዩ፣ ተዋሳእቲ ከድልዩኻ እዮም፣ ካሜራማን ንባዕሉ ኣሎ፣ ብኸመይ ክትዝርግሖ እውን ሓደ ዓብዪ ቻለንጅ ኣሎ ማለት እዩ። ሕጂ ነዚ ሓሲብኩምሉ ዲኹም ተበጊስኩም ነርኩም ወይ ከ መወላ ነይርኩም ድዩ ኣብቲ ሰዓት እቲ ኣብ ካምፓላ ምስ መጻኹም? ኖ ኖ፣ ሕጂ መወላ ገለ ይነበረናን፣ እቲ ክብደቱ እውን ይርዳእካ እዩ። ምክንያቱ እቲ ከምቲ ብዙሕ ግዜ ንብሎ እቲ ኣርትሲ ኣሽንኳይ ተሰዲድካ ኣይኮነንሲ ኣብቲ ውሽጢ ዓድኻ ከማንሲ መዓት ቻሌንጅስ እዩ፣ ቀሊል ኣይኮነን ገለ ማለት እዩ። ሕጂ ግን ከም ዝነገርኩኻ ህይወት ከባድ ገለ ገለ እንድያ፣ ግን ድሕር ብፍቕሪ ተሰኪምካያ ወይ ድሕር ብፍቕሪ ኣሊኻያ ገለ ከዓ ቀላል እያ። ሕጂ እቲ ኣብ ውሽጥና ዝነበረና፣ እቲ ኣብ ውሽጥናይ ኣብ ውሽጢ ተስፊት እውን ገለ ዝነበረ እቲ ኒሕ ማለት እዩ፣ እቲ ክንሰርሕ ናይ ምድላይ ድፍኢት ሲ ነቶም ብምልኦም ካልኦት ፀገማት ከም ዘይረአዩ ይገብሮም ነይሩ። እቲ ፍቕሪ ይሕየል ማለት እዩ። ተረዲኻኒ? ሕጂ ያ ኦፍ ኮርስ ምስ ኣተኻዮ ከምኡ ኣሎ፣ ጎይኻ ትመፆ እሞ ድሓር ዝፀናሕካ ቻሌንጅስ ይሸኽሉኻ ገለታት ብዙሕ ግዜ። ሕጂ ግን ከም ዝነገርኩ እቲ ታእሽሚ ዓቢ ስለ ዝነበረ እቲኦም በቃ ንጀምር እምበር ስቴፕ ባይ ስቴፕ ሲ እንዳተፈትሑስ ክኸዱ እዮም ገለገለ ኢልና። ኣብቲ ፋይናንሻል ሓገዝ እውን ተስፊት ፍርቂ ክሕግዘኒ ኣብ ጎነይ ነይሩ፣ እቲ ፍርቂ ከዓ ኣነ ክምልኦ ነይርኒ። ካብ ናትኩም ማለት እዩ ሕጂ እዚ? ካብ ናትና ማለት ካብ ጁባና። መዓት ገልጠምጠሚ ኣብ መንጎ ኣነ ኣክቹዋሊ በዚ ኣጋጣሚ ንኩሎም ከመስግኖም ይደሊ፣ ኣብ ኤሮጳ ዘለዉ ናይ ባርካ መማህርተይ፣ ናይ ሳዋ ገለ ደገዛውተይ፣ መተዓቢተይ ገለታት እዮም ፊልም ካምፓላ ኣስሪሖማ። ከምኡ በቃ እቲ ሓደ 200 ዶላር ሕውለልካ፣ እቲ ሓደ 300 ጠጠው ትብል፣ ኣብ መንጎ ናይቲ ሓደ ትፅበ ገለ ከምዚ ዳበለ እዩ ተሰሪሑ። ካልእ እቲ ናይ ተዋስእቲ ገለ እወ ኣብ ካምፓላ ደሓን ዝኾነ ቁፅሪ ሰብ ምስ ፀንሐኒ ገለ ማለት እዩ። ሽዑ በዓል ሲራክ ሚካኤል እውን ኣለዉ፣ ጴጥሮስ ፀጋይ ኣሌክ እውን መፂና ኣሎ ሽዑ። ፀኒሖም ኸ እዮም ኣብዚ ምሽ? ኖ ኖ፣ ድሕሬና እዮም መፂኦም። ሕጂ ና መፅየ ብዛ ዓዲ ትምህርቲ ጀሚረ ገለ፣ ፊልም ካምፓላ ከዓ ክትፀሓፍ ጀሚራ ገለ፣ ድሓር ናብ ስእሊ ክትበፅሕ ምስ ቀረበት እዚኦም ድብለካ ዘለኹ ሰባት ኣትሊስት ነይሮም ማለት እዩ። ሕጂ ነቶም ዝተረፉ ከዓ እቲኦም ኣብ ካምፓላ ሓደሽቲ ዝረኸብናዮም ከዓ ነዊሕ ግዜ ኣብ ርእሰይሲ ዋላ እንዳተፃሕፈት ከላ ብዛዕባኡ ይሓስብ ነይረ ማለት እዩ። ኣብቲ ኣብ ቦታስ መን ክኣትወለ ይኽእል ገለ፣ ኣብ ብዙሕ ቦታ ኣብ ዝኾነ ቦታ ዝረኣኽዎ ሰብሲ ብኸምኡ እየ፣ እዚስ ንመን ሽሙ ዶ መስል፣ ካብቶም ጠባያት እዚኣስ ንመን ሽሙ ዶ ትመስል ገለ ማለት እዩ። ሕጂ ከምዚ ዳገበርኩ ገለ ኣብ ርእሰይ ዳሓስክዎም ነቶም ሰባት እንዳተላለኽዎም ገለ መፅየ። ድሓር በቃ እንኳዕ ክስራሕ በቕዕ እምበር ክንደጋደግ ኢና፣ ክንደክም ኢና፣ ፍሉጥ እዩ፣ ግን ክንሰርሕ ኢና ኢልና ማለት እዩ። ተሰሪሑ ኸ። ፅቡቅ። ቅድሚ ሕጂ ናብ መብርያ ምስጋረይ ምሳኻ ኣለዋኒ ውሕዳት ሕቶታት። ኣብኡ ድመረፅካዮም ተዋሳእቲ ኣለዉ። ኦኬ፣ በዓል ኣሌክስ፣ በዓል ሲራክ ፀኒሖም እዮም ኣብቲ ስነ ጥበብ ማለት እዩ። ቅድሚኻስ ፊልምታት ሰሪሖም ኣለዉ። ንስኻ እውን ፀኒሕካ ኢኻ ገለ። ሕጂ ካብ በዓል ቅርጣስ ጀሚርካ በዓል ሰምሃር ገለ ብምልአን እተን ኣብኡ ዘለዋ ተዋሳእቲ ወይ እቶም ዘለዉ ካልኦት ተዋሳእቲ ግን ሓደሽቲ እዮም ጀሚሮም ኣብቲ ዓውዲ ማለት እዩ። ነይሮም ክኾኑ ይኽእሉ እዮም፣ ግን ናብ ስክሪን ሓደሽቲ እዮም መፂኦም ሽዑ። ተሪእኻዮ ከዓ ብቕዓቶም እውን ተመዛዛኒ ነይሩ ምሳኹም ማለት ምስቲኦም ዝፀናሕኹም። ሕጂ እንታይ እዩ እቲ ናቶም ድሌት ዝነበረ ጥራይ ደኣ ካልእ ነይሩ ወይ ንዓኻ እውን ብዙሕ ግዜ ወሲድልካ እዩ ንዓቶም ንኸተምፅእ? ምስኡ እዩ፣ ምስቲ ናይ ባጀት ሓሲበ ድሓስብ ዘለኹ። ሕጂ ነቲ ትሬን ጥራይ ሲ ክንደይ ግዜ ክትወስድ ትኽእል ኣብ ግምት እየ ድሓተካ ዘለኹ። እንታይ እዩ ነይሩ እቲ ምስኣቶም ሲ ሞር ምርኻብኩም ድዩ ነቲ ብቕዓት ኣምፂኦስ ዋላ ፀኒሕዎም እዩ ትምህርቲ ወይ ፀኒሕዎም እዩ ድሌት? እንታይ ድመስል ኣብዚ? እዋ፣ ሕጂ ከመይ ኮይኑ መሲልካ ናቶም ጉዳይ፣ እዋ፣ ንሕና እቲ በቲ ዘሎ ከመይ ክንገብር ንኽእል ተዳሊና ኣለና ገለ። ድሓር ነቶም ሰባት በብሓደ ረኺበ ከምፅኦም ምስ ጀመርኩ፣ ሓቂ ዘረባ፣ ብጣዕሚ እየ ዘመስግኖም። ብጣዕሚ ድሌት ከዓ ፀኒሕዎም ንሶም። ሕጂ እዚኣ እታ ዝዓበየት ነገር ማለት እዩ። እቲ ምክንያቱ ድሓን ድሌት ሲ ዳርጋ ፍርቂ ሲ ይሕግዝ እዩ። እንታይ ማለት እዩ? ድሌት ናብ ምንታይ ይወስደካ? ናብ ተገዳስነት፣ ተገዳስነት ናብ ፃዕሪ ገለ። ሕጂ እቲ ተዋሳኣይ ናቱ ፐርሰናል ፃዕሪ ገለ እንድሕር ክገብር ጀሚሩ፣ እስኻ ከዓ በቲ ፍርቂ ትሕግዞ። ፅቡቕ ነገር ኩልና ንኣሽቱ ኢና፣ ናይ ምርዳእ፣ ፅቡቕ ዝኾነ ናይ ምርዳእ መንፈስ ኣለና ገለ። ሕጂ ናቶም ድሌትን ህንጡይነትን ማለት እዩ። ሕጂ እቲ curiosity leads to success ገለ ዝበሃል ብሻሎ፣ እቲ ናቶም ህንጡይነት ክሰርሑ ናይ ምድላይ ተኣሽሙ፣ ንዕኦም ስን ንክግደስሉን ንክፅዕሩሉን ይሕግዞም ነይሩ ማለት እዩ። ስለዚ እንድሕር ከምዚ ኮይኖም ቅሩባት እንድሕር ትረኽቦም ክኢልካ፣ እቲ ፍርቂ ከዓ እቲ እስኻ ክትህቦም ዘለካ ነገር ወይ ከም ዳይሬክተር ወይ ከም ደራሲ ከዓ እስኻ እቲ ክትኣልዮም ዘለካ ወይ ንእሽተይ ክትሕግዞም ዘለካ ነገራት ከዓ እዚ ክልቲኡ ተደጋጊፉ፣ ፋይናሊ ደሓን ክኸውን ዝኸኣለ መስለኒ። ፅቡቅ ስራሕ ሰሪሕኩም ናይ ብሓቂ። ሕጂ ማዕረ ማዕረ እውን ዝኸይድ ኣሎ ፊልም ካምፓላ ኣብ ውሽጢ ኣቲና እስኪ ቁሩብ ክንዕልል፣ ብድሕሪኡ ናብ ካልእ ኣርእስትና ከይድና። እቲኦም ኣብኡ ሃኒፅካዮም ዘለኻ ካራክተር ሕጂ በብሓደ ክሪኦም ብደሊ እየ። እንታይ ኻ ጌርካ ዘለኻ? ሰለስተ ኣዋልድ ኣምፂኻ ናይ ደቂ ኣንስትዮ ባህርያት ክገልፃልካ፣ ሰለስተ ኣወዳት ኣምፂኻ ከዓ ናይ ኣወዳት ባህርያት ክገልፁልካ ማለት እዩ። ሓደ ግን በይኑ ዝኸይድ ካራክተር ከ ኣሎ፣ ነጋ እዩ። ምስ መን ሽሙ ነይሩ እቲ ምስ ሳሚ ማለት እዩ። ምስ ሳሚ ኮይኖም ከዓ ነጋ ይመፅእ፣ ኣብዛ ዓዲ ሓርኮትኮት ይብል፣ ካሜራ ይጅምር ገለ። ሕጂ እንታይ ኮይኑ እዩ ዝስማዓኒ እዚ፣ እቲኦም ክልተ ዝፈጠርካዮም በወዳትን በዋልድን ዝነበረ ካራክተር ንናይ ካምፓላን ምግላፅ እዩ ነይሩ መስለኒ። ምክንያቱ ብዛዕባ ናይ ካምፓላ ጥራይ እውን ነይሩ እቲ ኣርእስቲ። ሕጂ እንታይ ዝብል ኣሎ ብዚ ዘረባታት፣ ዋላ ኣነ እውን ኮይኑ ዝርዳእኒ፣ ንካምፓላ ጥራይ ድዩ ተሓሲቡ ተሰሪሑ እቲ ዛንታ ቶሜ፣ ወይስ ሓፈሻዊ ኢኻ ናይ ባህርያት ደቂ ኣንስትዮን ናይ ደቂ ተባዕትዮን መፅናዕቲ ወሲድካ ክትእትዎ ፈቲንካዎ? እወ፣ እዚኣ ሲ ብዙሕ ግዜ ኣብ ሰዓታ ክምልሳ እውን ዝደሊ ነበርኩ ሕቶ እያ ገለ። ምክንያቱ ብዙሕ ሰብ ሽዕኡ ከምዚ ይኮናን ወይ እቲአን ደቂ ኣንስትዮስ ከምዚ ይኮናን ኣዋልድ ካምፓላ ወይ እቲኦም ኣወዳት ገለ ከምኡ ዝብል ነቐፌታታት ነይሩ ማለት እዩ። ሕጂ እንታይ መሲልካ? ኣነ እዚ ምናልባት ካበይ መፂ መሲልካ እዚ ሓሳብ? ፊልም ካምፓላ እንዳተፃሕፈት ከላ፣ ኣብ ኤሮጳ ዝተሰርሐት ተኸታታሊ ፊልሚ ናብራና ምዝርጋሕ ጀሚራ ኣላ ማለት እዩ። ሕጂ ነቲ ፅሙሙ ኢሉ ዝነበረ ዩቲዩብ ሲ ንእሽተይ ክደፍአሉ ክኢላ ኣላ ገለ። ሕጂ ናብራና ገለ ኢሎም፣ እወ፣ ናይ ብሓቂ ኸ ናብርኦም ገለታት የርእዩና ነይሮም ማለት እዩ። ሕጂ እቲ ሰብ ናብራና ኢሎም ናብርኦም ስለ ዘርእዩ፣ ኣብ ኣዲስ ኣበባ ሽዑ እንተሰሪሕካስ ናብራ ኣዲስ ኣበባ ክተርኢ ጽበየካ። ኣብ ካምፓላ ስለ ዝሰራሕና እሞ ምስቲ ርእስቲ እውን ካምፓላ ስለ ዝኾነ ናብራ ካምፓላ ገለ። ፊልም ካምፓላ ናብራ ካምፓላ ገለ ኣይኮነትን። ናብራ ካምፓላ ጌና ኣይተላዕለን ገለ። ፊልም ካምፓላ ናብራ ካምፓላ ኣይኮነትን። Just it's a story። ግን እቲ ስቶሪ ኣበይ ይስራሕ ኣሎ? ኣብ ስደት። ኣበይ ኣብ ስደት? ኣብ ካምፓላ ዝበሃል ከተማ። ሕጂ እዚ ስለ ዝኾነ ቁሩብ እየ በቲ ታሕቲ ሲ ህይወት ካምፓላ ሲ ቁሩብ እየ ከንጽፍ ፈቲነ እምበር እታ ፊልሚ ህይወት ካምፓላ ኣይኮነትን ብመሰረቱ። ሕጂ እዚ ተሓሳስባን ካበይ መጺኡ ከም ዝነገርኩኻ ናብራና ኢሎም ዝሰርሑ ናብራና ንኤውሮጳ ይገልጽ እሱ። ሽዑ ኣብ ኣዲስ ኣበባ እንድሕር ሰሪሖም ናብራ ኣዲስ ኣበባ ክተርእዮ ጽበየካ። ምክንያቱ እንታይ እየ ዝዝክር ዘለኹ ትሬኒንግ እንዳገበርና ከለና ሲ ሰብ እንታይ ድብል ርእይቶ ህበን ነይሩ? ቤላ እምበር ንስኹም ከ ናብራ ካምፓላ ዲኹም ተርእዩና? ኣርእዩና እስከ ገለ ይብል ነይሩ። ሕጂ ኣነ እቲአን ደቂ ኣንስትዮ ወይ ኣብ ካምፓላ ከመይ ይነብራ ወይ እቶም ደቂ ተባዕትዮ ኣብ ካምፓላ ከመይ ይነብሩ ከርኢ ገለ ኢለ ኣይኮንኩን። ስቶሪ እዩ። እቲኦም ካራክተርስ ከዓ ምስ ካምፓላ ምትሓዝ ዘይብሎም ካልኦት ህያው ካራክተርስ እዮም፣ ተረዲኻኒ? ሕጂ ሞር ብዛዕባ ካምፓላ ከማን ብዙሕ ተኣሽሙ ኣይገብሩን እዮም። እቲ ሞር ብዛዕባ ካምፓላ ከማን ዝነበሮ ገለ እቲ ነጋን ሳምን እዮም። እሶም ምስቲ ናብርኦም ገልጠምጠም ይብሉ ገለ እምበር፣ እቲአን ዝነበራ ደቂ ኣንስትዮ ያ ኣብ ልዕሊ ደቂ ተባዕትዮ ጽቡቕ ስእሊ የብለን። እዚአን ግን ኣብ ካምፓላ ዘለዋ ደቂ ኣንስትዮ ማለት ኣይኮነን። ሓፈሻዊ። እዚአን ካራክተርስ እየን። ሕጂ ካራክተር ከኣ እዋ ንገለ ክውክል ይኽእል እዩ፣ ግን እቲአን ኣብኡ ዝተፈጥራ ካራክተርስ ንነብሰን ጥራይ እየን ዝውክላ። ከምዚ ኣብ ካምፓላ እንደለዋ ደቂ ኣንስትዮ ገለ ኣይኮናን። ብመሰረቱ ከኣ ንኹሉ እውን ክውክል ኣይክእላን እየን። እንታይ እዩ፣ ወዲ ሰብ ሓደ ዝሕዞ ባህሪ ንዕኡን ንገለ ክፋልን እውክል ይኸውን እምበር ንኹሉ ክውክል ኣይክእልን እዩ። ምክንያቱ ካምፓላ ክንደይ እሙናት ሰብ ሓዳር ኣለዋ፣ ክንደይ ናይ ቸርች ኣለዋ፣ ክንደይ መዛሙራን ኣለዋ፣ ክንደይ ከዓ ከመን ኣለዋ። ክንደይ ከዓ ከመን ከዓ ክህልዋ ክእል እየን። ሕጂ እንታይ ማለት እዩ? ካራክተራት ንውልቆም እዮም ዝውክሉ። ንኣብነት ሓደ ሰራቂ ፖሊስ እንድሕር ጌርካ ኣብ ኤርትራ ዘሎ ንብሎም ፖሊስ ኣይውክልን እዩ። ወይ ሓደ ገበነኛ ዶክተር እንተፈጺምካ፣ እዚ ዶክተር እዚ ካራክተር እዩ። በቃ ኣብ ሓደ ስቶሪ ዝተፈጥረ ዶክተር እምበር ንኣብነት ንኤርትራውያን ዶኳትር ኣይውክልን እዩ። ንኣብነት ሽዑ ከምኡ እንተሪኢኻስ ኤርትራውያን ዶኳትር ከምዚ ኮናን ገለ ክብልዎስ ኣይክእሉን። ግቡእ ኣይመስለን ማለት። ሕጂ እቲኦም ዝተፈጥሩ ካራክተር ናይ ገዛእ ነብሶም መንነትን ድሌታትን ኣሉታውነት ኣወንታውነት ሒዞም ዝመፁ እምበር ምስ ህዝቢ ካምፓላ ምትሓዝ የብሎም። ጽቡቕ። ሕጂ ቶምየ ምሳኻ ቅጽል ኣቢለ ምሳኻ ክገድፈከ ናብ መብሬ ክሓልፍ እየ። ኣብዚኣ ንዓይ ከም ሕቶ ኮይና ትስምዓኒ ወይ እውን ከም ሓፈሻዊ ርእይቶ ናይ ሰማዕቲ እውን ዝነበረት ትከውን ትኽእል እያ። ቁሩብ ኣብ ዲያሎግ ቅልጣፈ ነይሩ ትሕመዩ ማለት እዩ። ከምዚ ሽምደዳ ዓይነት ኮይኑ ይበሃል። እቲ ድራማ ኮሜዲ ምዃኑ እንዳረኣኻዮ ናይ ኮሜዲ ሓይሊ ወይ ናይ ኮሜዲ መንፈስ ከም ዘለዎ እንዳረኣኻዮስ ቅልጣፈ ግን ትርኢ ብዙሕ መጸካ ክኸውን እዩ እቲ ርእይቶ። ምናልባት እዚኣ ክተነጽራ እሞ ክትዓርፍ። ኦኬ። እወ ሓቂ እቲ ርእይቶ ገለ ኣነ እውን ፋይናሊ እቲ ምስ ተወደአ እቲኣ ፊልሚ ከም ህዝበይ ነቲኣ ስራሕ ክሪኣ ከለኹ ገለታት እቲ ምቕልጣፍ የስሕቐኒ ንዓይ ተመሊሱ ማለት እዩ። ከመይ ኢሉ ይኸውን ክኢሉ ገለታት ኢለስ ሕጂ ክሓስቦ ከለኹ እንታይ ይገርመኒ መሲልካ? ባይ ዘ ወይ ኣነ እንደ ነይረ እቲ ዳይሬክተር ገለ ሕጂ ጀመርቲ ዳይሬክተራት ዝጋገይዎ ጌጋ እዩ ዝኸውን ገለ። ሎሚ ክሪኦም ከለኹ እቲኦም ጠባያት እንታይ የስሕቑኒ እዮም መሲልካ? ብምልኦም ንዓይ ከም ዝመስሉ ገይረ እየ ሰሪሐዮም። ኣነ ከምኡ እንደ ኣነ ኣዘራርባይ ቅልጡፍ እዩ ገለታት። እቲኦም ጠባያት ሲ ብምልኦም ንነጋ መስሉ እዮም ቀቁሩብ። ኦኬ። ሕጂ እንታይ ምዃኑ ኣይርድአንን። ዝሕል ኢለን ገለ ክሰርሓ ከለዋ የሰክፋን ነይረን። እቲ ንእሽተይ ምስልቻው ከይመጽእ ወይ እንታይ እዩ እቲ ባይ ዘ ወይስ ኣይመርጾን ነይረ እቲ ዝሕል ኢልካ ገለታት። ስፔሻሊ ኸዓ ዝበዝሐ እቲ ዲያሎጓት ተቐባበሊ እዩ ነይሩ። ተቐባበሊ ምምላስ ስለ ዝነበሮ ከምዚ ህድእ ኢለን ክዛረባ ገለታት ሲ ፈቲናያስ ብዙሕ ንዓይስ ኣይሰሓበኒ ማለት እዩ። ሕጂ ሎሚ ግን እንታይ የስሕቐኒ ክሪኦ ከለኹ ገለ እቲኦም ጠባያት ነንእሽተይ ኩሎም ንነጋ መስሉ እዮም ገለ። እቲ ቅልጣፊኦም ረስኒ ናይ እቲ ቶን ናይቲ ድራማ ሲ ኣዝዩ ጎያይ እዩ ኣብቲ ዝርርብ ማለት እዩ። ሕጂ ካብ ከምዚ እዩ መስለኒ። ኣክቹዋሊ ከም ስነ ጥበባዊ ታእሽሙ ግን ቅቡል ኣይኮነን። ጽቡቕ። ሕጂ ኣብቲ ኣሰራርሓ እዚ ይመስል፣ ምናልባት ኣብ ኣሰራርሓኻ ቁርብተይ ተወሰኽቲ ሕቶታት እውን ኣለዋኒ። ድሓር ናብ ዝርግሐ እንታይ ይመስል ናይ ተዓዘብቲ ክንከይድ ኢና ማለት እዩ። መብሬ ናባኻ ክመጽእ፣ ከመይ ኣለኻ? ደሓን ጸኒሐ። ጽቡቕ። እቲ ዕላል ክሰምዖ ጸኒሕካ ኣለኻ። ያ፣ ብጣዕሚ፣ እወ፣ እወ። እቲ ተመክሮ ሕጂ ካብ ተመስገን እዩ ክውሰድ። ግን ተመስገን ተዓንቂፉ ኣሎ፣ ወዲቑ ኣሎ፣ ተሲኡ ኣሎ፣ ከምኡ እውን ተስፊት እውን ካምቢያ ስለ ዝሰኣላ እውን ሓደ ተመክሮስ ወሲዱ ኣሎ። ንዕኦምሲ እዚ ዓዲስ ሓድሽ ኣይነበረን። ንስኻ ግን ድሕሪኦም ኢኻ መጺኻ ናብዚ ዓዲ፣ ሓድሽ ኢኻ እውን ነዚ ዓዲ ማለት እዩ። ሱር መሰረት ናይቲ ኣጀማምራ ስራሕ እስከ ዕለኒ ሕጂ። ካምቢያ ተሰሪሓ ኣላ እሞ ኣየሸግረንን እዩ ኢልካ ዲኻ ዓይኒ ብለይ ስኒ ብለይ ኣቲኻያስ፣ ዋላ ምስቲ ድመጻኻዮ ሙሉእ ሓይሊ ነይርካ እዩ ፊልም ክትሰርሕ? ሙሉእ ሓይሊ ክብል ከለኹ ስነ ጽሑፍ ደይኮንኩ ዝብል ዘለኹስ፣ በቃ ፊልም ክትሰርሕ ምወላ እንዲ ኣባያ ሕጂ ጸቒጠ ክንዛረብ ዝደሊ። ንዓኻ ከስርሓካ ደበገሰካ ነይሩ ድዩ? ወይስ ኖ፣ ደሓን ከምዛ ናይ በዓል ተመስገን ክኸዳ እየ ኢልካ ኢኻ ጀሚርካ? ያ፣ ጽቡቕ ሕቶ እዩ። እንታይ መስለካ ያዕቆባ? ተሚዮን ኣቐድም ኣቢሉ ቅድም ናብቲ ካምፓላ ምስርሑ ሲ ካብቲ ኤርትራ ዝበሃል ሃገርና ምስ ወፀ እቲ ዘጋጠሞ ማለት ሲ ከም ኣርቲስት ሕልምታቱ ኣብ ስደት ከመይ ክገብሮ እዩ፣ ክነብሮ ድያ ክነብሮ ገለ ኢሉ ሲ ንእሽተይ ከብለና ጸኒሑ። ኣነ ኸዓ ንእሽተይ ክውስኸልካ ማለት እዩ። ላይክ ኣብቲ ናቱ ዝፍለ ኣይኮነን። ምስ ወጻኻ ሲ ከምኡ ምስማዓካ እዩ። ሓደ እዋን ነብስኻ ከም ኣርቲስት እንድሕር ተቐቢልካያ ብምሉእ ልብኻ ማለት እዩ፣ ንስደትካ ትወጽእ ኣለኻ። ትፈልጥ ኢኻ ኸኣ፣ ኣርቲስት ካብ ዓዱ እንድሕር ወጺኡ ከም ዝመውት እያ። ምሟት ማለት ሲ ዳርጋ፣ ክሰርሕ ኣይክእልን። ስደት ሲ ማለት ሲ ክትነብር ኣለካ፣ ክትሰርሕ ኣለካ። ነቲ ናትካ ተውህቦ ማለት ሲ ቀዳምነት ኣይትህብን ኢኻ፣ መጀመርታ ንምንባርካ ኢኻ ክትነብር ዘለካ ማለት እዩ። እቲ ነይሩ እዩ። ግን ጽቡቕ ነገር ተስፊት ኣማኑኤል፣ ኣነ ክመጽእ ከለኹ ነይሩ እዩ ኣብዚ ገለ። ዋላ እውን ኣብ ኣስመራ ከለኹ ዳርጋ ምውጸይ ዘይተርፍ ምዃኑ ምስ ተፈልጠ ሲ፣ ወድሓን ምጻእ እንዶ ኣብዚ እኮ ክንሰርሕ ንኽእል ኢና ገለ ዝብል ሞራላዊ ክስታይ ሲ ነይሩ እዩ ማለት እዩ። ምስ መጻኹ ተሜ ኸኣ ጸኒሕኒ ማለት እዩ። ንፋለጥ ኢና፣ ኣብ ኣስመራ ኢና ንፋለጥ ምስ ተመስገን ማለት እዩ። ሽዑ ብዙሕ ንዕልል ነርና ኢና ማለት እዩ። ብዙሕ ግዜ ንዕልል ቅድሚ ምጅማሩስ ነይርኩም እዩ ርክብ ማለት እዩ። እወ፣ ዋላ ቅድሚ ካምፓላ፣ እወ፣ ካብ ካምፓላ ቅድሚ ምጽኡ ዶ ኣብ ኣስመራ ንፋለጥ ነርና ኢና። እወ፣ መተዓልልቲ ኢና። ኣብ ካምፓላ ምስ መጸና ኸኣ፣ ዋላ ካምፓላ ቅድሚ ምስርሑ ኮፍ ኢልና ብዛዕባ ኣርት እንታይ ክንገብር ንኽእል፣ ኣብ ካምፓላ ሲ እንታይ ክንሰርሕ ንኽእል ገለገለ። ንሱ እውን ኦልረዲ ካምፓላ ተኸታታልቲ ፊልም፣ ሽዑ እኳ ስም ሃባ ነይሩ፣ ሓንቲ ተኸታታልቲ ፊልም ክሰርሕ ከም ይጸሓፍ ከም ዘሎ ገለ እውን ነግረኒ ነይሩ እዩ ማለት እዩ። ሽዑ ንዓኻ እዚ ሞራል ኮነካ ማለት እዩ። ዋ፣ ሞድሓን እዩ፣ ኣብ ጎነይስ ሓደ ኣርት ክሰርሕ ዝተበገሰ ኣሎ ኣብ ስደት ገለ ትብል ኢኻ። ንዓይ እውን እዚ ሞራል ኮይኑኒ ማለት እዩ። ከይኮነ ኣይተርፍን፣ ሾርት ፊልም ረሲዕካ እምበር ቅድሚ ካምቢያ፣ ያ። ሾርት ፊልም ዘይተወደት ሽጋር ኣላ። ኣብዚ ሒዘ ኣለኹ፣ ምናልባት ነጢርካ ኢኻ ምርኦ። ቅድሚ ካምቢያ ኢና ሰሪሕና። ምናልባት ሽዑ ካምፓላ ትሰኣል ነይራ ምስል እንትኾን ዶ? እዋ፣ እዋ። ካምፓላ ትሰኣል ነይራ። ካምፓላ ትሰኣል ነይራ። ኦኬ። ካምፓላ ትሰኣል ነይራ፣ ትሰኣል ነይራ። ኣብ 4 ወርሒ ምስ መጻኹ ገለ ኢና ንዓ ሰሪሕናያ ገለ ማለት እዩ። እዚ ሕጂ ካብቲ ተስፊት በዚ ከዓ ተመዝን ካብኦም ዝረኸብክዎ ሞራል እዩ ማለት። ምክንያቱ ሲ፣ መጀመርታ ሲ እንደ ስደት ከይደስ እንታይ ክገብር ገለ ዝብል ነይሩ ማለት እዩ። ሶም ግን ገና ስቲል እቲ ናይ ኣርት ማይንድ ስለ ዘሂፈፍዎ ስለ ዝጸንሑኒ፣ ላይክ ሞራል ገይረሲ ነቲኣ ዘ ኣንፊኒሽድ ሲጋረት ወይ ከዓ እታ ዘይተወደት ሽጋራ ዳርጋ ኣብ ሓደ ወርሒ ክጽሕፋ ክኢለ ማለት እዩ። ሽዑ ኣይጸናሕናን ከዓ፣ መርሃዊ ከዓ ስለ ዝመጸና፣ መርሃዊ ኣፈወርቂ ከዓ ጽቡቕ ኣጋጣሚ ኮይኑ ከዓ ካብ ሱዳን ስለ ዝመጸ ኦልረዲ ወፂ ነይሩ። እዚ ከዓ ንዓይ ከዓ መሊሹ ሓደ ዓቢ ሞራል ኮይኑ ማለት እዩ። ብዛዕባ ተዋሳኢ ኣይሽገርን እየ ማለት እዩ። ሽዑስ ከማን እንታይ ዝክር፣ ሕጂ እንታይ ዝክር፣ እቲ ኣብኡ ዘሎ ጸሓፊ እቲ ካራክተር፣ በቃ ምሻሎ ናይ ምውሳእ ባህጊ ይብለይን ገለ። በቃ ከይፈተኹስ በቃ ባዕለይ ክዋሳእ ኢለ። ስለዚ ሕጂ ኣብ ከባቢ ተዋሳእቲ የለውን በቃ። ስለዚ የለዎ። ሓደ ክልተ ነይሮም፣ ልክዕ ነቲ ካራክተር ከዓ ዝመስሉ ኣይነበሩን ማለት እዩ። ሽዑ መርሃዊ ምስ መጸ ግን ኦፍ ኮርስ ካብቲ ገጸ ባህሪ እውን ዝተፈልየ ኣይነበረን። በቃ እዚ እውን ሓደ ሞራል ኮይንና ሽዑ በቃ ንስራሕ እሞ ንስራሕ ተባሂሉ ኦልረዲ እቲ ተጻሒፉ እውን ስለ ዝነበረ መርሃዊ ምስ መጸ ናብ ሹቲንግ ከድና ማለት እዩ። ጽቡቕ። ሕጂ ቀዲምካኒ እምበር፣ ኣነ ሓፈሻዊ እንታይ ደልየ ነይረ፣ እስኻ መምጺኻ ናብዚስ እቲ ቅድሜኻ ዝጸንሐ እዩ፣ ከም ዝበልካዮ ጽቡቕ ርክብ ነይርኩም እዩ ማለት እንድዩ። ግን እዝን እዝን እዩ ስራሕ ድብለካ ሰብሲ ክጸንሕ ኣለዎ ኣብ ሓደ ስራሕ፣ ወይ ድማ ባዕልኻ ጣሕመሽመሽ እንዳበልካ ከምዛ ናይ በዓል ተመስገን ዝወሰድዋ ስጉምቲ ኢኻ። ቅድሚ ናብ ካምቢያ ምሕላፍና ሕጂ፣ በዛ ጠቒስካያ ዝጸናሕካ ዘይተወደአት ሽጋራ ትብል ሓንቲ ሾርት ፊልም ኢና ክንዛረብ። ሕጂ ፍልልያት ኣብ መንጎ ፊቸር ፊልም ገለ ብዙሕ ክንዛረብ ንኽእል እንዲና፣ ግን ዋላ ኣብታ ኮመንትኻ እንድሕር ርኢኻዮ ብቐዳማይ እውን ነዕልል ነይርና፣ ዋላ እታ ፊልም ርኢ ኣቢሎምሲ እንታይ እዩ ዘረባ ድይብሉ፣ እንታይ እዩ ለምም እንዳበለ ዝኸይድ፣ መዓስ ኢኸ ካልኣይ ክፋል ክመጽእ፣ እንታይ እዩ መሸቀጢ ጌርኩም ወይ ዓኽ 10 ደቂቕን 20 ደቂቕን ጌርኩም ገለ ዓይነት ሓሳባት ይመጸካ እዩ ማለት እዩ ኣብታ ፊልም። ግን ሓፈሻዊ እስከ ቅድሚ ነታ ፊልም ምግላጽናሲ ብዛዕባ ሾርት ፊልም እስከ ገለ በለና። ሾርት ፊልም እንታይ ክኸውን ዘለዎ? ኦኬ፣ ጽቡቕ። ሾርት ፊልም ሲ ሓጺር ፊልም እዩ። ስለዚ ሾርት ፊልም ክበሃል ከሎ፣ ፊልም ናይ 10 ደቂቕ ማለት ኣይኮነን። ሾርት ፊልም ናቱ ሕግን ኣሰራርሓን ኣለዎ ማለት እዩ። ሓጺር ፊልም ስለዝኾነ ሲ ዝኾነ ቪድዮ ስእል ስእል ኣቢልካ ሓጻር ስለዝገበርካ ማለት ሾርት ፊልም ትኸውን ማለት ኣይኮነን፣ ወይ ሓጻር ፊልም ትኸውን ማለት ኣይኮነን። ልክዕ ሾርት ፊልም ከም ፊቸር ፊልም፣ እዚ ናይ ሰዓት ፍራንክ 2 ሰዓት ዝኸደ፣ ልክዕ ከምኡ ጀንረ ዝፈለየ ኣገባብ ኣሰራርሓ ፊልም እዩ ማለት እዩ። ሕጂ ኣብ ብዙሕ ክንከፍሎ ንኽእል ኢና ፊልም፣ ሓደ ፊቸር ፊልም፣ ሲሪየስ ፊልም፣ ሾርት ፊልም፣ ዶኩሜንታሪ ፊልም ኢልካ እውን ክትጠቅስ ትኽእል ኢኻ ማለት እዩ። ስለዚ ሾርት ፊልም ልክዕ ከም ፊቸር ፊልም ርእሱ ዝኸኣለ ዓይነት ኣሰራርሓ ፊልም ማለት እዩ። ስለዚ ብግዜ ስለ ዝሓፀረ ኣይኮነን ሾርት ወይ ሓፂር ፊልም ተባሂሉ ዘሎ ኣይኮነን። ሾርት ፊልም ምናልባት ኣብቲ ናቱ ሳይንስ እንድሕር ክንዛረብ እንተኮይና ብሕፅር ኣቢለ ክገልፀልካ፣ ሓደ ምናልባት ፊቸር ፊልም ካብ 1 ክሳብ ሰዓት ፈረቓን ወይ 2 ሰዓት ወይ ሰዓት ፈረቓን ዝኸይድ ወይ 2 ሰዓት፣ 2 ሰዓት ፈረቓን ኣብዚ ሕጂ እዋን ኮይኑ ኣሎ። ፊቸር ፊልም ክበሃል ከሎ በቲ ግዜ ማለት እዩ፣ ብንውሓት ግዜ። ሾርት ፊልም ዝበሃል ከ ክሳብ 40 ደቂቕ ዝኸደ ሾርት ፊልም እዩ። በቲ ሳይንስ ክትዛረበሉ ከለኻ ማለት እዩ። ግን ብሕፅር ዝበለ ሾርት ፊልም ዝበሃል ላይክ እቲ ዝበለፀ ሾርት ፊልም ዝበሃል ማለት እዩ። ኣብ ትሕቲ 10 ደቂቕ ክውዳእ ከሎ ብሉፅ ሾርት ፊልም ይበሃል ማለት እዩ። ምክንያቱ ኣብቲ ሾርት ፊልም ብዛዕባ ሓንቲ ሞመንት፣ ብዛዕባ ሓንቲ ፍፃሜ ኢኻ ፊልም ክሰርሕ ዘለካ ማለት እዩ። ኦኬ። ዓብዪ ዛንታ ገጅፍ ኣርእስቲ ሒዝካ ክትመፅእ እንድሕር ኮንካ ፊቸር ፊልም ክሰርሕ ኣለካ። እንታይ ነይሩ ሕጂ እቲ ፕሎት? ምናልባት ሓንቲ ፕሎት ሒዝካ እንድሕር ዳ ወይ ሓንቲ ፍፃሜ ሒዝካ እንድሕር ኣብ ሾርት ፊልም ድምፃእ ኮይኑ፣ ኣብ ዘይተወደአት ሽጋራ ምርኩስ ጌርና ኸ እንታይ እቲ ናታ ፕሎት ወይ እንታይ እቲ ናታ መልእኽቲ ዝኸውን ዘሎ? ንምንታይ ኢኻ ትፅሕፋ ዘላ? ያ፣ ከምቲ እቲ ኣርእስቲ እውን ቁርተይ እንፍተሉ እዩ ምስለኒ፣ ዘይተወደአት ሽጋራ እዩ። እቲ ብዘሎ ካራክተር ፀሓፋ እዩ። ግን ከዓ ክፅሕፍ ዘይከኣለ እዩ። ሓንሳ ሓንሳ ብሎክ እትኾነ ትዕፁ ኢኻ። ምናልባት ካብ ዘይምህላው ሓሳባት ዘይኮነስ ሓንሳ ሓንሳ እውን ካብ ብዝሒ ሓሳባት ብዝሒ እውን ሓሳባት ትዕፁ ኢኻ፣ እውን ኣይትፅሕፍን ኢኻ። በይኑ ግን ከዓ ፀሓፋይ ስለ ዝኾነ ክፅሕፍ ከዓ ኣይደሊ። ግን ተዓፂ in a blocked state ኣሎ ማለት እዩ። ክፅሕፍ ኣይከኣለን። ከምዚ ሙድ ኢና ንብሎም ስለኒ፣ በቃ ንሙድ ናይ ምፅሓፍ ኣብይዎ ገለ። ግን ፍትን እዩ ገለ። እቲኦም ሓሳባት ግን ተዓፅዮም ማለት እዩ። ኣብ ከምዚ እዋን ምስ ወፀ፣ ሓንቲ ጎረቤቱ፣ ምስለኒ ሰምሃርያ ከም ካራክተር ዘላ፣ እዋ። ሽጋራ ስሕብ መፀንሕ ኣይፈልጣን እዩ። ግን ይግረም ማለት እዩ። ምግራም ከይተወድእ ከለካ እቲኣ ሽጋራ ትድርብያ ማለት እዩ። ኣብ ቅድሚ ክስታይ ትዓልብ ማለት እዩ። ሽዑ ነቲኣ ፍርቂ ሽጋራ በፂሓ ነይራ። ሽዑ ነቲኣ ሽጋራ ምስ ኣልዓለ ሓሳባት ኣምፅኣትሉ ማለት ብዛዕባ እቲ ሓሲብዎ ፀንሐ ሓሳባት ሲ፣ ሓሳባት ኣምፅኣሉ እቲኣ ሽጋራ። That's why እቲኣ the unfinished cigar ትብል ዘለና፣ እቲኣ ዘይተወደአት ሽጋራ፣ እቲ ኩሉ ድሕሪኡ ዝመፀ ፍፃሜ በቲኣ ሽጋራ ሽዓ ይመፅእ። ዝዓለበት ሽጋራ ማለት እዩ። ከም ኢለካ ነይረ፣ ሾርት ፊልም ሲ ብዛዕባ ሓንቲ ሞመንት ይኸውን ዘለዎ። እቲኣ ሞመንት፣ እቲኣ ሽጋራ ምስ ዓለበት፣ ሽዑ እቲ ኩሉ ዛንታ ረኺብዎ። ረኺብዎ ማለት ሽዑ ዘይተወደአ ሽጋራ ከዓ ይብዋ ነቲኣ ኣርእስቲ ክስታይ ማለት እዩ። እዚኣ ማለት እዩ። ብከምዚኣ መፅያ። ምናልባት እንታይ ማለት እዩ ተይልካኒ ግን፣ እንታይ ነይሩ ቴማ እንድሕር ተኮይኑ እቲ ዕላል ግን፣ ኣብቲ መወዳእታ ብናይ ኔልስ ቦር ጥቕሲ እውን ይዛዘም እዩ። እንታይ ዝብል ወይ እቲ ዛንታ ብሕፅር ዝበለ ክነግረካ ማለት እዩ። ካብኡ እዩ ዝመፅእ እቲ ቴማ። እቲ ዝፅሕፎን እቲ ኣብ መዓልታዊ ህይወት ዘጋጥሞን ሓደ እናኾነ መፅኡ ማለት እዩ። ሓደ እናኾነ መፅኡ ማለት እዩ። ሽዑ እንታይ እዩ ክርዳእ ክኢሉ ማለት እዩ? ወይ እቲ ስቶሪ እንታይ ኢና፣ ካብቲ ስቶሪ እንታይ ክንርዳእ ክኢልና? ምናልባት ብሳይንስ እውን ተረጋጊፁ እዩ። ሓንሳ ሓንሳ እቲኦም ጋህዲ ማለት እዩ። እቲ ጋህዲ ቅድሚ ሓቂ ምዃኑ ሲ ዘይጋህዲ ዝኸውን ሪኣክ እንታይ ዝኸውን፣ ቅድም ብሓሳባትካ ትስእሎ ኢኻ። ነቲ ዝሰኣልካዮ ሓሳባትካ ከዓ ትረኽቦ ከዓ ኣብ ሪያሊቲ ማለት እዩ። ስለዚ እቲኦም ሓሳባት ወይ እቲ ቶት ዘይጭቡጥ ነገር እዩ። ሪል ኣይኮነን። ቶት ሪል ነገር ኣይኮነን። ምክንያቱ ክትሪኦ ክትሕዞ ይትኽእልን ኢኻ ማለት ኢኻ። ኣብ መወዳእታ ግን ናብ ሪል ይቕየር፣ ናብ ዝጭበጥ ነገር ይቕየር ማለት እዩ። ስለዚ እቲኦም ጋህዳውያን ዝበሃሉ ነገራት ሲ ቅድሚ ጋህዲ ወይ ኣብ ጋህዲ ምምፅኦም ዘይጋህዳውያን ነገራት እዮም ኦኬ። ዝብል ማለት እዩ። ነዚ ንክተረድእ ትፍትን እቲኣ እዋ፣ ሕጂ ግን እንታይ ማለት እዩ። ድሓስብ ዘለኹ መብርያ፣ ኣብ ኣስመራ ከለኻ እቲ ዕድል ናይ ኣዋርድ ረኺብካዮ ነርካ። ዕጫ ዶ ምርጫስ ቅድሚኡ ኢኻ ኣሳቲፍካዮ ኣብ ኣሜሪካ። ያ፣ ያ። ካምፓላ መፂኻ ኣለኻ፣ ሾርት ፊልም እውን ሰሪሕካ ኣለኻ። ንምንታይ ብድሕሪኡ እቲ ክተወዳድራ ዘይከኣልካ? ኣብ ዩቲዩብ ጥራይ ኢና ንረኽባ እታ ፊልም። ያ፣ ዘይተወደአ ሽጋራ ኣብ ኤርትራ ኣብ ሻሞት ዝበሃል እዋ፣ ኣብኡስ እዋ፣ ኣብ ኣስመራ እዋ፣ ልክዕ ግን በቲ ዓብዪ እንድያ ዝሪኦ ዘለኹ፣ ኣብኡ ካልኣይቲ ወፂኣ ነይራ። ያ፣ ካልኣይቲ ወፂኣ ነይራ። እዋ። ኣብ ደገ እውን ከነወዳድራ ፈቲና ነርና። ሰዲድናያ። ኣጋጣሚ ኮይኑ እቲ ሰብ ከብል ኣይከኣልና። በቃ ደሓን ከወዳድራ ከወዳድራ ኢሉ፣ ላይክ፣ ብዙሕ ነቲ ኣብቲ ልክዕ ናይ ፊልም ፌስቲቫል ግዜ ከብላ ከሳትፋ ኣይከኣለን። ካብ ቁፅርና ውፃኢ ማለት እዩ። ኦኬ፣ ፅቡቅ። ኣይከኣለን። ሕጂ ንቐፅል፣ ናብ ፊልም ካምቢያ ኢና ንመፅእ ማለት እዩ። ኦኬ። ካምቢያ መጀመርታ ርእስቲ እንታይ ማለት እዩ? ካምቢያ ቋንቋ ጥልያን እዩ። ምቕያር ማለት እዩ፣ I think፣ ምቕያር። ምናልባት ቆልዑት ከለና እኳ ካምቢያ ወፂኦም፣ ምስ ኩዕሶ ኣተሓሒዝካ ኢኻ ትሪኦ እቲ ካምቢያ። ካምቢያ ወፂኦም፣ ዕረፍቲ ወፂኦም ገለ ዝመስል። ምናልባት ቦርታ ቀያይሮም ክኾን ይኽእል እዩ። ሕጂ ካምቢያ ማለት ምቅይያር ማለት እዩ። እዋ፣ ናይ ትግርኛ ፊልም ብምዃና ግን የብላ እንድያ ኮይና፣ እታ ካምቢያ ብትግርኛ ስለምንታይ ክትገብራ ዘይከኣልካ ወይ ስለምንታይ እያ ጥልያን ተመሪፃ ኣብታ ኣርእስቲ? ክስታይ እዩ። ሓንሳ ሓንሳ ካብ ጥልያን ብዙሕ እንዲና ወሲድና። ዳርጋ ብዙሕ፣ ዳርጋ ኣብ ሕጂ ክዝክሮ ባኒ ንኣብነት ባንስ ቋንቋ ጥልያን እዩ። ግን ርዒምና ኢና ቋንቋና። ዝረዓመ ያ፣ ነገራት። ቋንቋና፣ ያ። ካምቢያ ከዓ ብልምዲ ብፍላይ፣ I don't know፣ ኣብቲ ማእከል ትነብር ወይ ኣብ ኣስመራ ትነብር ኣብቲ ከባቢያ ሲ ዳርጋ ልክዕ ከም ቋንቋ ትግርኛ ክትጥቀመሉ ካምቢያ ማለት እዩ። ስለዚ ዳርጋ፣ I don't know፣ ክንደይ ዝኣክል ሕብረተሰብ፣ ኣካል ሕብረተሰብ ይርድኦ ገለ ኣይፈልጥን እየ፣ ግን ደሓን እዩ። ዝበዝሕ ሰብ ይርድኦ እዩ ማለት እዩ። ኦኬ። ብጣዕሚ ፅቡቅ። ተመስገን፣ ናባኻ ክመፅእ እየ። ኣብኣ ከለኻ እታ ሕቶ ንዓኻ እንተላይ ትምልከተካ እያ። ኣብኣ ደው ኣቢለካ ነይረ። ካምፓላ፣ ሓፈሻዊ እቲ ድራማስ ንህይወት ካምፓላ ዝገልጽ ክሳብ ዘይኮነ፣ ግን ካምፓላ ዝብል ኣርእስቲ እያ ተዋሂባት እያ ፊልም። ንምንታይ ከምኡ ዓይነት ኣርእስቲ መሪጽላ ድኾን? እዋ፣ ንምንታይ ተመሪጽላ መሲልካ? እቲ ፊልሚ፣ እዋ፣ ኣብ ስደት ይስራሕ ደሎ፣ ናይ ስደት ዛንታ እዩ። ማሲ፣ እቲኦም ካራክተርስ ካብ ሃገሮም ወፂኦም ኣብ ሓደ ከተማ ናይ ስደት ገለ ሰርሑ ኣለዉ። እቲ ስቶሪ ኸዓ ኣብኡ እዩ ዝፍጸም፣ ምስቲ ዕለታዊ ህይወቶም ገለገለ ማለት እዩ፣ ምስቲ ኩሉ እቲ ናይ ፕሮሰስ ጉዳያት ገለ። ሕጂ በቃ እንታይ ኢለ መሲልካ፣ እቲ ካምፓላ ክወጻ ከሎሲ፣ እዋ፣ እዛ ፊልም እዚኣ ኣብ ስደት ኣብ ሓደ ከተማ ተሰሪሓ ኣላ። ኣበየናይ ካምፓላ? ኣበየናይ ከተማ? ኣብ ሓደ ካምፓላ ዝበሃል ከተማ ገለ ስለ ዝተሰርሐት ኢና ካምፓላ ንብላ። እቲ ሽምሲ ቦይ ዝመጻ ዘሎ ማለት እዩ። ኦኬ፣ ጽቡቕ። ሕጂ ኣብ ካምፓላ ኣብ ኣሰራርሓ ዝነበረ ሽግራት ብዙሕ ክኸውን ይኽእል እዩ። ንዕኡ ግን ነቲ ሰብ ኣይረኣዮን እዩ። እንታይ ሽግር ሓሊፍካ፣ እንታይ ጸገማት ሓሊፍካ፣ ከምዚ ክተዕልለና ዝጸናሕካሲ ይረኣየካ እዩ እውን። ሓደ ፊልም፣ ሰራሒ ፊልም ዝበሃልሲ እንታይ ዓይነት ሽግር ክሓልፍ ይኽእልሲ ይርድኣካ እዩ። ነቲ ካልእ ሕብረተሰብ ምናልባት እምበር፣ ነቲ ኤርትራውስ እቲ ሽግራት ንፈልጦ ኢና፣ ኣብ ዝርዝር እውን ክንኣቱ ኢና። ግን ንምንታይ እዩ ድኹለፍ ነይሩ? ምክንያቱ ስምዒት ናይ ሰብ ተመስገን ይስበር ነይሩ ኮይኑ ይስምዓና። ኣነ ብፍላይ ኣብቲ ግዜ እቲ ኮይነ ክሪኦ ከለኹሲ፣ እቲ ዝነበረ ውዕውዕ ዝኾነ ስምዒት ናይ ካምፓላስ ምስ ተኾለፈ እቲ ፊልም፣ ብዙሕ ጸገማት መጺኡ ኮይኑ ይስምዓኒ። እስከ እዚኣ ብዘይ ቀልዓለም ግለጻ ተመስገን፣ እንታይ እቲ ሽግር? እዋ፣ ሕጂ እቲ ስለምንታይ ፊልም ካምፓላ ትቆራረጽ ነይራ? ኦኬ፣ ሕጂ እቲ ኣብ ላዕሊ ዘሎ ሓቂ እንታይ እዩ? ናይ ማኔጅመንት ድኽመት ይበሃል ማለት እዩ። ኦኬ፣ ናይ ማኔጅመንት ድኽመት ማለት ከኣ እንታይ ማለት እዩ ድሕር ኢልና ከኣ፣ እቲ ቀንዲ ጸገም እንታይ መሲልካ? ሕጂ ኣነ ኣብዚ ግዜ እዚ ተማሃራይ ቢዝነስ ኣድሚኒስትሬሽን ኣብ ሓደ ዩኒቨርሲቲ ኣለኹ ማለት እዩ። ሕጂ ፊልም ካምፓላ ክስራሕ ከላ 4 ወርሒ ፍቓድ ሓቲተ ኣቋሪጸ እየ ዝሰርሓ ዘለኹ ማለት እዩ። ሓንቲ ሰሚስተር ሲ ነቲ ቤት ትምህርቲ ኣፍቂድካ። እዋ፣ ኣፍቂደ፣ እቲ ቤት ትምህርቲ ከኣ ኣፍቂድለይ። ስለዚ ኣብ ውሽጢ እዚ 4 ወርሒ እዚ ሲ ተሰሪሓ ተወዲኣ ኣነ ናብቲ ቤት ትምህርተይ ሲ ክምለስ ነይርኒ ማለት እዩ። ኦኬ። እዋ። ሕጂ፣ ያ፣ ስለዚ ኦን ደ ፕሮግረስ ከኣ ኣብቲ ጉዕዞ ከኣ፣ ንኣብነት ሕጽረት ናይ ባጀታት ነይርና፣ እወ፣ ክንጅምር ከለና እውን ንባዕሉ ካሜራ ክትመጽእ ቁሩብ ግዜ ተጸቢና፣ ገለ ሓደ ወርሒ ዝኾን ንብረት ገለ ነይሩ። ደሓር ምስ መጸ ከኣ ከም ዝነግረካ ዘለኹ እንዳሰራሕካ ከለኻ ኣብ መንጎ ትውድእ ባጀት፣ ሰሙን ገለታት ጠጠው ትብል፣ 2 ሰሙን ጠጠው ትብል ገለ ማለት እዩ። ሕጂ ከምዚ እንዳበለ ከይዱ፣ ናብ ስእሊ ምስ ኣተና እውን ኩሉ ከምቲ ትሓስቦ ገለ ኣይኮነልካን እዩ እቲ ማለት እዩ። እቲ ኣብ ካምፓላ ዳርጋ ታሽሚ፣ ብሰንኪ ናይ ምንቅስቃስ ጸገም ገለ ቁም ነገር ዳርጋ ጌርካ ክትውዕል ገለ ከቢድ እዩ። ማለት ሽግር ይኸውን። ዝተወሰነ ኢኻ ትገብር፣ ምክንያት ናይ ምንቅስቃስ ጸገም ኣሎ ገለ ገለ። ሕጂ ኣብቲ ስራሕ ምስ ኣተና ኸኣ ከም ዝብለካ ዘለኹ ይጸንሓና ገለ። ስለዚ ኣብ ውሽጢ እዚ 4 ወርሒ እዚ ክትውዳእ ኣይከኣለትን። ከይተወደአት ከላ ኣነ እቲ ናብ ትምህርቲ ክምለሰሉ ዘለኒ ግዜ ኣርኪብኒ ማለት እዩ። ሕጂ ናብ ትምህርቲ ምስ ተመለስኩ ታእሽሙ ኮይኑ። ኣክቹዋሊ 16 ክፋል ገለ እያ ተሓሲባ ኣነ። ጅምር ከላስ ከምኡ እዩ ነይሩ። ናብ 12 ክፋል ዝተመቕለትሲ ብሰንኪ እቲ ናተይ ናይ ትምህርቲ ኩነታት እዩ ማለት እዩ። ተረዲኻኒ? ሕጂ ከምዚ ምስ ኮነ ዳሕራ ናብቲ ትምህርቲ ተመሊሰ፣ እቲ ትምህርቲ ርእሱ ዝኸኣለ ግዜ ክትህቦ ኣለካ፣ እቲ ስራሕ ከኣ ክውዳእ ኣለዎ። ኣብዚ ሕጂ ዳርጋ ኣክቹዋሊ ንገለ እዋን ጽቡቕ እውን ኣይነበርኩን ገለ በቲ ኩነታት። ስለዚ እዝስ ምትእትታው ገይርሉ ክትደናጎ ጀሚራ። እወ፣ እቲ ሰብ ማለት እዩ። ሕጂ እቲ ሰብ ከኣ ናብ ምንታይ እዩ ደተኣሳስሮ ሽዑ ምስቲ ተዋሳኢ ምቕያርኩም፣ ንስኹም ካልእ ርድኢታት እውን ይፈጥር ነይሩ እዩ ኣብቲ ሰብ ክላ ምውሳእ ደይ ናይ ጀሚርካ ዶ ምውዳእ ኣሎ ዓይነት ኣካይዳ እሞ እስከ እሳ ሕጂ እቲ ተዋሳኢ ምቕያር እንታይ እዩ ዝመስል ክትገልጽልና? እሱ ዝገርመካ፣ እቲ ናይ ተዋሳኢ ምቕያር ገለ ከምቲ ብዙሕ ሰብ ዝተረድኦ ወይ ዝሓሰቦ ገለ ኣይኮነን። ሲምፕሊ እቲ ጉዳይ ገለ፣ ባይ ዘ ወይ ነቲኦም ተዋስእቲ ከምቲ ብዙሕ ሰብ ሲ ታሽሙ ብለኒ እንዲ ዋላ ብፌስቡክ ገለታት። እወ፣ እሱ ሕጂ ክንጽር ኢለ ሓደ መንገዲ ክኸውን ኢለ። እወ፣ ተዋስእቲ እዮም ምስ ማዕሲኢኖም ገለ ብል እንዲ፣ እቲኦም ተዋስእቲ ብኣዝዩ ዲስፕሊን እዮም ወዲኦም፣ ኣዝየ ዘመስግኖም። በቃ ከምዚ ብጣዕሚ ስቲል ሲ we are friends ገለ ስቲል ሕጂ እውን ብሓደ ሰሪሕና ኣለና ገለታት ብኣዝዩ ንኡድ ጠባይ እዮም ወዲኦም ገለ ማለት እዩ። እቲ ምድንጓይ ከምዚ ቀዲመ ክብለካ ጸናሕኩ ምስቲ ትምህርቲ ዝተተሓዘ እዩ። እቲ ምቕያር ናይ ተዋሳኣይ እንታይ እዩ? እወ፣ ሽዑ ኣብ መንጎይን ኣብ መንጎ ሲራክ ሚካኤልን ንእሽተይ ታእሽሙ ነይራ። የዕሩኽ እንዲና ከም ሰብ ገለታት። ሽዑ ግን ንእሽተይ ዘይምርዳእ ገለ ነይራትና ማለት እዩ። ሕጂ ነይራትና፣ እቲ ጉዳይ ብቐሊል ክፍታሕ እውን ይኽእል ነይሩ እዩ ገለታት። ግን ሽዑ ኣነ ከም ዝነገርካ ምስቲ ናይ ትምህርተይ ኩነታት ኣትዩኒ ኣሎ ገለ። ስለዚ ክጓየ ኣለኒ ማለት እዩ። ነቲ ሰብ ከዓ ማሲ ክትቅፅል ኣለዋ። ምክንያቱ ምድንጓይ ጀሚርና ኣለና። ስለዚ ክንፈትሖ ኣለና እቲ ፀገም ገለገለ ማለት እዩ። ስለዚ ነዚታት ንክፈትሕ ንክጣበብ ምስቲ ዝነበረኒ ቾይዛት ክውስን ክኢለ ማለት እዩ። ኣብቲ ዝነበረና ዘይምርዳእ፣ ኣነ ነቲ ጉዳይ ብኸመይ ይፈትሖ፣ በቃ ንሲራክ ሚካኤል ኣልየ ብሻም ሲራክ ዝበሃል ተዋሳኣይ ብኡ ቀይረ ድሓር ክንቅፅል ክኢለ። ምስ ሲራክስ ብሓንሳብ ሻሂ ክትሰትዩ፣ ብሓንሳብ ክትዕሉ ገለ ርእየኩም ኣለኹም። ሕጂ እቲ ደይምስማዕ ማለት እውን ኣብቲ ስራሕ ደኣ ኣሎ እምበር ኣብቲ ሓፈሻዊ ህይወትኩም ከም ዘይኮነ፣ እቲ ሰብ እውን ነናቱ መግለጺታት እንድዩ ዝህብ። ኩሉ ግዜ ክትሰምዖ ከለኻ ንጹር ክኾነልካ ስለ ዝደለኹ እየ ማለት እዩ። እታ ሕቶ ኣምጺኣ። ብድሕሪ እዚ ፊልም ካምፓላ ኣነ ከም ዝተረዳእኽዎ ማለት እዩ፣ ተወዲኣ ኣይኮነትን ናብ ዕዳጋ ቀሪባ ማለት እዩ። እንዳተሰርሐት እያ ትኸይድ ነይራ። ሕጂ መብዛሕትኡ ፊልምታት ናይ ዓድና ኸኣ ከምኡ እዩ፣ ኣነ ብዝፈልጦ ማለት እዩ። እንታይ ይኸውን እቲ ሽግር? ንጹር ክኸውን ኣለዎ እስከ ነቲ ሰብ። እወ፣ እንታይ ይኸውን ሽግር መሲልካ? ምዝርጋሕ ምስ ጀመርካ፣ ሕጂ ዝበዝሐ ሰብ እንታይ እሽሙ እዩ ዝብል፣ እቲ ነቲ ጉዳይ ከመይ ኣቕሊሉ ይሪኦ። ሕጂ ሓደ ጉዳይ ድሕር ኣኽቢድካ ርኢኻያ እንዲኻ ንእሽተይ ጸቕጢ ጌርካ ትዕወተሉ ገለ። ሕጂ ድሕር ኣቕሊልካ ርኢኻያ ኸኣ ድሓር ጸገም መጽእ። ማሲ ናብ ግብሪ ክቕየር ምስ ጀመረ ዘይከምቲ ዝጸንሐካ፣ ዘይከም ዝሓሰብካያ ትጸንሕ ማለት እዩ። ሕጂ ንኣብነት ስለምንታይ ኣነ ዝበዝሐ ፊልምታት ሕጂ ዋላ ዝቋረጽ ኮይኑ ስምዐን መሲልካ፣ ንኣብነት 15 ክፋል ገለ እንድሕር ኮይና፣ ሓሙሽተ ክፋል ገለ ምስ ተወደአ ምዝርጋሕ ይጅምሩ። እንታይ ይብሉ? ሓሙሽተ ክፋልስ ወርሕን ሰሙንን እዩ፣ ኣለና ግዜ ገለ ትብል ማለት እዩ። ኣለና ግዜ፣ ስለዚ በቃ ወርሕን ሰሙን ዕድል ኣለና፣ ካብኡ ከዓ ደሓን እንዳተሰርሐ ክኸይድ ገለ። ሕጂ ምስቲ ብፍላይ ኣብቲ ካምፓላ ማለት ምስቲ ዝነበረና ኩነታት ኣብ ውሽጢ ሓደ ሰሙን ትሬኒንግ ተገይሩ ተሳኢሉ ኤዲት ኮይኑ ክቐርብ ኣይክእልን እዩ። ስለዚ እቲ እንኮ ፍታሕ እንታይ ክግበር ነይሩ? ክውዳእ ነይርዎ። ተወዲኡ እዩ ክቐርብ ነይርዎ። ሕጂ ዋላ እዘን ብድሕሬና ዝመጻ ዝበዝሓ ከምኡ ዘጋጠመን እንታይ ኮይኑ ዝረኣየኒ፣ ምስ ጀመሩ ሲ ከይተወድኡ ኩሉ እቲ ስራሕ ናብቲ ምዝርጋሕ ሲ ትህወኽ ማለት እዩ። እሞ ዓቕሚ እንዳሃለወኩም ከሎ ዲኻ ከምኡ ነይሩ? ምክንያቱ 20 ክፋል፣ 10 ክፋል ክትውድኦ ሲ ብዙሕ ዓቕሚ ክህልወካ ኣለዎ። ሕጂ ከምኡ ዓቕሚ እንዳሃለወካ እንከሎ እንድሕር ኮሊፍካዮ፣ ኦኬ። እሱ ኸ ከም ሓደ ሪዝን ድዩ? ዓቕሚ እንዳሃለወኩም ከሎ ዲኹም ኮሊፍኩሞ ዋላስ ደሓን ወርሒ ይኣኽለና እዩ? እስከ ኣነጽረለይ። እዋ፣ ሕጂ እቲ ናይ ዓቕሚ ጉዳይ ከምዚ ድብለካ ዘለኹ እዩ። ማሲ እንዳተጸበኻ ኢኻ ትሰርሖ ገለ። ኣክቹዋሊ ክትዝርጋሕ ከላ ኣብቲ መወዳእታ እያ በጺሓ ደላ። ዳርጋ ክሳዕ 10 ክፋልሲ ተወዲኡ እዩ ዘሎ። ከምዚ ሓንቲ ሲን፣ ሓንቲ ሲን ኣብ መንጎ ገለ ትራንዚሽናት ገለ ተዘይኮይኑ ዳርጋ ክትዝርጋሕ ከላሲ፣ እዋ፣ ዳርጋ 80% ገለ እውን ተወዲኣ እያ ነይራ ገለ ማለት እዩ። ሕጂ እቲ ካልእ ጸገም ግን እንታይ ኮይኑ ስምዐኒ፣ እቲ ኣብ ብምሉእና ዘሎ ጸገም ገለ ማለት እዩ። ከም ዝነገርኩኻ ነቲ ምዝርጋሕሲ ትህወኸሉ ማለት ወይ ግዜ የለን ኢልካ ትሓስብ። ሕጂ ወርሕን ሰሙን ኣለኒ ገለ ትብል፣ ናብ ስራሕ ምስ ኣተኻ ካልእ እዩ። ከምቲ ትሓስቦ ኣይኮነን። ንኣብነት ሰሙን ኣብ ርእስኻ ብዙሕ ገለ ክኸውን ይኽእል እዩ። ሰሙን ሙሉእ ገለ፣ ወርሒ ሙሉእ፣ ወርሒ ደኣ እሞ የገላብጠና ከማን ገለ እዩ ዝብለካ ዝበዝሐ ሰብ። ወርሒ ደኣ እሞ ግዜ የለና ገለ ብለካ። ድሓር ናብቲ ስራሕ ምስ ኣተኻ ግን ኩሉ ከምቲ ትሓስቦ ኣይጸንሓካን እዩ። መዓት ተስፋ ዝገበርካሉ ኣቕሊልካ ዝረኣኻዮም ጉዳያት ድሓር ከም ሕቶ ወይ ከም ጸገም ተቐሚጦም ጸንሑኻ። ንኣብነት ሲ በቃ ድሓን ናይ ያዕቆብ ጉዳይ ኣላ፣ ያዕቆብ ሕራይ ክብለና ገለ ኢልካ እንተ ነርካስ ድሓር ናይ ያዕቆብ ካልእ ከቢድ ጉዳይ ኮይኑ ጸንሓካ ማለት እዩ። ሕጂ እንታይ ክግበር ዘለዎ? እቲ ካብ ቁጽርካ ወጻኢ ክሳብ ዝኾነ ህይወት ቅድም ክውዳእ እዩ ዘለዎ። ንስኻ ሹር ክትከውን ኣለካ። ክውዳእ ኣለዎ። ሽዑ ዳርጋ ኣብቲ 95 ገለ ፐርሰንት ምስ ተወደአ ርግጸኛ ኣብ ዝበልካሉ ግዜ ታሽሙ ክትገብር ኣለካ እምበር፣ ብዙሕ ግዜ ከምኡ ኢና ንጋገ ብህይወት። ንሓደ ነገር ርግጸኛ ኮይና ንብገሶ ገለ እሞ ድሓር ካልእ ይጸንሕ፣ ኣብኡ ስታክ ትገብር ማለት እዩ። መብሬ፣ እዚኣ መኺርካ ድዩ ተመስገን? ምክንያቱ ወዲኻ ኢኻ ጀሚርካ ስራሕ እሞ ተመኻኺርኩምላ ዲኹም እዚኣ? ማለት ካብታ ናቱ ተመክሮ ወሲድካ ዲኻ ኩላ ጸንፊፍካ ገለ ኢኻ ጀሚርካያ ፊልም ካምፓያ እሞ፣ ከመይ ይመስል? ንምንታይ እዩ ተጀሚሩ፣ ተወዲኡ እቲ ጸገማት ዝነበረ ማለት ኩሉ? እታ ፊልምስ ወዲኹም እዮም ዘርጊሕኩማ? ያ፣ ተረዲኤካ። ያ። ወረዱ ነገር እዩ፣ ምክንያቱ ተስፊት ኣማኑኤል ንክልቲኤን ስኢልወን። እዋ። ካምፓላ ተሳኢላ፣ እናተዘርግሐት ከለኻ ኦረዲ ካምቢያኻ ተጀሚራ ኣላ፣ ኣብ ምጽሓፍ ማለት እዩ። ስል ከመይ፣ ብኸመይ ክንስእላ ንኽእል፣ ብኸመይ ከነፍርያ ንኽእል ጥራሕ ንዛረብ ነርና ማለት ኢና። እዚ ናይ ካምፓላ ዝበልካዮ እቲ ኣብ መንጎ ምቁራፅ ገለ ገለ ነይሩ ንሪኦ ነይርና ማለት ኢና። ፎርስ ከም ዕርኳ ትዕልል ኢኻ ገለ ብቐረባሲ እቲ ናይ ተመስገን ፍራስትሬሽን እውን ይከታተሎ ነይረ እየ ማለት እዩ። ናይቲ ህዝቢ ከዓ ማለት ኣብ ከባቢኻ ከዓ ክላ እዚኦም ጀሚሮም ኣይውድእዎን እዮም ገለ ክብል ካብቲ ከባቢ ኢኻ ማለት ምስ ሰብ ዘለኻ ትፈልጦ ኢኻ፣ ናይቲ ሰብ ስምዒታት ርእይቶታት ከዓ ትፈልጥ ኢኻ ማለት ኢኻ። ሕጂ ኦፍ ኮርስ ክንደግም የብልናን። ካልኣይ ግዜ ንተዓዘብትና ወይ ንኣውዲየንስና ሲ ከምኡ ክንሕርቆም የብልናን፣ ተስፋ ክንቆርፆም የብልናን። ከዓ ይመፀካ እዩ፣ ባዕሉ ዝመፀካ ነገር እዩ ማለት እዩ። ሕጂ ናይ ቀረባ ተመኩሮኻ ተሚ ዓርከዩ ይሪኦ ኣለኹ ከዓ ናይ ሓደ ዓርከይ ስራሓ ላይክ ከምኡ ዓይነት ከዓ ይሪኦ ኣለኹ ማለት እዩ፣ እቲ ምቁራፅ ማለት እዩ። ገለ ኦፍ ኮርስ ናቱ ከም ክገልፀልና ዝፀንሐ ፀገማት ኣሎ፣ ግን እቲ ሰብ ግን ከምኡ ኣይፈልጥን እዩ ወይ ኣይርዳኣልካን እዩ፣ ኣይፈልጦን እዩ እውን ክሳብ ሕጂ እውን ሕጂ ዝዛረብ ዘሎ ተመስገን መስለኒ። ሕጂ ነዚ ክትኣልዩ ኣለካ፣ ነዚ ፍራስትሬሽንስ፣ ነዚ ናይ ኣውዲየንስ ዘሎ ናይ ዘይምዕጋብ ወይ ጥርጠራ፣ እዚኦም ጀሚሮም ኣይውድእዎን እዮም ዝብል ኣተሓሳስባ ክትኣልዩ ኣለካ። ተስፊትካ እዚኣና ጌርና ማለት ኢና። በቃ መጀመርታ ክንስእል ኣለና ብዲስፕሊን፣ ኣብቲ ኣብ ሓፂር እዋን ስእሊ ክሰኣል እሞ ሽዑ ኣብ ሰሙን ሓደ ሓደ ወይ ከዓ ኣብ ሰሙን ክልተ ግዜ ጌርና ክንፍኑ ንኽእል ኢና ገለ ተባሂሉ ማለት እዩ። ታንክስ ጋድ ከዓ ምስለኒ ላይክ ብኸምኡ ከዓ እዋ፣ ወዲእና ግን ማለት እዩ። ምናልባት ሕጂ ብዚ እንታይ ይሓስብ ኣለኹ፣ ምስቲ ዝበልካዮ መዋሊ ነበረኩምን ብናትኩም ዓቕሚ እዩ ተሰሪሑ። እቲ ዓቕምታት እውን ናይ ካምፓላ ከም ዝንፈልጦስ ብሓንቲ 100 ዶላር ዋላ ሓንቲ እውን ክትሰርሕ ኣይትኽእልን እያ። እቲ መነባብሮ ከቢድ እዩ። እቲ ዓዲ እውን ከምዚ ንሪኦ ዘለና ድላይካ ቦታ ትረኽበሉ፣ ከም ድላይካ ትሰርሓሉ ኣይኮነን። ሕጂ ምናልባት ሓንቲ ክፋል ወይ ተን ሓሙሽተ ክፋል እንድሕር ዳ ሰሪሕኻ ፅዒንካየን፣ ናተን ኣታዊ እውን እንድሕር ረኺብካዮ፣ ነተን ሓሙሽተ ክፋል ሓገዝ ይኾነካ እዩ። ይኾነካ እዩ። ን20 ክፋል ወዲእኹም ግን ከመይ ተኻኢሉ ማለት እዩ? እንታይ ዓይነት ብድሆታት ነይሩ እስኪ ከተዕልለና? ኣብ ክንደይ ግዜ ኢኹም ከ ወዲእኹሞ? ያ፣ እዚ ዝበልካ፣ ዛትስ ዋይ እኳ ሰብ ስለምንታይ እዩ ስርሑ ከይወደአ ናብ ምዝርጋሕ ዝኣቱስ ዝበልካዮ ማለት እዩ። በቲ ኣቐዲሙ ዝዘርግሖ ሲ ነቲ ዝመፅእ ኤፒሶድስ መሸፈኒ ክኾኖ ኢሉ እዩ ዝሓስብ። ዝብገስ ማለት እዩ። ከምኡ ኢሉ ዝሓስብ እያ። ኣብ ናትና ግን ደሓን እዩ። ላይክ ናይ ባጀት ሲ ማለት ሲ ፀገም ኣይነበረናን ክብለካ ከለኹ ገጅፍ ባጀት ኣይኮነን ማለት ከምዚ ንተዋሳኣይቲ ልክዕ ዋግኡ ትኸፍሎን ኢኻ፣ ንካሜራማን፣ ነቲ ደራሲ ዳይሬክተር ነቱ ልክዕ ክኽፈሎ ዝግብኦ ኣይትኸፍልን ኢኻ። ንኩሉ ሰብ ኣክቹዋሊ ነቲ ፊልም ክሪው ምስ ፊልም ተሓሓዝ ዘሎ ሰብሲ እቲ ልክዕ ኣይትኸፍሎን ኢኻ ማለት እዩ። ስለዚ ብዙሕ ባጀት ኣየድልየካን እዩ። ብዙሕ ባጀት ኣየጥፋእናን ማለት እዩ። ደሓን እዩ፣ ብባጀት ተፀጊምና ገለ ኣይብልን እየ ማለት እዩ። ፕላስ ከ እንታይ ኢና ኣድሂብና፣ ከምኡ እውን ከም ሓሳብ ክመፀካ ይኽእል እዩ ማለት እዩ። ወላ 10 ዘርጊሐ ሲ ንዕ መሊሰ ዶ ገለ ትብል ኢኻ፣ ግን ብተኻእለና ግን ተፀሚምና ማለት ኢና። ብተኻእለና ተፀሚምና። ክንደይ ግዜ ወሲዳ ኣብቲ ስራሕ? እስከ ኣብቲ ወርሒ ጉንበት፣ ኣብቲ ፍርቂ ወርሒ ጉንበት ኢና ጀሚርናዮ፣ 2018 ማለት እዩ። ኣይ ቲንክ ክሳብ ወርሒ 8 መወዳእታ ስኢልና ኣለና። ወርሒ 8 ከባቢ ምናልባት ካብ ወርሒ 9 ፍርቂ ከብፅሓ ክኸውን ኣሎ። ክንደይ ወርሒ ክኸውን ኣሎ ማለት እዩ? 3 ወርሒ፣ 4 ወርሒ? ክሳብ 5 ወርሒ በፂሓ። 5 ወርሒ። 5 ወርሒ በፂሓ። እዋ፣ 5 ወርሒ። ፅቡቕ። ሕጂ ኣሰራርሑ ነዚ ይመስል። ምናልባት ፊልም ካምፒያ ወይ እውን ፊልም ካምፓላ፣ እዚአን ክልተ እየን ኣብ ካምፓላ ፈርየናልና ዘለዋ ፊልምታት እሞ ብድሕሪ ብዩቲዩብ እዩ ተዘርጊሑ እቲ ፊልምታት ማለት እዩ። ካብኡ እውን ኣይቀፀለን እውን ክትብል ትኽእል እያ። ዳርጋ ብእንስ ደው ደው ኮይኑ ዘሎ ምናልባት ብሕጂ ንሰርሖ ስራሕቲ እዩ ይኸውን። ግን ኣነ ኣብዚኣ ሕጂ ሓንቲ ነገር ክትመፀለይ ደልየ ዘለኹ፣ ንምንታይ ኢኹም ሰሪሕኩሞ ፊልም ካምቢያ ወይ ፊልም ካምፓላ? ንምንታይ ማለት እዩ? ሕጂ እንታይ ሓደ ስራሕ ክትሰርሕ ከለኻስ ወይ ገንዘብ ክትረክብ ኢኻ ትሰርሖ ወይ ዝኾነ ነገርስ ኣለካ ማለት እዩ፣ ዕላማስ ኣለካ። ንሓደ ስራሕ ክትሰርሕ ከላ ንምንታይ ኢኻ ሰሪሕካያ? እቲ ስኻ ትደልዮ ነበርካ ረኺብካዮ ዶ ሽዑ? እዎ፣ ንምንታይ ኢኻ ትሰርሕ ገለ ሕጂ ንዕግበቲ ገለ ኣይክብለካን እየ ማለት እዩ። መጀመርታ ኣርት ሕማም እዩ ማለት ኣይገድፈካን እዩ ማለት እዩ። ወላ ኣነ ሕጂ ንኣብነት ኣብ ሓደ ስራሕ ጀሚረ ነይረ ማለት እዩ። ያ ንዑ ገዲፈ ናብ ነዚ ፊልም ሰሪሐ ማለት እዩ። ምናልባት በቲ ክረኽቦ ዝኽእል ረብሓስ ተመጣጣኒ ነይሩ ክኸውን ይኽእል እዩ ማለት እዩ። ግን እሱ እዚ ዕግበት ንዓይ ዝህበኒ፣ ነዚ ፊልም ክሰርሖ ከለኹ ዝህበኒ ዕግበት ይዓቢ ካብ ካልእ ዝኾነ ካልእ ወፃኢ ስራሕ ክሰርሕ ማለት እዩ። ሕጂ ክልተ ነገር እዩ ማለት እዩ። ኦፍ ኮርስ ክትነብር ማለት ክትነብር ኣለካ፣ ገንዘብ የድልየካ እዩ ማለት እዩ። ንዑ ሰሪሕካ ገንዘብ ክትእትወሉ ናይ ግድን እዩ። መሰረታዊ ነገር እዩ ገንዘብ ማለት እዩ። ኣብዚ ሕጂ እዋን ንክትነብር ማለት እዩ። ካልኣይ ከዓ ሕማምካ እዩ። ላይክ በቃ ካልእ ዓለም ሲ ወይ ኣይረኣየካን ብጀካ እሱ ማለት እዩ። ስለዚ ንምንታይ ሰሪሕኩሞ እንዲህ ኢልካኒ፣ በዚ ክልተ ነገር እዋ፣ ክልተ ነገር ኣወዳዲርካ። ያ፣ ሓደ ገንዘብ ክረኽበሉ። ኦፍ ኮርስ ልክዕ ከምቲ ካልእ ሰብ ዝሰርሖ ዘሎ ካልእ ዓይነት ስራሕ፣ እዚ ኸ ናተይ ስራሕ እዩ። ኣነ ፉል ታይም ፊልም ሜከር ኣብዚ ሕጂ እዋን። ካልእ ወላ ሓደ ዝሰርሖ ነገር የብለይን። ይፅሕፍ፣ ነቲ ዝፅሕፎ ከዓ ይሰርሖ። ካልእ ወላ ሓደ ካብ ዝወፃእ ዝሰርሖ ነገር የብለይን። ስለዚ እቲ ዝሰርሖ ዘለኹ ፃዕሪ ዘፍሰሉ ዘለኹ ገንዘብ ከምፅኣለይ ክኽእል ኣለዎ። ካልኣይ ካብ ዝወፅእ ክሰርሕ ኣይክእልን፣ ሕማም እዩ በቃ፣ ኣርትስ ሕማም እዩ። ረኺብካ ዶ ካልእ ኣርእስቲ እስካ ኣውፅናኒ ድሓን፣ ምናልባት ሓራይ ንኸይድ እንዲያው፣ ኦኬ። ካብ ብመንሽም ክምለሰካ ስለ ዝደለኹ እየ፣ ሓሲብካ ከዓ ክትፀንሕ። ረኺብካ ዶስ ሓደ ውዱእ መልሲ እንዲ። ሓራይ፣ ቶሚ ንምንታይ ከ ሰሪሕካዮ ፊልም ካምፓላ? እስኪ ዝተፈለየ ሓሳብ ኣለካ ድዩ ወይ ከም ምስ መብርሄ ትሰማማዕ ኢኻ? እዋ፣ ልክዕ ከምዚ ዝበሎ እንዲ እቲ ማለት እሱ እዩ እቲ ሓቂ ገለታት። እቲ ሓደ እንታይ እቲ፣ እዋ ክትፅሕፍ ትደሊ፣ ንምንታይ ካ ሰሪሕካዮ፣ ንምንታይ ካ ፅሒፍካዮ ማለት እንድዩ ዝመፅእ ንድሕሪት ክምለስ ከሎ። ሕጂ እዋ፣ ተስተንፍስ ትደሊ፣ ክትብል ትደሊ፣ ቃንዛታት ከዓ ተውፅኦም ትደሊ፣ ንህይወት ከመይ ትሪኣ ክትፅሕፍ ትደሊ፣ ገለ ማለት እዩ። ሕጂ ክትብል ትደሊ በቃ፣ ምሻለካ ምባል እኳ ጥዑም እዩ። እቲ መዓት ዝበሃል ነገራት ኣሎ፣ ክትብል ትደሊ ገለ ማለት እዩ። ሕጂ እዚ እቲ መበገሲ እዩ ማለት እዩ። እቲ ኣርት ነፍቅሮ ኢና፣ ወዲ ሰብ ከዓ ኣብቲ ዘፍቅሮ ምምላስ ሕጉስ ይገብሮ ገለ ማለት እዩ። ሕጂ ካልኣይ ከዓ ከም ዝበሎ ከዓ ኢንካም ከዓ። እዋ፣ እዋ፣ እቲ ማለት ሲ፣ ዩቲብ እኳ ኣዝዩ ዝረኣየካ ወይ ትፅበዮ ነገር ገለ እኳ የለን፣ ርዱእ እዩ። ግን ኣትሊስት ሲ፣ ቁሩብ፣ ኣትሊስት ስታይ ኢኻ ዋላ ትሓስብ መሲልካ፣ ካልእ ገለ እኳ ዩቲብ ንፈልጦ እንዲና ነርና፣ ዋላ ኣብ ዩቲብ ክንዝርግሖ ከለና ሲ፣ ዩቲብ ክንደይ ከምፅእ ክእል፣ ካብ 1000 ሰብ 2 3 ዶላር ከም ዘምፃልና ገለ ንፈልጦ ነርና እንዲና። ግን እንታይ ትብል፣ ኣትሊስት ክትሰርሕ ከዓ ስለ ዘለካ፣ ወላ ንዓ ሰሪሐ ሲ ንኻልእ ከዓ መስርሒ ዝኸውን ሲ እረክብ ዶ ክኸውን ኢልካ ትሓስብ። ኣትሊስት ካብታ ሓጉዝን ትገላገል ማለት እንዲ። ነዚኣ ሰሪሐስ ንእሽተይ ሳርቫይቭ ክገብር እንተኽኢለስ ዝቕፅል ስራሐይ ሲ ባዕለይ እውን ምሰራሕኩ ኢልካ ትሓስብ። ሕጂ እቲ ምስ ገንዘብ ከዓ ሲ እቲ ይተሓሓዝ እዩ ማለት እዩ። ኦኬ፣ ሕጂ ምናልባት ንምንታይ ደው ኣቢለካ መሲልካ መብርሄ፣ ኣብዚኣ ሓንቲ ሕቶ ስለ ዘላትኒ፣ ሓፈሻዊ ጌርኩም ክትምልሱለይ። ሕጂ ክንደይ ረኺብኩም ክንደይ እቲኹም ኣይኮነን እቲ ናተይ ሕቶ ዘሎ። ኣነ እንታይ ክሓትት ደልየ፣ ፊልም ሰሪሕካ ኣለኻ ንበል ንኣብነት። ፊልም ሰሪሕካ፣ ቀዳመይቲ ፊልም ናብ ህዝቢ ሪሊዝ ምስ ገበርካያ፣ ሰብ ምስ ረኣያ፣ እታ ፊልም እቲኣ ኪኖ ትዕውት ትኾኖ፣ እንተ ደኣ ንዓኻ ረቢሓትካ እያ ካልእ ስራሕ ክትሰርሕ ትጓየ ማለት እዩ። ወይ ከዓ ምክንያቱ ፊልም ከም ዝድበልካዮስ መብርሄ ብዛ ሰዓት እዚኣስ ፉል ታይም ናትካ እንታይ እያ ምፅሓፍ እያ ማለት፣ ካልእ ዋላ ሓደ ስራሕ የብልካን። ኣብ ትርፊ ግዜኻ እውን ፊልም ክስራሕ ኣይከኣልን እዩ። ወይ ኣብ ትርፊ ግዜኻስ ሰልችካ ከሎ ደኺምካ ከለኻ እውን ክትፅሕፍ ኣይትኽእልን ኢኻ በቲ ካልእ ወገን። ሕጂ ካብዘን ፊልምታት ድረኸብኩሞ ደሞዝ ድዩ ነይሩስ ዋላ ደልዲልኩም ካልእ ስራሕ ንክትሰርሑ ዘበግስ እዩ ነይሩ? እስከ ኣዕልሉኒ። ኦኬ፣ ኣነ ክጅምር ምሽ? እዋ። ላይክ እቲ ብልክዕ ኣታዊታትና ክንደይ ምዃኑ ነጊርካ ኣሎ ማለት እዩ። ሕጂ ናይ ምርባሕ ጉዳይ ዝኾን ማለት እዩ። እንድሕር ካብ 1000 ቪወርስ 2 ዶላር፣ ኣብ ገለ እዋን 1 ዶላር እዩ ዝመፅእ ካብ 1000 ቪወርስ። ገሊፅናዮ እውን ነርና ኢና፣ እቲ ኣታዊ ስድፎ። ምናልባት ንዑ ዘይተኸታተለ ነቲ ዝገበርካ ቪድዮ ማለት እዩ። ሕጂ እውን ካብ 1000 ቪወርስ 1 ዶላር ወይ 2 ዶላር ኣብ ገለ እዋን እውን ፍላክቹዌት ትገብር እዩ። ፎርሙላ ኣይኮነን እዚ ናይ ዩቲብ ማለት እዩ። ግን ከምዚታት እዩ ዝመፅእ። ስለዚ ሰብ ዩቲብ ከይዱ ካልኩሌት ክገብር ክእል በቲ ናምበር ኦፍ ቪወርስ ገለ ማለት እዩ። ብኡ ክትረኽቦ ቀሊል እዩ ማለት እዩ። ካብኡ ኣይሓልፍኒ ካብቲ ደሞዝ፣ ደሞዝ እቲ ዝኸፍአ ነገር እዩ ወዲ ሰብ ብደሞዝ ክነብር። እዋ። ያ፣ እቲ ዝኸፍአ ነገር እዩ ሰብ ብደሞዝ ክነብር። ምክንያቱ ለውጢ የለ ማለት እዩ። ነቲ ወርሓዊ ተፀቢኻ ትነብራ ህይወትሲ ናብ ተብፅሓካ የብላን ማለት እዩ። እዋ። ካምቢያ ሲ መቐፀልታ ኣለዋ፣ ሲዝን 2 ኣለዋ። ካምቢያ 2 ኦረዲ ትወዲኣ ኣላ ማለት እዩ። ኣብዚ ሕጂ እዋን ክትጅምር ነይርዋ፣ ግን ክንጅምር ኣይከኣልናን። ክሳብ ሕጂ ትልክዕ ገንዘብ ኣይተረኽበን። ካምቢያ 1 ሰሪሕና ኮለና፣ ሲዝን 1 ኮለና፣ ነዚኣ ስቲል ካምቢያ 2 ወይ ከዓ ሲዝን 2 ሲ መስርሕ እውን ኣይተረኽበን ማለት እዩ። እቲ ካብ ካምቢያ 1 ዝተረኽበ ኣይሓልፍኒ ማለት እዩ። ካብቲ ንቐለብካ መዓልታዊ ህይወትካ ምንቅስቃስ ኣይሓልፍኒ። ስለዚ ናይ ካምቢያ 2 ሲዝን 2 ከስራሕና ኣይከኣለን። ስቲል ነቲ ባጀት እንደልዩ ኣለና ማለት እዩ። እዚ ሓደ እኹል ምስለኒ እቲ ስእሊ። ሕጂ ብዝስ ምናልባት እንታይ ክሓስብ ፀኒሐ ኣነስ፣ ካልኩሌሽን ግበርዎ ድሕሪ ኢልካ ናስ ሆምወርክ ንዓና እንዲኻ ትገድፈልና ዘለኻ። ካብ ሓደ ክፋል በቲ ኣነ ድፈልጦ እውን ኣብቲ ቻነል እውን ስለ ዘለኹ ገለስ ሓደ ክፋል 1000 ቅርሺ እዩ ደምፃልካ እሞ 20 ክፋል እንድሕር ሰሪሕኻ ከዓ 20,000 ቅርሺ ትረክብ ማለት እዩ። 20,000 እንድሕር ረኺብካ ሽዑ ኣብ ዓመትካ ኢኻ ዳርጋ ትረኽቦ ዘለኻ። ናይ ዓመት ገዛ ክራይካ እውን ድሽፍን ኣይኮናን። ተዋሳኣይ ኣለዉ፣ ካሜራማን ኣለዉ። ካብኡ እቲ ቁፅሪ ክንፅውዕ ከለና ምናልባት ብዙሕ ክመስል ይኽእል ክኸውን ኣብቲ ታሽሞ። ሕጂ ንዕ ክንፅረለ ይደሊ። እቶም ሰብ ከዓ እንታይ ገበሩ፣ ከጉድሉ ክድምሩ ግዜ ንወስዱ። ኣብኡ ከለና ቶሚ ኸ እንታይ እዩ ሓሳብካ እስከ ንገረኒ። እንታይ መሲልካ፣ ከምቲ ነገርኩኻ እንዲ እቲ ትፅቢት እውን ካብዚ ናይ ደሞዝ ዝሓልፍ ኣይኮነን። ማሲ ንፈልጦ ኢና እቲ ዘሎ ዕዳጋና ማለት እዩ። ሕጂ ደሞዝ እዩ። እቲ the worst ናቱ ነገር ከማን እንታይ እዩ? እቲ ዝሓመቐ ጎኒ ማለት እዩ ናይ ዩቲዩብ። እቲ ገንዘብ ሲ ኣትሊስት ካሽ ከማን እንተመፂካ ምናልባት ደሓን ዶ ይኸውን ንኸውን። ተረዲኸኒ? እቲ ንኣብነት ሲ ሸጥካዮ ነርካ እንተትነብር ወይ ዩቲዩብ ሲ ኣብ ውሽጢ ሓደ ወርሒ ገለ ዘምፃልካ እንተዝነብር። እቲ ዝኸፍአ ናይ ዩቲዩብ ጎኒ እኮ እንታይ እዩ? እቲ ገንዘብ ተቆራሪፁ እዩ ዝመፀካ። ሕጂ ወላ ቁም ነገር ክትገብረሉ እዩ ታሽሙ። ሕጂ እቲ ወፃኢታት ኣለካ ገለ፣ ኣብቲ ኣታዊኣ እውን ናተይ ናይ ተስፊት ኣማኑኤልን ፍርቂ ፍርቂ እዩ ነይሩ። ሕጂ ወላ ካብቲ እዮም ፍርቅኻ ከም ዝብለካ ኣለኹ ኣብ 6 ወርሒ፣ ኣብ 6 እኳ ደይኮነ ኣብ ኤቲኤም ኢለ ኣዝዩ ፅቡቕ ኣሰራርሓ ኢና ሰሪሕና። እንተገደደሲ ኣብ ውሽጢ 2 ወርሒ ገለ ንቕበሎ ነርና ማለት እዩ። ሕጂ ግን ከም ዝነግረካ ዘለኹ እዩ በቃ እቲ ተቆራሪፂ ዝመፀካ፣ 2 ወርሒ 2 ወርሒ እንዳተፀበኻ ገለ ዋላ እተን 10 ጠቕሊለን እንተዝመፃኻስ ምናልባት እውን ሓደ ኣትሊስት ታሽሙ ምኾነ ንኻልእ ስራሕ ከማን መበገሲ ምኾናኻ ገለ ማለት እዩ። ሕጂ በብከም ዝብለካ ዘለኹ ግን ኣብ ውሽጢ 6 7 ወርሒ ገለታት ኢኻ ትቕበሎ ማለት እዩ። ዳርጋ ተረያ ወዲኣ ገለስ ኢኻ ገሊኡ ምስ ተወደአ ገለ ኢኻ እውን ትቕበሎ ማለት ተረያ ምስ ተወደአት ገለ ኢኻ ትቕበሎ። ሕጂ እንታይ ሞ ክኾናኻ እየን ማለት እንታይ ሞ ክትገብረሉ ትኽእል እቲ ገንዘብ? እቲአን ዝመፃ ፍሉጣት እየን። ናብራኻ ኣለካ። እቲ ዕለታዊ ህይወትካ ከ ኣሎ። መንቀሳቐሲ እየን ዝኾናኻ ካብኡ ሓሊፈን ሲ ፅቡቕ። ሕጂ ንምንታይ ኮለል ክብል ፀኒሐ፣ ናብ ሓደ ኣርእስቲ ከምፃኩም ስለ ዝደለኹ እንድየ። ፊልም ኣብ ዝኾነ ይኹን ዓለም ብመወልቲ ወይ ፕሮዲሰራት እዩ ዝስራሕ ማለት እዩ። ኣብ ዝኾነ ይኹን ዓለም ዋላ ኣብታ ጎረቤትና ዘላ ኢትዮጵያ እንድሕር ርኢናያ ብፕሮዲሰራት እዩ ዝኸይድ። ምክንያቱ ኣብ ፊልም ኩሉ ግዜ ካብቲ ሰብ ጥራይ ኣይኮንካን ገንዘብካ ተእቱ። ሰራሕቲ ፊልም ከዓ ኩሉ ግዜ ከዓ እኹል ገንዘብ እዩ ዘለዎም። ምክንያቱ እኹል ግዜ ክህልዎም መታን እኹል ግዜ እንድሕር ሃልይዎም እዮም ከዓ ፅቡቕ ስራሕ ክሰርሑ ዝኽእሉ ማለት እዩ። ሕጂ ስፖንሰርስ ከ ስለምንታይ እዮም ኣብ ፊልም ኤርትራ ጥራይ ስፖንሰርስ ዘይርከቡ ዘለዉ? እንታይ ክኸውን ይኽእል እቲ ምክንያት? እስከ ተመስገን ቀፅላ ከላ። እወ እንታይ ክኸውን ይኽእል መሲልካ? ሕጂ ናብዚ ዘለናዮ ደረጃ ብስቴፕ እንዲና መፂና። ናብዚ ሕጂ ዘለናዮ ናይ ሃገራዊ ፊልም ኩነታትና ዝኸፍአ ደረጃ በፂሕና ኣለና። ሕጂ እዋ ኦፍኮርስ መወልቲ ገለ ክትረክብ ሕጂ ከቢድ እዩ። ግን ነይሮምና እዮም ኣብ ሓደ እዋን። ትግርኛ ፊልምታት ኤርትራዊ ስነ ጥበብስ መወልትስ ነይሮም እዮም። ሰብ ትካላት፣ ሰብ ካምፓኒታት ወይ ትካላት ዘለዎም ዓቕሚ ዘለዎም ገለ ነይሮም እዮም ኤርትራዊ ስነ ጥበብ መወልቲ። እቲ 2005 6 ክሳብ 10 12 ገለ ነይርዎ እዩ። እንታይ ስለ ዝነበረ መሲልካ ደሓን ዝኾነ ዕዳጋ ነይርና ሽዑ። ፅቡቕ። ተረዲኻን? ሽዑ እኮ ፊልምታትና እኮ መሸጣ እኮ ነይርዎም። ዕዳጋ ክትብል ከለኻ? ኦኬ፣ ፅቡቕ። ከመይ ዓይነት ዕዳጋ ነይርና? ንኣብነት እቲ ፊልሚ ናብ ኣሜሪካ ይሸየጥ ነይሩ። ሰብ ብ10 ዶላር ገለ ከባቢ ይገዝኦ ማለት ሓንቲ ካሴት ማለት ድዩ? እወ፣ ብሲዲ ብዲቪዲ ሲ ይሸየጥ ነይሩ ማለት እዩ። ሕጂ ናብ ኣሜሪካ ነይሩ፣ ናብ ኤሮጳ ዝበሃል መሸጣ ነይሩ፣ ናብ ሙሉእ ዓለም ከዓ ዝገዝኦ ሓደ ሰብ ከዓ ነይሩ። ናብ ሙሉእ ዓለም ከለ ማለት እዩ። ሕጂ ከምዚኦም ዓይነት ዕዳጋታት ነይሮም እዮም። ኣትሊስት ፊልም ሽዑ ተሸይጡ ዋግኡ ይመልስ ነይሩ እዩ። ወላ ኣትሊስት ሽዑ እንታይ ነይሩ ዕድላት መሲልካ ሓደ ሰብ 300,000 ገዛ ንሙሉእ ዓለም ኢሉ ይወስዳ ማለት እዩ። ሽዑ እሱ ከመይ ገይሩ ዲስትሪቢዩት ዝገብራ፣ ኣብ ኣሜሪካ ኣብ ካናዳ ገለ እንዳበለስ ታሽሙ ገብር። ሕጂ ነይሮምና እዮም ንካናዳ ዝበሃል ንኣሜሪካ ዝበሃል መሸጣታት። ሕጂ መወልቲ ከዓ ነይሮም ማለት እዩ። ምክንያቱ እቲ ፊልሚ ሽዑኡ ደሓን ነይሩ እዩ። ኣትሊስት ቁሩብ ተሸይጡስ ዋጋ መልስ ነይሩ እዩ። ደሓር መሸጣ ፊልምታትና ግን እንዳተዳኸመ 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 ከይዱ። ስፔሻሊ ካብዚ ዩቲዩብ ዝመፀሉ ግዜ ንብብሎም ካልእ መሸጣታት ኣጥፊእዎም። ናይ እስራኤል ገለ ዝበሃል ነርና፣ ሓንቲ ናይ እስራኤል ትበሃል መሸጣ ንዓ ሒዝና ትልኽ ገለ ንብል ነርና። እሳ እውን ኣይፀንሐትን ገለ፣ ምክንያቱ ዩቲዩብ ምስ መፀ ሰባት ከመይ ገይሮም ኣብ ኣሜሪካ እንድሕር ኣብ ዩቲዩብ ብዋይፋይ ሜጋባይት ዝርእይዎ ኮይኖም እንታይ ክገብር ሓደ ሰብ ኣብ ኣሜሪካ ሽዑ ብ10 ዶላር ፊልምኻ ክርእዮ? ተረዲኻኒ? ሕጂ እቲኦም መወልቲ ኤርትራዊ መወልቲ ይኮን ዘይብሉ ነይሩ። እቲ ዕዳጋና ምስ ኣንቆልቆለ ስፔሻል ምስቲ ዓለም ኣብ ማርኬቲንግ ዘምፀቶ ሲስተም ደሓር ምስኡ ኣፕዴትድ ኮይኑ ክኸይድ ስለ ዘይከኣለ እቶም ኣብ ደገ ኮይኖም ዲስትሪቢዩት ዝገብርዎ ዝነበሩ ሰባት እውን ከም ስራሕ ከምዚ ሕጂ ቅርፂ ሒዝዎ ዘሎ ከምኡ ዘይኮነሲ ጃስት ላይክ ፓርት ታይም ከምዚ ኣብ ፈስቲቫላት ገለ ይሽጡልካ ገለ ከም ስራሕ ከም ፕሮፌሽን ኣዝ ቢዝነስ ኣይተራእየን ኣይተታሕዘን። እንታይ ነይሩ ንሓደ ናብ ኣሜሪካ ትሰደሉ ኣብ ውሽጢ 6 ወርሒ ገለታት ኣብ ፈስቲቫል ኣብ ጉንበት ኣብ ገለ ኣብ ገለታት እዩ ታሽሙ ዝገብራ። ከምኡ ስርሑ እውን ኣይኮነን ካልእ ስራሕ እዩ ዘለዎ ገለታት። ሕጂ ከምዚ ነይሩ ነዚ ዓይነት ኣካይዳ እዚ ከዓ ዩቲዩብ መፂኡ ዓነውነው ኣቢልዎ። ዩቲዩብ ምስ መፀ ንብምሉኡ መሸጣታትና ኣጥፊእዎ። ሽዑ እንድሕር እዚ መሸጣታት ጠፊኡ እቲኦም መወልቲ ክጠፍኡ ዳጠፍኡ ተራእዮም ማለት እዩ። ምክንያቱ ሓደ ሰብ እንድሕር ንሓንቲ ፊልም ክምውለካ ኮይኑ ሲ ከመይ ገይሩ እንታይ ውሕስነት ኣለዎ እሞ ሽዑስ ኣበይ ክሸጣ? ሕጂ እዚ ዓይነት ኩነታት ምስ መጻና፣ እቶም መወልትኻ በብሓደ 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 እንዳጠፍኡ፣ ፋይናሊ ኣብ ዘሕዝን ደረጃ ኣብ ኤርትራ፣ ኣነ ክወጽእ ከለኹ 2015 ሲ፣ ሕጂ ፊልም ምስራሕ ሲ ዕሽነት እዩ ገለ ዝብል ቋንቋ ኣብ ደረስቲ በጺሑ ገዲፈ እየ ወጺእና ማለት እዩ። ኦኬ፣ ከም ተወሳኺ መብርሂ እንታይ ኣለካ ብዛ ናይ ተመስገን? እወ፣ ከምዚ ዝተፈልየ ክሳይ እኳ የብለይን፣ ግን ኩሉ ሻዕ ሓደ ሞባይል ክመጽእ እንተኾይኑ ሲ፣ ክኸስብ ኢሉ እዩ ዝመጽእ ማለት እዩ። ክኸስር ኢሉ ኣይመጽእን እዩ ማለት እዩ። ስለዚ እንድሕር ክኸስብ ተኾይኑ ኸዓ ዕዳጋ ከመይ ኣሎ ክብል ማለት እዩ። ከምዚ ክግለጽ ጸኒሐ፣ ምናልባት ካብ 2014 ወይ 2015 እዩ ዝጅምሮ። ዳርጋ ቶታል 100 ካብ 100 ዕዳጋ ናይ ፊልም ጠጠው ኢሉ ማለት እዩ። ክሳብ ሕጂ ንፈልጦም ሰባት ኣለዉ። ሽዑ ዝተሰርሐ ፊልም ሲ በቃ ኣብ ኢዶም ሒዞም ኣለዉ ክሳብ ሕጂ ማለት፣ ምናልባት ሓደ መዓልቲ ዶ እቲ ዕዳጋ ይዕረ ይኸውን ካብ ምባል ማለት እዩ። ምክንያቱ ሕጂ እንድሕር ሸይጦሞ ሲ ብክሳራ እዩ፣ ዳርጋ ብ100 ካብ 100 ክሳራ እዮም። መኻኹሉ ከዓ ዕዳ ኢኻ። Which is ክኾን ኣይክእልን እዩ ማለት እዩ። ስለዚ ሒዞም ኣለዉ ማለት እዩ። ሕጂ ስለምንታይ እዮም እቲኦም መወልቲ ዘይመፁ? እዚ ንብሎ ዘለና እዩ ማለት እዩ። እዚ ድሕሪ ፍርያት ዝበሃል እዚ ፖስት ፕሮዳክሽን ቻሌንጅ ኣሎ፣ እዚ ፊልም ናይ ኤርትራ ማለት እዩ። እዚ ክሳብ ዘይተፈትሐ ከዓ መወልቲ ክመፁ ኢልና እውን ኣይ ክንፅበ የብልናን። ዘይምሕሳብ እዩ ማለት እዩ። ምክንያቱ ሓደ መዋሊ፣ ሓደ ሃብታም ሲ ክኸስብ ኢሉ ገንዘቡ ዝወፍር እምበር ክኸስር ኢሉ ኣይወፍርን እዩ ማለት እዩ። ስለዚ ቀዳማይ ክስራሕ ዘለዎ ሓደ ነገር ኣሎ ማለት እዩ። እዚ ድሕሪ ፍርያት ዘሎ ቻለንጅ ክመዓራረ ክኽእል ኣለዎ ማለት እዩ። ኦኬ፣ ሕጂ እንታይ ክሓስብ ጸኒሐ፣ ስነ ጥበባውያን ኢኹም፣ ኩሎም ኣብ ኤርትራ ዘለዉ ስነ ጥበባውያን ብዩቲዩብ ዕጉባት ኣይኮኑን፣ ኣብ ዝተፈላለየ ኣጋጣሚታት ከም ንሰምዖ ማለት እዩ። መን እዩ ደኣ እሞ ኣብ ዩቲዩብ ዝዝርግሖ? ንሳቶም ፍቓደኛታት ክሳብ ዘይኮኑስ ከመይ ጌርካ ብፌስቡክ ትረኽቦ? ክላዚኦም ባዕሎም እንድዮም ዝጽዕንዎ ዝዓይነቱ እውን ክህሉ ይኽእል እዩ። ንምንታይ ኣማራጺ ድዩ ተሳኢኑ ናብ ከምኡ ዓይነት ተወዲቑስ ዋላ በቃ ከምዚ ተሰሪቑ ካልእ ማለን እዩ ናብ ዩቲዩብ ንረኽቦ ዘለና? ያ፣ ኣነሲ ኣማራጺ የለን እንድዩ። ሕጂ ቁርብተይ ብዕምቆት ክትሪኦ ኣለካ፣ ብዕምቆት። ምክንያቱ ስለምንታይ ዩቲዩብ መፅዩ? ዩቲዩብ እንተዘየለኸ እንታይ ክገብር እቲ ስራሕ ፊልም? ዩቲዩብ ምምፅኡ ምረቓ እዩ። ፈቲና ጸሊእና ማለት እዩ። ስቲል ዩቲዩብ ዓጋቢ ይኮነን፣ ናብ ጥቓ ዕግበት ከማ ዘብፅሖ የብሉን ሓደ ኣርቲስት። ግን ግዜኡ ሓልዩ ዝመፀ እዩ። መጀመርታ እኳ ብፍላሽ ነይሩ ማለት ንፈልጥና፣ ሽዑ ሲዲ መፅዩ፣ ዲቪዲ መፅዩ። እዚ ግን ምስ ግዜ ካብ ቴክኖሎጂ እንዳረሓቐ ከይዱ ማለት እዩ። ኣብዚ ሕጂ እዋን ከመይ ኢልካ ዲቪዲ ትገዝእ፣ ሲዲ ትገዝእ? ሲዲ ዲቪዲ ግዜኡ ብቂዑ እዩ። ብኡ ፊልምኻ ተብል ኣይትኽእልን ኢኻ። ክሸይጥ ኣይትኽእልን ኢኻ። መን እዩ ሲዲ ዲቪዲ ከይዱ ገዚኡ መፂኡ ክርኢ? እንደ I don't know፣ እተን ዲቪዲ ፕሌይ ዝገብራ፣ ሲዲ ፕሌይ ዝገብራ ከማን እተን ማሽናት ኣለዋ ድየ የለዋን ከማን ኣነ ሕጂ ይጠራጥረኒ ማለት እዩ። ሕጂ ዩቲዩብ ኣብቲ ልክዕ ግዜ እዩ መፂኡ። ምክንያቱ ኣነ ዩቲዩብ እዩ ነቲ ዕዳጋ ኣበላሽዎ ኣይብልኒ፣ እቲ ግዜ ዘምፅኦ እዩ ማለት እዩ። ምክንያቱ ዲቪዲ ሲዲ ኩሉ ካብ ፀወታ ወፂኡ ማለት እዩ፣ በቲ ዘምፅኦ ቴክኖሎጂ ማለት፣ ቴክኖሎጂ ካልእ ዓይነት ኣገባብ መፂኡ ማለት እዩ። ስለዚ ዩቲዩብ ከዓ ሽዑ ኣርኪቡ ማለት እዩ። ዩቲዩብ ከዓ ክሳብ ሕጂ ሰሌን ንብል ኣለና፣ ክሳብ ነዚ ዩቲዩብ ዘወድቕ ሓደ ነገር ክሳብ ዝመፅእ ማለት እዩ። እንድሕር ዩቲዩብ ተዘየለ እሞ ኣርቲስት መይቱ ማለት እዩ። እዚ ዩቲዩብ ምናልባት ካብ ዩቲዩብ ሲ 2 ሚእታዊት ዶ መክሰብ ርከቦ፣ 3 ሚእታዊት ዶ ገለ ተኢልና ሲ፣ ዩቲዩብ ተዘይሉ ከዓ ናብ ትሕቲ ዜሮ ወይ ትሕቲ ዜሮ ኔጌቲቭ ክኸይድ እዩ ማለት እዩ። ያ፣ ኣትሊስት እዚኣ ዩቲዩብ መተንፈሲ ከማን ኮይናቱ ንሓደ ኣርቲስት ማለት እዩ። ስቲል እውን ሕጂ ክሳብ ነዚ ዩቲዩብ ዝቕይር ሓደ ነገር ተዘይመፅዩ ብኣ ማለት ተልኽ እንዳበል ክቕፅል እዩ ማለት እዩ። ሕጂ ዩቲዩብ ሲ ግዜ ዘምፅኦ እዩ፣ ሓደ መድረኽ እዩ ማለት እዩ። ኦኬ፣ ጽቡቕ። ምናልባት ግን ምስቲ ናይ ካልኣ፣ ተመስገን ሕውስ ኣቢልካ ክትምልሳ መታን፣ ምስቲ ናይ ካልእ ዓለም ክትረኣዮ ከለኻ ግን ኣብ ዩቲዩብ ድጸዓን እውን የለን ክትብል ትኽእል ኢኻ። ግን ብሓፈሻ እቲ ናህና ፋሕፋሕ ምባል እውን እቲ ናይ ሲኔማ ሕቶታት ኣብ ግምት የእቲኻ እስከ፣ ተመስገን እዚኣ ወስኸላ። እንታይ እዩ፣ ኣነ እንታይ ዝብል ርእይቶ እዩ ዘለኒ መሲልካ? ዩቲዩብ ክመጽእ ከሎ ሽዑ ኣብ ኣስመራ ኮይና ንከታተሎ ኣለና ማለት እዩ። ሽዑ ኣብ ኣስመራ ዝነበረ ማይንድሴት ይዝክሮ እየ ሕጂ። እቲ ብዛዕባ ዩቲዩብ ሲ እንታይ ስእሊ እዩ ነይርዎ ኤርትራዊ ደራሲ? ኣብዚኣ ኢና ተበላሽና ንዓይ ሕጂ ትርደኒ ማለት እዩ። ብሓደ እዋን ሲ ሰባት ሲ፣ እቲኣ ቀዲማ ዝነበረት ሕቶ እንታይ ነይራ? ሰባት ሲ ስለምንታይ ናብ ዩቲዩብ ሲ ስርሖም የእትውዎ ገለ? ብዛዕባ ዩቲዩብ ዝነበረና ኣፍልጦ ኣዝዩ ድሩት እዩ። ተታሊልና ኢና፣ ኣነ ብዘይቀልዓለም። ምናልባት ሕጂ ነቲኦም ሽዑ ኣብ ዩቲዩብ ፊልሞም ዝፀዓኑ ሰባት ብዛዕባ ዩቲዩብ ከምዚ ምዃኑ ትፈልጡ ነይርኩም እንተዝበሃል፣ ምክንያቱ ኣስመራ ክትሓልም ከላ ዝክረ ኣነ። ካብ ዩቲዩብ ካልእ ገንዘብ ክትፅበ ከላ። ዩቲዩብ ያ ከም ፍታሕ መፂ፣ ግን ሰብ ከዓ ከም ሓደ ፅቡቕ ኦፕሽን ስለ ዝረኣየ እዩ ፎሎው ገይርዎ። ከም ኣማራፂ ስኢኑ ገለ ዘይኮነስ፣ ንዓይ ክርደአኒ ከሎ ማለት እዩ። ኣብቲ ሽዑ ገለ ወላ ካብ ጣውላ ናይ ገለ ደረስቲ ገለ ክሪኦ ከለኹ፣ ኣብ ልዕሊ ዩቲዩብ ኣዝዩ ዝተጋነነ ጽቡቕ ስእሊ ነይሩ። ትጽቢታት ነይሩ። እዎ፣ ትጽቢታት ነይሩ። That's why ብምሉእ ሰብ ኣብ ፊልሙ እምበር ዩቲዩብ ኣብ ክመጽእ ዘይነበሮ ሰዓት ዕድለኛታት ኣይኮናን። ዩቲዩብ ክመጽእ ኣብ ዘይነበሮ ሰዓት መጽእ። ዩቲዩብ ተዘይነብር ካልእ መገዲ ክፍጠር ምተኻእለ ነይሩ ክኸውን። እዋ። ዩቲዩብ እቲ ንኤርትራዊ ፊልም ቀታሊ፣ እቲ ኣብ ሕማቕ ግዜ መጺኡ ኣጥፊእዎ ኸዓ። ፊልምታትና በሊዕዎ ማለት እዩ። ሽዑ ኩሉ ሰብ፣ ምኽንያቱ እንታይ ማለት እዩ፣ 4፣ 5,000 ዶላር ገለ ደውፀኻላ ፊልሚ ኣብ ዩቲዩብ ተእትዋ፣ ብፍላይ በቲ ሽዑ ዝነበረ ኸዓ እሞ 50 ሚእታዊት እዮም ዝህቡኻ። እዋ። ዩቲዩብ 50 ሚእታዊት ንዖም፣ 50 ሚእታዊት ንዓኻ ውኻ። እዋ። ክንደይ ደረስቲ 1,000 ዶላር ሒዞም ጠጠው ዝበሉ ነይሮም። ብኸመይ ይምቀል ማለት እዩ? ሕጂ 50 ክትብል ከለኻስ ኣትሊስት እሱ ከውፍር ኣለዎ ወይ ከዓ ገንዘብ ከውፅእ እወ፣ ኣለዎ? ሽዑ እብለካ ኣለኹ። እዋ። እቲ ብዛዕባ ዩቲዩብ ዝነበረና ኣፍልጦ ኸማን ኣዝዩ ትሑት እዩ። ነቲ ዩቲዩብ ዘላለየና ሰብ ሽዑ ከም ፈታሒ ሽግርና ከም ገለ ንርእየሉ ግዜ እውን ነይሩ እዩ ማለት እዩ። ተረዲኻኒ? ሕጂ ወላ 50 ክወስድሲ እንታይ ዝብል ቋንቋ ሰምዕ ነይረ መሲልካ ሽዑ? ኣታ ናይ ዩቲዩብ ሲ ናይ ምንሹም ደርፍስ ክንዲ ዝገንዘብ መፅያቱ። ቧ፣ ተመስገን ኣምላኽ። እቲ ዘይምፍላጥካ ሲ የሕሊፍካ ትቦ። ክትፈልጥ ዝነበረካ ደኣ እስኻ ኢኻ እምበር ሓደ ሰብ ብዛዕባ ዩቲዩብ ስለ ዘላለየካ ከም ፈጣሪ ዕድልካ ክትርእዮ ገለ ማለት ኣይኮነን። እዋ። ዘይምፍላጥካ ናትካ፣ at the end of ናትካ ድኽመት እዩ ማለት እዩ። ሕጂ ንዓይ ዩቲዩብ ኣብ ክመጽእ ዘይነበሮ ግዜ መጺኡ። ምኽንያቱ ኣብቲ ከምዚ ክብሎ ዝጸንሐ እቲ ማርኬት ናትናስ ካብ DVD ናብ ገለ ነገር እንዲ ክሰጋገር ነይርዎ። ናብ ሬንት፣ ናብ ገለ፣ ናብ ገለ። ምስቲ ማርኬቲንግ ሲ ሽዑስ ክኸይድ ነይርዎ። ምስቲ ዓለም በጺሓቶ ዘላ፣ ምስቲ እቲ ናትና ኮንሱመር ኣብ ደገ ድሕር ኮይኑ፣ ምስኡስ ከመይ ዝኸይድ እንዲ ክሕሰበሉ ነይርዎ። ኣብዚኣ ኩነታት እዚኣ እዩ ዩቲዩብ ዝመጽእ ዘሎ ማለት እዩ። ኣብዚኣ ጋፕ እዚኣ እዩ ዝኣቱ ዘሎ። ዩቲዩብ ከኣ ናይ እቲ ንኤርትራዊ ስነ ጥበብ ወይ እቲ ዝቆጠበ። ንፊልምታት ዘይከውን ዩቲዩብ ኣብዚኣ መንጎ እዚኣ፣ ኣብዚኣ ጋፕ እዚኣ ተረኺቡ ማለት እዩ። ስለዚ ሽዑ ከምዚ ክብሎ ዝጸንሐ ካልእ ኣማራጺ የለን። እወ፣ ዩቲዩብ እዩ ዘሎ። ኣነ ግን እንታይ ኮይኑ ረኣየኒ ሎሚ፣ ዩቲዩብ ተዘይነብር ብርግጽ ገለ ነገር ሲ ምነበረ ምመጸ ነይሩ። ነይሩ። ምኽንያቱ ካብዚ ኩሉ ዕጽውጽው እንተኢሉስ ገለስ ምተኸፍተ ነይሩ ሽዑ። በቃ ከምዚ መሸጣ ምር እንተዝብለና ነይሩ፣ ወላ ኣብ ጁባ ምተጀመረ ነይሩ ክኸውን ይኽእል፣ ኣይፍለጥን ማለት እዩ። ማሲ there is something ገለስ ምነበረ ነይሩ ክኸውን ማለት እዩ። ሕጂ ዩቲዩብ ግን ኣብዚ ኣብዚኣ ሶሪ፣ ኣብዚኣ ክኣትዎ ንኣሽቱ። ኦ፣ ጽቡቕ። ስለ ዘይነበረ እንድዩ መጺኡ እንድዩ፣ ማለት ሲ፣ ስለ ዘይነበረ እዩ መጺኡ እኳ። ዩቲዩብ፣ ላይክ፣ ዩቲዩብ ክንብል ከለና፣ ዩቲዩብ ከ ካብ ዝመሃዝ ዓሰርተታት ዓመታት ገይሩ ነይሩ። ሽዑ ሕጂ ዩቲዩብ ሽዑ መጺኡ ከሎ ነቲኦም ቻናላት ማለት እዩ። ተመ ዩቲዩብ ከሎ ሲ ነቲኦም ዋናታት ቻናላት ቻነል ሽዑ ናትና፣ መጺኦም ናብ ናትና ቻነል ዩቲዩብ ይእትውዎ እዋ። ዝብሉ ዘለዉ እዩ ማለት እዩ። ዩቲዩብ ካልእ ኣይኮነ ማለት እዩ። ዩቲዩብ ዝበሃል ምህዞስ ኣቐዲሙ 10 ዓመት ራን ገይሩ እዩ ማለት እዩ፣ ጸኒሑ እዩ፣ ኣብ ኢንተርነት ማለት እዩ። ሕጂ ኣነ እንተኮይኑ ስምዓኒ፣ ኦፍ ኮርስ ከም ዝበሎ እዩ፣ ዩቲዩብ ጽቡቕ ኣይፈደዮን ነቲ ኣርት ናይ ዓድና ብሓፈሻ ማለት እዩ። እዋ። ግን ኣብቲኣ ሞመንት እንዲኻ ኣብቲኣ እዋን ሲ እንታይ ክግበር ነይርዎ እንድዩ? ሕጂ ላይክ ካብቲ ናይ ሃገርካ ፖለቲካ እንድዩ ዝብገስ፣ ላይክ እዋ። ምስኡ ኣተኣሲርካ ኢኻ ትሪኦ ማለት እዩ። ኩሉ ሻዕ ፊልም ኣብ ሓደ ሃገር ሲ በቲ ቁጠባ በቲ ፖለቲካ ናይ ሓደ ሃገር እዩ ዝሰርሕ። ዝምእዘዝ። እወ፣ ያ፣ ብዙሕ ምትሓዝ ዘለዎ ማለት እዩ። ናቕፋ ምቕያሩ ሓደ ሃስያ እውን እዩ ማለት እዩ። ገለ ሕጂ ገፊሕ ኣክቹሊ እቲ ኣርእስቲ። ሕጂ ብሓፈሻ ግን እቲ ዩቲዩብ ወይ ከዓ እቲአን ቻናላት ኣብ ዩቲዩብ ዘለዋ ምምፀአን ነቲ ኣርቲስት ማለት ሲ ንእሽተይ ገንዘብ እንዳሃባ ሰለይ ኣቢሎና እየን። 100 ካብ 100 ብሕማቕ ኣይ ክግምገማ ይብለን። ግን ምናልባት ካልእ ኣማራፂ እንተዝነብር እውን እቲ ዩቲዩባት እኳ ምስ ወደቓ፣ እዚአን ቻነልስ ምስ ወደቓ፣ ግን ንዐን ዘውድቕ ካልእ ኣማራፂ ናይ ፖስት ፕሮዳክሽን ማርኬት ኣይነበረን ኣብ ኤርትራ። ክሳብ ሕጂ ኣይተፈጥረን ማለት እዩ። ምናልባት ኣፍልጦ ሰብ ዘይነበሮ እውን ኣይኮነን፣ ፍለን ኣፍልጦ ሰብ ዘይነበሮ ይብላ ኣሎ እሞ፣ ሕጂ እውን ድሕሪ 4 ዓመት ናቱ እውን እኳ ኣብኡ ናትና ስራሓት ኣብኡ ኢና ንፅዕን ዘለና። ኣብ ዩቲዩብ ኢና ንፅዕን ዘለና ድሕሪ 4 ዓመት 2018 ካምቢያ ካምፓላ ኣብኡ ኢና ፅዒንና ማለት እዩ። እዋ። ሕጂ ጥራሕ ኣፍልጦ ጥራሕ ዘይምህላው ኣይኮነን፣ ኣማራፂ የለን። ሕጂ ብሓፈሻ እንድዩ ናይ ብሓቂ ከ ፊልም ኣብ ዩቲዩብ ይፀዓን ድዩ? ዩቲዩብ ንፊልም ክስራሕ ክፀዓንሉ ኣይተማሃዘን። ንኣሽቱ ቪድዮታት ገለገለ ኣድቨርታይዚንግ ገለ እዩ። ፊቸር ፊልም ኣብ ዩቲዩብ ክፀዓን ኣይነበሩን ካብ መሰረቱ ማለት እዩ። ገለ ንሕና ባዕልና ፀጊምና ኤርትራውያን ወይ ካልኦት፣ I don't know፣ ካልኦት ከማና ፅጉማት ክህሉ ይኽእሉ እዩ። ፊልም ኣብ ዩቲዩብ ፅዑን ዘሎ እምበር ካብ መሰረቱ ዩቲዩብ ንፊልም ኣየገልግል እዩ ማለት እዩ። ፈቲና ፀሊእና ፊልም ኣብ ቺነማ እዩ፣ ምናልባት ዳሕራይ ንመፅኦ ንኽእል። ፊልም ኣብ ቺነማ ክረአ ዘለዎ። እዋ። እቲ ወፃኢታቱ፣ እቲ መክሰባቱ ብቺነማ ጥራሕ ክእከብ ነይርዎ። ኣብ ቺነማ ከነርኢ ከም ዘይንኽእልካ ምስለን ከም ጠቂሰልካ ፊልም እዋ። ፖለቲካ ብቁጠባ ሕጂ ቅድሚ እሳው ከም ሓንቲ ኣርእስቲ እውን ኣላ እንድያ ምሳና፣ ተመሳሰልቲ እየን እተን ሓሳባት ገለ፣ ተወሳኺ ለካ ድዩ ቶሜ? ኦኬ። እዋ፣ ኣነ ሕጂ እንታይ እየ ዝብል ዘለኹ መሲልካ? ሽዑ፣ ኦኬ፣ ዩቲዩብ ከም ሓደ ፍታሕ መፅዩ። እቲ ሰብ ግን ኣብ ፊልሙ ኣብ ዩቲዩብ ከእቱ ከሎ ሲ ኣትሊስትስ ዋግኡ ዝመልስ ይመስሎ ስለ ዘሎ እዩ። ፍታሕ ጥራይ ዘይኮነ፣ ከምዚ ጭንቕ ምስ በለካ፣ በቃ ደሓን ካብ ዜሮ ትተርፍ ሲ ወላ ቁሩብ ሒዘ ከትርፍ ገለ ጥራይ ዘይኮነስ፣ ምናልባት ሎሚ ከምኡ ኣተሓሳስባ በፂሕና ንክኸውን ንኽእል። ሽዑ ግን ኣብ ኣስመራ ዩቲዩብ ክንደይ ዘእቱ፣ ከመይ ዝሰርሕ ሲ መዓት ተኣሽሙ እንዲ ነይሩ። መዓት ካብ ሓደ ሰብ እዩ ክንዲ ዝኽፈል ይበሃል ገለ፣ መዓት ተኣሽሙ ነይሩ። ካብ ክንዲ ሰናቲም እዩ ዝኽፈል ገለ። ሕጂ ሰብ ከእቱ ከሎ ሲ ኣትሊስት ሲ ተስፋ ስለ ዝገበረ እዩ እምበር እብል ኣለኹ። ንኣብነት እንተኣሽሙ ይፈልጥ ነይሩ ተዝነብር ሓደ ሰብ፣ ንኣብነት ሽዑ ሲ ንራጃ ሲ ሓንቲ ፊልሚ 5,000 ዶላር ድሕር ኣውፂላ፣ ዩቲዩብ ግን 1,000 ዶላር እያ ክትመልሰላ ድሕር ኢልካያስ ኣይበቃን። መሃባ ነይሩ ዶ ይኸውን? ድሓር ግን ከምኡ ፀኒሕዎ እቲ ሲቱዌሽን ማለት እዩ። ሕጂ እቲ ሰብ ኣብ ገለ እዋን ምክንያቱስ እንድሕር ከምኡ ነይሩ ማለት እዩ፣ ከም ኣማራፂ ጥራይ፣ ከም በቃ ደሓን ገለ ጥራይ እንተዝበሃል፣ ዩቲዩብ ካልእ የለን ገለ እንተዝበሃል፣ ነቲ ተሰሪሑ ዝነበረ ስራሕ ጥራይ የእቲና ስቕ ምበላ። ዋይ ብድሕሪኡ መዓት ስራሕ ፈሪ። እንድሕር ከምኡ ኮይኑ ሲ ገለ ሰብ እኮ ዋ ሰሪሑ ወላ ካብ ዩቲዩብ ሲ ገንዘቡ ክመልስ እየ ድብል ተስፋ ስለ ዝገበረ እዩ እኳ ወላ ብድሕሪ ኣፍሪ እምበር፣ ኣነ እንድሕር ኣብ ዩቲዩብ ከምኡ ኣፍልጦ ሃልየንስ፣ ኦኬ፣ ኣብ ኢደይ ድሕሪ ሓንቲ ስራሕ ኣላ፣ ንዓ ከእትዋ እየ። ምክንያቱ ካልእ ኣማራፂ የለን። ብድሕሪ ስታ ክገብር ሰርሕ። ብፍላይ ንፊልም ሲ ቶታል ክሳራ እዩ ነይሩ። እሞ ምስቲ ድብለካ ዘለኹ፣ ምስቲ ክንድኡ ግዜ ተፀቢኻ ገለ ወላ ዲሞራላይዝ ትኾን። ምክንያቱ እንተውሒዱ እንተውሒዱ እኳ እዩ ኣብ 6 ማንዝ ገለ እዩ ዝመፀካ፣ ኣብ 6 ወርሒ ገለታት እዩ። ሕጂ ኣነስ እንታይ እየ ዝብል መሲልካ፣ እቲ ሽዑ ዝነበረ ማይንድሴት ብዛዕባ ዩቲዩብ ክንድኡ ፅፁይ ዝኾነ ኣፍልጦ ኣይነበረና። እዋ፣ ምናልባት ሕጂ ብዚኣ እንታይ ሓስብ ፀኒሐ፣ ካብ ናይ ክልቴኹም ዘረባ ተበጊሰ ማለት እዩ። ተመስገን እንታይ ትብል ኣለኻ? ኣብቲ ግዜ እቲ ርድኢት ናይቶም ደረስትስ እዚ ኣይነበረን ከምዚ ሕጂ ዘሎ ማለት እዩ። ምክንያቱ ከምዚ ዝበሎ 5,000 ንሓንቲ ፊልም ኣውፂኻላ 5,000 ዶላር 1,000 እያ ተምፀልካ ወይ 2,000 እንድሕር ኢልካ ክበካ ኣይክእልን እዩ። መብሬኻ ዘሰይም ሓሳብካ እንታይ ክትብል ፀኒሕካ? ስቲል ክሳብ ሕጂ እውን ይፀዓንስ ኣሎ፣ ጠጠው ኣይበለን። ሕጂ እንታይ ኢኻ ትመፅእ ሕጂ ብዚ ከም መዛዘሚ ኢልና ክንሓስቦ ንኽእል ሓሳብ፣ እወ እቲ ሕጂ ዝስራሕ ዘሎ ፊልምታት ንዩቲዩብ ተሓሲቡ እዩ እውን ዝስራሕ ዘሎ እንድሕር ርኢናዮ፣ ካብ ኩልና ጀሚርካ ማለት እዩ። እተን ወፃኢታት ሲ ክንደይ ከም ደኣትዋ ፈሊጥካ ኢኻ፣ ከምዚ ቆጢብካ ኢኻ ትሰርሐን በተን ናይ ዩቲዩብ ዝመፃኻ። እሱ እዩ ከዓ ዝቐትሎ ዘሎ ማለት እዩ ነቲ ፊልምታት። ኣብ መወዳእታስ ኣለና ሰለ ኢሉ ክትብለሉ ኣብ ዘይትኽእል ደረጃ እውን ተበፂሑ ኣሎ ማለት እዩ እቲ ዝስራሕ ዘሎ ስራሕ ሲ። ኦኬ፣ ተወሳኺ። ያ፣ እሱ እንዲ ምድጋም ከይትኾን ኣብ ናቲ ናይ ተመስገን። ኣነ እቲ ኣፍልጦ ጥራሕ ኣይኮነን ነዚ እየ ዝቃወም ዘለኹ። እቲ ኣፍልጦ ስለ ዘይነበሩ ጥራሕ ኣይኮነን ኣትይዎ፣ ኣማራፂ ስለ ዝሰኣነ እዩ። ቅድሚ 4 ወርሒ ዝገበርካያ ቪድዮ ኣላ ምስለኒ። ናይ ኤፍሬም፣ ናይ መን ኢኻ ዘርጊሕ? ኤፍሬም ብርሃነ። ያ፣ ዝያዳ ቅድሚ ትማሊ 3 ዓመት ገለ ተሰርሐት ፊልም እያ። ሕጂ እውን ቅድሚ 3 ዓመት ፊልም ዝሰርሓ ፊልም ሲ እዚ ኩሉ ርኢና ኢና። ዳሕራ ዩቲዩብ መፂኦም 50 ሚእታዊት ንዓኻ፣ 50 ሚእታዊት ንዓና ብሎኻ፣ 60 ሚእታዊት ንዓና ወይ 60 ሚእታዊት ንዓኹም፣ 40 ሚእታዊት ንዓና ገለ ብሎኻ። ነዚ ክንዛረበሉ ንኽእል ኢና። ግን ከም ምንጪ ዕዳጋስ ኮይንና ዩቲዩብ ማለት እዩ። ነዚ ተሓሊፉስ ድሕሪ 3 ዓመት ከማን ስቲል ብክሳራ፣ ክንደይ ከሲሩ ኣብዚኣ? ከባቢ 16,000 ዶላር ከሲሩ ሲ፣ ናቕፋ ከሲሩ ሲ፣ ኣይ ቲንክ ሕጂ ከዓ ዘርጊሕዋ ኣብዚ ዓመት እዚ 2019 ከዓ ኣብ ዩቲዩብ ትዝርግሓ ኣላ እዚኣ። ሕጂ ኣነ ነዚ እየ ዝማጎዝ ዘለኹ ማለት እዩ። ካልእ ኣማራፂ ስኢኑ እዩ እምበር ብክሳራ ዶ ፊልምኻ ትዘርግሕ ኢኻ ኣብ ዩቲዩብ? ፅቡቅ። ገለ ገለ። እንታይ ደኣ ክኸውን ዝኽእል እቲ ኣማራፂ ናስካ? ኣብ ኣኽለ ሓራይ ካብ ደለኻያ ጀምር። ኮሊፈካ እንደ እቲ ኣማራፂ እንታይ እዩ? ሓንቲ እያ ኣማራፂ። ምናልባት ክልተ ነገር ካልኣይቲ ይህልዋ ክኸውን። ፊቸር ፊልም ምግዳፍ ገዲፍና ኢኻ። ሕጂ ፊቸር ፊልም ኣደኖ ዝስርዓነ ኣነ ይፈልጥ እየ። ፊቸር ፊልም ኣብ ኣስመራ ክስራሕ ኣደኖ ኣብ ኣዕሩኽተይ ስራሕቲ ፊልም ኣለዉ። የለን። ፊቸር ፊልም ዝሰርሕ ኣርቲስት የብልናን። ፊቸር ፊልም ቶታል ጠጠው ኣቢልናዮ። ሰብ ናበይ ከይዱ? ምስ ዩቲዩብ ክሰማምዑ ዝኽእል ናብ ተኸታታሊ ፊልም ሲሪየስ ከይዱ ማለት እዩ። ስለዚ ፊቸር ፊልም እቲ ፒውር ኣርቲስት ፒውር ፊልም እዩ። ንዑ ኩሉ ሰብ ገዲፎ ማለት ምክንያት ክሳራ እዩ። ክሳብ ዕዳጋ ዘይተረኽቦ ፊቸር ፊልም እዚ ናይ ሰዓት ፈረቓን 2 ሰዓት ማለት እዩ። ፊልም ጠጠው ኢሉ ኣሎ ዳርጋ 100 ካብ 100 ክትብል ትኽእል ኢኻ። ኦኬ፣ እሞ ከም ኣማራፂ ዳ እንታይ ኢና ክንወስዶ ዘለና ሕጂ ማለት እዩ? እዚ ብኩሉስ ኣማራፂ ስለ ዝተሰኣነ እዩ ናብኡ ኣትዩ ንብል ኣለና እቲ ሰብ። ከም ኣማራፂ ከዳ እሞ እንታይ ክኸውን ነይርዎ? እስከ እቲ ልክዕ መንገድስ በየን እዩ ክውሰድ ነይርዎ? እወ፣ እንታይ ክመፅእ ዘለዎ እንዲ እቲ ክስታይ ዩቲዩብ ክሳብ ዓጋቢ ክሳብ ዘይኮነ ከም ዝግለፅ ተፀኒሑ እንታይ ክኸውን ዘለዎ? ክስታይ እንዲኾን እቲ ናይ ብሓቂ ክንዛረብ እንተኮይና፣ ፊልም ንሲነማ ኢሉ እዩ ዝስራሕ፣ ሰብ ኣብ ሲነማ ክርእዮ ኣለዎ ማለት እዩ። ሕጂ ግን ብዛዕባ ሲነማ ክንዛረብ ኣይ ቲንክ ግዜ ግዜ ኣይኮነን። ምክንያቱ ኩሉ ሰብ ፋሕ ፋሕ ኢሉ ኣሎ። ኣበየናይ ሲነማ ከድካ ኢኻ ትርእዮ? ባዕሉ እቲ ኣብ ውሽጢ ዓዲ ዘሎ ሲነማ ከማን ኣይሰርሕን እዩ ዘሎ። ኣይ ቲንክ ኩዕሶ እግሪ እዩ ምስለኒ ሰብ ርእዩ፣ ፕሪምየር ሊግ ቀዳም ሰንበት ርእዩ ምስለኒ። ሕጂ ኣብ ካምፓላ ኮይነስ ኣበይ ሲነማ ከይደ ከርእዮ? ክንደይ ሰብ ክመፀኒ? ኣይ ቲንክ ተግባራዊ ኣይኮነን ኣብዚ ሕጂ እዋን ሲነማ። እምበር ሓደ መዓልቲ ናብኡ ምምላስ እቲ እንኮ ፍታሕ ማለት እዩ። ኦኬ፣ እንድሕር ሲነማ ተግባራዊ ክሳብ ዘይኮነ ኣብዚ ሕጂ እዋን እንታይ ዳ ክመፅእ ዘሎ ተኢልካ፣ ምናልባት ሕጂ ሓደሽቲ ሓደሽቲ ሓሳባት ዝቀላቀል ነገር ኣሎ። ኣፕሊኬሽንስ ክመፅእ ኣሎ ምስለና፣ I think ዳርጋ ይመፅእ ኣሎ እውን። ልክዕ ከምዚ ኔትፍሊክስ ስትሪሚንግ ማለት እዩ፣ ኣብ ክፀዓን ኣለዎ ሰብ ወላ በተ ዝወሓደት ሳናቲም ከፊሉ ዝርእየሉ ኣብነት ክመፅእ ክእል ኣለዎ። ምክንያቱ ዩቲብ ፍሪ እዩ፣ ኩሉ ሰብ ብነፃ እዩ ዝርእዮ ማለት እዩ። ኣብዚ ሕጂ እዋን ግን ካብዚ ክንወፅእ ንክእል ኣለና ማለት እዩ። ክንደይ ፃዕሪ እዩ ዝፈሶ፣ ክንደይ ረሃፂ ዝፈሶ፣ ብዓቕሚ እውን ባጀት ዝፈሶ እዩ። ኣትሊስት ሰብ ገንዘብ ከፊሉ ዝርእየሉ መንገድስ ክፍጠር ክኽእል ኣለዎ። እወ፣ ፅቡቅ። ከዓ እዚ ይስማዓኒ ማለት እዩ፣ ናብ ፍታሕ ምፃና። ፅቡቅ። ስነ ጥበባዊ ደኣ እሞ ንረብሓ ኢሉ ዶ ይሰርሕ እዩ? ንዓይ ከም ተገርመኒ እያ ማለት እዩ። ከም ሓሳብ ሲ ዝኾነ ሰብ ንክነብር ሲ ግድን ዘርብሖ ስራሓት እውን ክሰርሕ ደለዎ። ሕጂ ምናልባት ሰብሲ ከፊሉ ክርኢ ኣለዎ፣ ገንዘብ ክርከብ ኣለዎ እንድሕር ንብል ኣለና ኮይና ሲ፣ ቃል ብቃሉስ ክረብሕ ኣለዎ እቲ ስነ ጥበባዊ ኢና ንብል ኣለና። በቲ ሓደ ከዓ ተፃራሪ ናይ ገለ ሰባት ኣተሓሳስባ እውን ስነ ጥበባዊ ደኣ እሞ ክረብሕ ኣለዎ ድዩ? እንታይ እዩ ድመስል ርድኢት ካብዚ? ተመስገን፣ ሓራይ ቀፅል። እወ፣ እንታይ እዩ መሲልካ፣ ኣታ እቲ ምርባሕ እንድዩ ዘይተረኽበ ገለታት፣ ክረብሕ ኣለዎ ድዩ ገለታት። እንታይ መሲልካ፣ ኦፍ ኮርስ ሰብ ገንዘብ ክረክብ ኣለዎ። ሕልምታቱ ናብ ተግባር ከቕይሮም ገንዘብ ክረክብ ኣለዎ። ኣርት እኮ ክሳብ ተሰሪሑ፣ ተፃሒፉ፣ ተሳኢሉ ገለ ክሳብ ዝውዳእ ኣርት ይበሃል። ውድእ ምስ ተበለ ግን ልክዕ ከም ሓደ ፕሮዳክት ናብ ቢዝነስ እዩ ዝቕየር። ልክዕ ከምዚ ንኣብነት ማይ ዘፍሪ ትካል ምሽ ኣሎ። እቲ ማይ እኮ ኬሚስትሪ እዩ፣ ኣርቲ ንባዕሉ ክስራሕ ከሎ እቲ ማይ እኮ። ድሓር ምስ ተወደአ ግን ማይ እዩ ክሽየጥ ኣሎ። ልክዕ ከም ሓደ ፍርያት ተራእዩ። ሕጂ ኣርቲ ከዓ እዚኣ ብዙሕ ግዜ እንድያ፣ ብዙሕ ግዜ ነዊሕ ግዜ ምሳና ዝቐፀለት ገለ እያ ኣበሃላ። ኣርቲስት ንገንዘብ ኢሉ ይሰርሕ ንገለ። ኦኬ፣ ንገንዘብ ኢሉ ዘይኣምነሉ ክሰርሕ ኣይግብኦን ይኸውን። ሓደ ዘይኣምነሉ ነገር ምእንቲ ገንዘብ ኢሉ ገለታት ኣይሰርሕን ይኸውን። ነቲ ዝኣምነሉ፣ ነቲ ጥበቡ ዝኸፈለሉ፣ ነቲ ገለ፣ ኣርት እኮ ኣብ ዓለም ሓደ ካብቲኦም ዓበይቲ ዓበይቲ የእምሮ ደቂ ሰባት ዝቆፃፀሩ ከምኡ ሓይሊ ዘለዎ ህይወት እዩ። ተረዲእካ ኣለኻ? ከምዚ ሰባት ሲ ኣብ ውሽጢ እቲ ኣርት ህይወቶም ይረኽቡ፣ ይፀናንዑ፣ ይነብዑ፣ ይስሕቁ ገለ። ነዚ ከዓ that's why ዋጋ ዝኸፍልሉ ብዓለም ማለት እዩ። ተረዲእካ ኣለኻ? ልክዕ ከምዚ ነገራት ምሽ ዋጋ ንኸፍለሎም ስለምንታይ? ስለ ዘድሊና ወይ ስለ ዘሐጉሱና ገለ ምሽ? እቲ ኣርት ከዓ እቲ ዝቐረበ ክፋል ህይወትና እዩ። ስለዚ ሰባት ናፃ ታእሽሙ ዝበሃል የለን ማለት እዩ። ሕጂ እቲ ኣርቲስት ከዓ እንድሕር ነዚ ክቕርብ ዝኽእል ኮይኑ ሲ ሰባት ሲ they have to pay ክኸፍሎም ገለ ነገር። ከምዚ እንድሕር ንጎ ንጎ ባና ክትበልዕ ትደሊ ኮንካ ነቲ በዓል ድኳን ከዓ ዋ ክትከፍሎ ኣለካ ማለት እዩ። ተረዲእካ ኣለኻ? ሕጂ እንታይ ማለት እየ? ኣርቲስት ከም ዝነገርኳ ምስ ተወድእ ናብ ቢዝነስ እዩ ዝቕየር። ልክዕ ከም ሓደ ፕሮዳክት እዩ። እቲ ስነ ጥበባዊ ስራሕ ኤዲቲንግ ፈሲስዎ ኣሎ፣ ዓቕሚ ናይ ተዋስእቲ ፈሲስዎ ኣሎ፣ ድርሰት ፈሲስዎ ኣሎ፣ ዳይሬክቲንግ ፈሲስዎ ኣሎ። እዚ ኩሉ ብምልኦም እዚኦም ተወሃሂዶም ሓደ ፅባቐ ፈጢሮም ምስ ቀረቡ ብድሕሪኡ ናይ ገንዘብ ጉዳይ ዝኸውን። ተረዲእካ ኣለኻ? ሕጂ መጀመርታ ብከምዚ ክንሪኦ ኣለና ማለት እዩ። እዋ ካልኣይ ክንቅፅል እንድሕር ኮይንና ኸ? ኦኬ፣ ድሕር ክንቅፅል ኮይንና ሲ ብኸመይ እሞ ክንቅፅል ኢና? ተረዲእካ ኣለኻ? ካልእ ስራሕ ንክስራሕ። እወ፣ ካልእ ስራሕ ንክስራሕ። ፊልም ማለት it's all about budget ሎሚ። ኦኬ፣ እቲ ስኻ ክትገብሮ ዘለካ ነገር ኣሎ። ንኣብነት ባጀት ይሃሉ ይሃሉ ስኻ ስራሕካ ተፅፍ ኣለካ። እቲ ኣብ ኢድካ ዘሎ ኣትሊስት ቢሮን ወረቐት እንድሕር ኣሎ ፅቡቅ ድርሰት ናይ ምቕራብ ሓላፍነት ኣለካ። ዋ ተዘይኮይኑ ንክስራሕ ግን እብለካ ኣለኹ። ዋ እንድሕር ፅባቐ ክህልዎ ኮይኑ፣ እንድሕር ከም ድሌትካ ከምቲ ኣብ ወረቐት ዘሎ፣ that's why ብዙሕ ግዜ ፊልምታትና ብሰንኪ ናይ ባጀት ሕፅረት ኣብ ወረቐትን ኣብ ግራውንድን ስራሕን በበይኑ ዝኸውን። ኣብ ግራውንድን በበይኖም እዮም። ምክንያቱ ክትፅሕፋ ከለኻ ኣብ ሓንቲ ገዛ ስኢልካያ እንተ ነርካ ነቲ ገዛ ዝኾነ ዓቕሚ የብልካን፣ ኣብቲ ገዛ ክትሰርሕ ዓቕሚ የብልካን። ስለዚ ኣብ ሓደ ኣብ ዘይደለኻዮ ገዛ ክትሰርሕ ኢኻ ማለት እዩ። ንሓንቲ ተዋሳኢት ትደልያ እንተ ነርካ ስራሕ ኣለዋ። ስለዚ ካብኡ ኣውፂኻ ከፊልካ ከተስራሕ ኣይትኽእልን ኢኻ፣ ኣብ ካልእ ተዋሳኢ ክትወድቕ ኢኻ ማለት እዩ። That's why እዩ እዚ ሎሚ ንሰርሖ ዘለና እውን እንታይ እዩ መስለኒ፣ ኣብቲ መንእሰያት ገለ ዝተሓፅረ ከምዚ ሰብኣይ ሰበይቲ ገለ ዓበይትስ የብልና። ምክንያቱ ስራሕ ኣለዎም፣ ካብኡ ኣውፂኻ ኣምፂኻ ከፊልካ ከተስርሖ ኣይትኽእልን ኢኻ። ንከምኡ ዝኾነ ዓቕሚ የብልና። ተረዲኻ? ስለዚ ሓደ እዚ ማለት እዩ። ካልኣይ ከዓ ዋ ሰብ ናይቲ ዝሰርሖ ዓስቢ ክረክብ ከዓ እቲ ግቡእ እዩ ይመስለኒ። ሕጂ ቀዲሙ ንትንክፍ ኣቢልዋ እሞ ንዓ እንደ ክሓስብ ፀኒሐ። መብዛሕትኡ ግዜ ፊልምታትናስ እዚኦም ብፍላይ ኣብ ስደት ዝስርሑ ዘለዉ፣ ኣብ ዓዲ ዝስርሑ ዘለዉ፣ ኣብ ዓዲ ይስርሑ ኣለዉ ኣለዎም ተዋሳእቲ እሞ ኣብ ስደት ግን ብዝተኻእለ መጠን ኣጻቢብካ ናብቲኦም መንእሰያት ኢኻ ተምጽኦ እቲ ጽሑፍካ ማለት እዩ። ኩልና ከም ንፈልጦ ኸኣ እቲ ሙድ ናይ ጽሕፈትካ ካልእ እዩ። ካልእ ዓለም እዩ ማለት እዩ። ሓንሳብ እቶም ካራክተር ምስ መጹልካስ እዚ ይጽንሓለይ እሞ እዚ ከቐምጦ ኣይትብልን ኢኻ ማለት እዩ። ኣማራጺ ስለ ዝተሰኣነ ኢኹም እውን እዚ ዓይነት ስራሕ ሰሪሕኩም እምበር ብዙሕ ስእልታትስ ነይርኩም ክኸውን ይኽእል እዩ ኣብቲ ታሽሞ። ተመስገን ግን እስከ ንኽልቲኤን ሓዊስካ ምስታ ተመስገን ክብላ ዝጸንሐስ ባጀት ስለ ዘይብልና ዲና ሕጂ ነቲኦም ዓበይቲ ዘይንረኽቦም ዘለናስ ወይ ክንረኽቦም ስለ ዘይንኽእል ኢና? ያ፣ እወ፣ ኣብዚ ተኸታታሊ ፊልም ንክሰርሕ ሲ ሓደ እዋን ገለ የንብብ ነይረ። እዋ። ተኸታታሊ ፊልም ክሰርሕ ሲ ሓደ ካብቲኦም ከተማልኦ ዘለካ ነገራት ገለ ዝብል እዩ። ኦፍ ኮርስ እንድሕር ድራማ ተኮይኑ ማለት እዩ፣ ማሕበራዊ ጉዳያት ዘልዕል ተኮይኑ፣ ፈቲና ጸሊና ኣቦን ኣደን ክህልው ኣለዎም። ፋሚሊ ዘማእኸለ እዩ፣ ፋሚሊ ሰንተርድ እዩ። ኦኬ። እዚ ሲሪየስ ዝበሃል ተኸታታሊ ፊልም ሲ ዋላ ናይ ቱርኪ ፊልም ክንርኢ ንኽእል ኢና። ኩሉ ሻዕ እዚ ንስድራ ቤት ከም ማእኸል ዝገበረ እዩ። እዋ። ተኸታታሊ ፊልም ዝኸይድ ስፔሻሊ ናብዚ ናይ ዓረብ ናብ ቱርኪ ተኸይድና ማለት ኢና። እቲ ጀንር ኸዓ ድራማ ተኮይኑ ማሕበራዊ ህይወት ተኮይኑ ማለት እዩ። እዋ። ንሕና ግን ማሕበራዊ ህይወት እንዳልዓልና ክንስና ኣብ ዳርጋ ኣብ ካምቢያሲ የለን። የለን። ኣቦ የለ፣ ኣደ የለ፣ ገለ ማለት ፋሚሊ ዝበሃል ነገር የለን። ሕጂ ረቋሒታት ኣለዉ። ስለምንታይ ከምኡ ጌርካዮም? ጽቡቅ ኣጋጣሚ እኮ ሕጂ ዳርጋ ኩሉ ተሰዲዱ እዩ፣ ዋላ ፋሚሊ እውን ተሰዲዱ እዩ ገለ። ሆፕፉሊ ኣብዚ ፋሚሊ ከእቱ ገለ። ኦፍ ኮርስ እቲ ኣብ ስደት ዘሎ መንእሰይ ማለት እዩ። እዋ። ኦፍ ኮርስ ውሑዳት ኣለዉ ክኾኑ ይኽእሉ እዮም ገለ፣ ግን እቲ ኩሉ ሰብ ከዓ ይዋሳእ ማለት ኣይኮነን። ካብ ናብኡ ከዓ ማለት እዩ። ብሽም ሓደ ኣቦ ረኺበ ኣደ ረኺበ ኢልካ ኣይተብልን ኢኻ። ኣትሊስት ብዙሓት ኣለዉ፣ ካብኡ መጠን ገለ ትረክብ ትኽእል ትኸውን ማለት እዩ። ሕጂ ከም ዝበልኩኻ እዚ ረቋሒታት እዩ። ሓደ ንበዓል እቲ ስደት ማለት እዩ። ኣጋ መንእሰይ ኢኻ ትረኽበሉ ገለ። ኣቐዲመ ነጊረካ እየ፣ ተስፋ ገብር ሕጂ ብዙሓት ስደታት እዋ። ክመጽእ። እዋ። ግን እዚ እቲ ሓደ ካብቲ ረቋሒት ማለት እዩ። እዋ። ኣብ ስደት ዝስራሕ ተኸታታሊ ፊልም። እዋ። ዋላ እንተሪእና ኣብ ኤርትራ፣ ኣብ ውሽጢ ኤርትራ ዝስራሕን ኣብ ደገ ዝስራሕ እንተኢልና፣ ኣብ ኤርትራ ከምኡ ዓይነት ኣማራፂ ስለ ዘለዎም ብዙሓት የስፍሕዎ ዓበይቲ እዮም። ያ፣ ስፍሕ ዝበለ ስድራ ቤታት የጣቐሉ እዮም። ኣብ ደገ ግን ኣይትረኽቦን ኢኻ፣ ነቲ እሱ ብልጫ ኣይትረኽቦን ኢኻ። ባጀት ነይርና እንተዝኾን፣ ሕጂ ናበይና ክንመጽእ መሲልካ? እስከ ነኳልላ እሞ እቲያ ሓሳብና፣ ኣለዋኒ እውን ሕቶታት ንድሕሪት እኮ ከምጽኣኩም እየ። ያ፣ ያ። ግን እንታይ ዝብል ዘለኹ ሕጂ፣ ተመስገን ክትብል ጸኒሕካስ፣ እንተ ደኣ ሰብ ከፊሉ ርእይዎ እሞ፣ ኣዎ። እኹል ገንዘብ ከ ኣለና ንበል ሕጂ። ንሓደ ፊልምስ ክሳብ 100,000 ዶላር ሲ ዓቕሚ ኣለዋ ንበል። እቲኦም ንደልዮም ዘለና ፋሚሊ ክነምጾም ኣይንኽእልን ዲና? ንኣብነት ከም በዓል ፋሲል ተስፋይስ ኣለዉ ኣብ ደገ ዝቕመጡ ገለ። ናብዚ ዓዲ መጺኦም ከኣ ንዖም ዘድልዮም እቲ ኣብቲ ካምፓኒ ዝሰርሕሉ ደሎ ገንዘብ ሲ ኣነ ክበካ እንድሕር ኢልካዮስ መጺኡ እውን ክዋሳእ ይኽእል እዩ። ከምዚ ኸ ክኸውን ምኽኣለ ዶ? ከም ሓደ ሪዝን ኣምጺና ሲ ስለ ፋሚሊ ደየለዉ፣ ስለ ተዋሳእቲ ኣብ ኤርትራ ጥራይ ደለዉ ኣብዚ ደይ ንረክብ ዲና ክንብል ኣለናስ ዋላ ባጀት እንድሕር ረኺብና እውን ክነምጽእ ንኽእል ኢና። ከም ሓደ ሪዝን ሲ ክኸውን ይኽእል እዩ። ያ ሓቅኻ፣ ባጀት እውን ካብኡ ተፈልዩ ዝረአ ኣይኮነን። እዋ። ባጀት እውን ከም ካልኣይ ረቋሒ ወይ ከም ረቋሒ ክኸውን ይኽእል እዩ። ዝደለኻዮ ተዋሳኣይ። ንዑ ዝመስል ተዋሳኣይ ክተምጽእ ትኽእል ኢኻ እንድሕር ባጀት ኣለካ። እዚኦም ጥራሕ ዝጠቐስካዮም ዘይኮንካስ ዋላ ካልኦት ካብ ውሽጢ ዓዲ እውን ክመጹ ክተምጽኦም ዝኽእሉ ትኽእል ኢኻ። ኣለዉ። ጸገም የብሎምን፣ እቲኦም ስድራ ቤታት ንክትንቀሳቐሶም ማለት እዩ። እቲ ቀንዲ ማሕንቆ ከይድካ ከይድካ ኣብቲ ባጀት እውን ትወድቕ ኢኻ ማለት እዩ። ጽቡቕ። ሕጂ እዚ ኩሉ ኮይኑ ኣሎ ማለት እዩ። እንታይ እየ ክሓስብ ጸኒሐ፣ ሓንቲ ነጥቢ ሒዘ ኣለኹ ተመስገን ናባኸ። ቀደምሲ ከምዚ ሎሚ ከይኮነ ማለት እዩ። ኣብ ኤርትራ ሓንቲ ፊልም ሰሪሕኻ ንኣሜሪካ እንተ ደኣ ሸጥካያ፣ ንሓንቲ ካሴት ሰብ ብ10 ቅርሺ ሂቡ እዩ ዝገዝኣ ነይሩ፣ 10 ዶላር ማለት እዩ ንሓንቲ ፊልም ማለት እዩ። ከማን ገዚኦም ኣብኡ ሪኦማስ ንኤርትራ ከማን ይሰድዎ ነይሮም። ገና ኣብ ሲኔማ ከይተዘርግሐ ከሎስ ንኤርትራ የርክብ ነይሩ፣ ይመጽእ ነይሩ። እቲ ሕጂ ጽቡቕ ባህሊ ነይሩ ማለት እዩ። እቲ DVD ንደቂ ዓድና ክረብሖ፣ ደቂ ዓድና ክረኽቡ ተባሂሉ እቶም ከማን ስደተኛታትናስ ውሑዳት ከለዉ እዩ ዝኸውን ዘሎ እዚ። ሕጂ ግን ዝበዝሐ ስደተኛ ተረኺቡ ክንሱስ ነዛ ናይ ኤላ ገይርዋ ዘሎ ሓንቲ ፊልም ብ5 ቅርሺ ምናልባት ከቢራ ክትከውን ትኽእል እያ። እሱ ካልእ ረቋሒታት ክህልዎ ይኽእል ይኸውን ነቲ ሰብ ምስቲ ዘለዎ ዓቕምታት ገለ። ግን ነቲ ስራሕ ኸ ናይ ብሓቂ እቲ ሰብሲ እንታይ ኮይኑ እዩ ንድሕሪት ተመሊሱ ዘሎ? ንምንታይ እቲ ከፊልካ ምርኣይ ዝብል ባህሊ ኣጥፊእዎ ዘሎ? እቲ ዩቲዩብ ዲባላሽዎስ ዋላ ናይ ብሓቂ ነቲ ከፊልካ ዝረአ ስራሕ እዩ ደይተረኽበ ዘሎ? እዋ፣ ሕጂ ኩሉ ሙሉ እንዲ ዝኸውን ዘሎ፣ ንኣብነት ሓደ ካብቲ ቀንዲ ከም ዝነገርኩኻ፣ ዩቲዩብ ምስ መጸ ሰባት ዩቲዩብ ሕጂ ካልእ ዋላ እንታይ ብልጫ እዩ ዘሎ መሲልካ? ኣብ ዝቐረበ ምስ ሞባይልካ እዩ፣ ዋላ ብናፃ ገለ ትርእየሉ ጥራይ ኮይኑ ደይኮነሲ፣ ዋላ ኣብ ዝቐረበ ሰባት ስለዚ ንክረኽብዎ ሲ ቀረባ እዮም ዘለዎ ማለት እዩ። ተረዲኻ? ስለዚ በዚ ምክንያት እዚ ድሓር ዩቲዩብ ምስ መፀ ሰባት ኣብ ዩቲዩብ ንውሕ ዝበለ ግዜ ምስ መፁ፣ እንድሕር ኣብ ዩቲዩብ ክረኽቦ ዝኽእል ኮይኑ ከይገዝአ፣ ሲነማ ከይከደ፣ ከይተንቀሳቐሰ ኣብ ሞባይሉ እሞ ከዓ ፍሪ ኢንተርነት ኮም ናት ኣብዚ ዓዲ ከማን ሕጂ ሕቶ ኣይኮነን፣ ኣዝዩ ተፋኺሱ እዩ። ኣብ ደገ እኮ ኢንተርነት ሕቶ ኣይኮነን። ስለዚ ዳርጋ ከም ፌስቡክ እኮ እዩ። ስለ ትኽፈሎ ጥራይ እዩ። ገንዘብ ስለ ዘለዎ ባንክ ኣካውንት ሊንክ ገለ ስለ ትገብሮ እዩ እምበር ከምዚ ኢሎም እንዳረኣዩ ከለዉ ሲ እንታይ ክገብሩ ሲነማ ከይዱ 10 ቅርሺ ክኸፍል ወይ እንታይ ክገብር ተንቀሳቒሱ ክገብር ሓደ እዚ ማለት እዩ። እቲ ካልኣይ ከዓ እወ እቲ ምስኣን ባጀታት ወይ መሸጣ ምስኣን ዝመፀ ፀገማት ከዓ ነቲ ናትና ኳሊቲ እውን ፀሊዎ ኣጉዲልዎ ኣሎ። ስለ ዝፀለዎ ምናልባት ሕጂ ዘለዉ ክንዲ እቲ ሽዑ ዝነበረ ሓይሊ ገለ ኣየብሎምን። ስለዚ እዚ ከዓ ምናልባት ካልኣይ ኣማራፂ ክኾነ ክእሎ፣ ግን I'm not sure ብዛዕባ እዛ ካልኣይቲ ርእይቶ። ግን እታ ቀዳመይቲ ትረኣየኒ ግን ሰባት ብዝቐረበ ኣብ ሞባይሎም ኣለዎም፣ ኣብ ገዝኦም ኣለዎም፣ ኣብ ዓራቶም ኣለዎም፣ ብናፃ እዩ ዝደልይዎ ርኢ ኣለዉ ማለት እዩ። እወ፣ ዋላ እንድሕር ኣፕሊኬሽን እንተኢልና እውን ዳርጋ ተመሳሳሊ እዩ ማለት እዩ ምስ ዩቲዩብ ሲ፣ ዋላ ሓደ ዝፈሊ የብሉን። እቲ ኣብ ሞባይልካ ኢኻ ትረኽቦ፣ እቲ ከዓ ኣብ ሞባይልካ ኢኻ ትረኽቦ፣ ክልቲኡ። DVD ክገዝኡ ኣለዎም ኣይኮንና ንብል ዘለና። ሕጂ DVDስ ግዜኡ ከማን ኣይኮነን። DVD ዘለዎ ሰብ ከማን ኣብ ገዝኡ የለን። እታ ሓንቲ ኣማራፂ ዘላስ ከምዚ ንብላ ዘለና ሓንቲ ፊልም ዋጋ ክትረክብ ኣለዋ። ንኣብነት ኢትዮጵያ ሕጂ ብድሮየ ዝበሃል ዌብሳይት ኣሎ። ብኡ ሸይጦም ብሲኔማን ገለን ገንዘቦም ምስ ኣተው እዮም ናብ ዩቲዩብ ደምፅዎ ከምዚ ንሪኦ ማለት እዩ። ተረዲእካኒ? ዋላ እቲ ኳሊቲ ተሪእናዮ እውን መን እዩ ዝፅዕኖ ጠራጠር ኢኻ። ሕማቕ ኳሊቲ እውን ናብ ዩቲዩብ ዝመፅእ ዘሎ። ናትና ግን ኦሪጂናል ፊልም እያ ክትፀዓን ትሪኣ ማለት እዩ ናብቲ ፊልም። ወይ ተደጋጋሚ እንድሕር ርኢናዮ እውን ቧ እቲ ሕማም ስኢና ኢና ንኸፍለሉ ድበሃል ሲ ተደጋጋሚ ዓይነት ናይቲ ሰብ ርእይቶታት ኣሎ። ሕጂ ሕውስ ሕውስ ኣቢልና ኣብዚኣ እንታይ ኢና ክነምፅእ ደልየ ዘለኹ ሕጂ ኣብ መወዳእታ ነቲ ሰብ ብኸመይ ኢና ብርትዓዊ ዝኾነ መንገዲ፣ ነናትና ርእይቶ ክህልወና ሕጂ፣ ብርትዓዊ ዝኾነ መንገዲስ ብኸመይ ኢና ክነገልግሎ ንኽእል? ሲኔማ፣ ኣፕሊኬሽን፣ ሰብ ዩቲዩብ ክርኢ ኣለዎ፣ ኣብ ዩቲዩብ ከምዚ ክገብር ኣለዎ ገለ ኢልናስ ብዙሕ ሓሳባት ክህልወና ይኽእል እዩ። ናይቲ ሰብ ናቱ ርእይቶ ክህልዎ ይኽእል እዩ። ግን ንሕናስ ከም መብራህቱ ኮንካ ስኻስ ከምዝን ከምዝን እንተዝኸውን ነቲ ሰራሒ ፊልም ከምኡ እውን ነቲ ተዓዛብስ ዝያዳ ኣድማዕነት ምሃለዎ ካብቲ ውሽጢ ሕብረተሰብ እውን ስለ ዝወፀና ማለት እዩ። ያ፣ ኣነሲ ኣብዛ ተመስገን ክዛረባ ፀንሕ እንታይ ክውስኸላ ደሊ ወይ ከዓ ብኸመይ ክስተካኸል እያ ደሊ። እስከ ናይ ኣሜሪካ ኣገባብ እስከ ንረኣዮ እስከ። ፅቡቅ። እስከ ሃሊውድ እስከ ስርሖም ሲ ብኸመይ እዮም ናብ ዕዳጋ ዘቕርቡ ወይ ከዓ እንታይ እቲ ዕዳግኦም? ህዝቢ ኸ፣ ህዝቢ ኣሜሪካ ኣበይ ከይዱ ነቲ ፊልም ዝሪኦ? ወይ ሃሊውድ እቲን ካምፓኒታት ገንዘበን እቲ ሚልዮንስ ዘጥፍኣሉ ፊልምታተን ሲ እቲ ገንዘበን ብኸመይ ዝመልስኦ እስከ ንበል። ንዑ ከም ተመክሮ ንወስዶ እሞ ነዚ ናትና ማለት ንሓስቦ ዘለና ኤርትራን ፊልም ኢንዳስትሪ። ብክልተ ነገራት እዩ ሃሊውድ ዕዳጉ ዝሸይጥ ማለት እዩ። ሓደ ቺነማ፣ 80 ሚእታዊት ኣብ ቺነማ እዩ ዝረአ። እቲ ሚልዮንስ ገንዘብ ካብ ቺነማ እዩ ዝመፅእ። DVD ብገለ ኣይርከብን እዩ ፊልም። ካልኣይ እዚ ኔትፍሊክስ፣ እዚ ስትሪሚንግ ማለት እዩ። ስትሪሚንግ። ኣብ ከዓ ትረኽቦ ማለት እዩ። ከማን ሃሊውድ ርእሱ ዝኸኣለ ክስታዩ፣ ኔትፍሊክስ ሓደ ካምፓኒ ናይ ሃብታማት እዩ ማለት እዩ። ንኔትፍሊክስ ከማን ኣይቅበልዎን እዮም። ምክንያቱ ፊልም ኣብ ሲነማ ጥራሕ ክረአ ዘለዎ እዮም ዝብሉ ማለት እዩ። That's why ኣብ ኔትፍሊክስ ዘፍረየን ፊልምታት ኣብ ኦስካር ኣይዕወታን እየን። ኣይዕወታን እየን ማለት እዩ። ስቲል ቂምታ ኣለዎ፣ ሃሊውድ ቂምታ ኣለዎ ኣብ ልዕሊ ኔትፍሊክስ ቂምታ ኣለዎ ማለት እዩ። ብኸምኡ ብስትሪሚንግ ፊልም ዝርግሑ ከማን ቂምታ ኣለዎ። ፊልም ኣብ ቺነማ ጥራሕ እዩ ክረአ ዘለዎ እዩ ዝብል ዘሎ ሃሊውድ ማለት እዩ። ሕጂ ስለዚ ካብዚ ወፃኢ ፊልም ናይ ኣሜሪካ ኣብ ካልኣይ ትረኽቦን ኢኻ ማለት እዩ። ኦኬ፣ ሕጂ ደሓን ንሕና ኸስከ ነዚ ከም ክሳይ ወሲድና ሲ ቺነማ ዝሕሰብ ነገር ኢልና፣ ዋላ እኳ እቲ እንኮ ፍታሕ ቺነማ ተኾነ ናይ ትግርኛ ፊልም ኣብ ቺነማ ንክነሪኦ ብጣዕሚ ኣሸጋሪ እዩ ማለት ከቢድ እዩ። ኣሸጋሪ እዩ ማለት እዩ። ከምቲ ናይ ኣሜሪካውያን ብልጫ ይብልናን ንኣብነት ሕጂ ኣብ ቺነማ ንክነሪኦ ማለት እዩ። ስለዚ ንኸይድ ናብ ካልእ ኦፕሽን ማለት እዩ። ሕጂ DVD፣ CD ገለ ዘይሕሰብ እዩ። ዘይሕሰብ እዩ። ንረስዓ ገለ። ስለዚ እንኮ ፍታሕ ስትሪሚንግ እያ ማለት፣ ስትሪሚንግ ማለት ዩቲዩብ ክኾን ኣይክእልን። ዩቲዩብ ዳርጋ ኣብ ዩቲዩብ ፀኒሕና ኣለና 5 ዓመት፣ ንግደፎ ንብል ኣለና። ምክንያቱ ሰብ ብነፃ እዩ ዝሪኦ። ሰብ ብነፃ እዩ ዝሪኦ። ብነፃ ይሪኦ ስለ ዝረአ ጥራሕ ኣይኮነን፣ ክሳራ እዩ። ነቲ ኣርቲስት ኣብ ክሳራ ኣውዲቕዎ እዩ፣ ኣብ ዕዳጋ እውን ኣውዲቕዎ እዩ ማለት እዩ። ኦኬ፣ እንድሕር እሞ እቲ ካልእ ኦፕሽንስ ደኣ እንታይ እየን ደኣ እንተኢልና፣ ናተይ ኦፕሽን፣ ናትኩም ኦፕሽን ክህልወኩም ይኽእል፣ ንዓይ ትረኣየኒ ኦፕሽን ስትሪሚንግ፣ ልክዕ ከም ኔትፍሊክስ ሰብ ከፊሉ ማለት እዩ። እሱ ከይተሃስየ፣ እቲ ኣርቲስት ከይተሃስየ፣ ብልክዕ ብመጽናዕቲ ይወጽእ እቲ ዋጋ ክንደይ ይኸፍል፣ ሰብ ከፊሉ ናብ ዝርእየሉ መድረኽ ክንሰጋገር ኣለና። ኣብዚ ሕጂ እዋን ንሰምዖ ዘለና ኣፕሊኬሽን ዝበሃል ነገር ኣሎ ማለት እዩ። ገለ ግዱሳት ኤርትራውያን ኣፕሊኬሽን ሰሪሖም ኣለዉ። ጀትሮ እውን ናቱ ኣፕሊኬሽን ኣለዎ፣ ሰሪሑ ኣሎ፣ ፈሊጥና ኣለና። ካልኦት እውን ህልዎም ክኸውን እዩ፣ መን ይፈልጥ። ኣብዚ ሕጂ እዋን እቲ ኣፕሊኬሽን እንታይ፣ ምናልባት ሰብ ምእንታን ክርድኦ እውን ዝያዳ መብርሂ ክትህቡ ትኽእሉ ትኾኑ። ሰብሲ ብውሑድ ዓቐን ከፊሉ ዝርእየሉ እዩ። ላይክ፣ ዋላ ደሓን ከም ኔትፍሊክስ ዋላ ንበሎ፣ በቲ ዝወሓደ መዐቀኒ ማለት እዩ። እዚ ንዓይ እቲ እንኮ ፍታሕ ኮይኑ ይስምዓኒ። ምኽንያቱ ካልእ ፍታሕ እውን ክረክብ ኣይከኣልኩን። ጽቡቕ። ተመስገን ከ፣ ኣብ እንታይ ተወሳኺ ሓሳብ ኣለካ ኣብዚኣ? እዋ፣ ልክዕ ከምዚ መብሬ ክብሎ ዝጸንሐ እንድዩ። በቃ እቲ እንኮ ፍታሕ እሱ እዩ። ስለምንታይ እዩ ከዓ እሲ ንእሽተይ ከዓ እንታይ መብርሂ ክህብ ደሊ መሲልካ? ከምዚ ኩሉ ክንብሎ ዝጸናሕና ዩቲዩብ ካብ 1000 ሰብ ካብ 2 ክሳብ 3 ዶላር፣ ሳምታይምስ ናብ 1 ዶላር ዝወርደሉ ግዜ ዩቲዩብ ብኸምዚ እዩ ዝሰርሕ። ስለዚ ብኸምዚ ተፈቲኑ፣ ሬዮ ካብ ፊልምታት ናብ ቆራሪጽካ ናይ ምእታው በጺሕና ኣለና። እንዳኸፍአ እዩ ከዓ ዝኸይድ ዘሎ ገለ ማለት እዩ። ኣብ ሓደ እዋን ጠጠው ንብል ንኾን። ስለዚ ዩቲዩብ ማለት፣ መጀመርታ ፊልሚ ከም ዝበሎ ኣብ ሲነማ ርአ፣ ብድሕሪኡ ሽዑ ካልኦት ዕዳጋታት ክቕጽሉ ይኽእሉ እዮም። ፋይናሊ ናብ ዩቲዩብ ይመጽእ ሽዑ። ዩቲዩብ ሲ እንታይ ማለት እዩ? በቃ ነቲ ብሲነማ ክርኢ ዘይክእል፣ ነቲ ክካረ ዘይክእል፣ ነቲ ብዲቪዲ ዋላ ክገዝእ ዘይክእል፣ ነቲ ዝተሓተ ክፋል ሕብረተሰብ ዝኸውን እዩ ተባሂሉ ፋይናሊ ድሕሪ ዓመታት ኣብ ዩቲዩብ ልክዕ ከምዚ ስእሊ ኣብ ፌስቡክ ትዝርግሖ ወይ ቪድዮኻ ትዝርግሖ፣ ፋይናል ነቲ ሕብረተሰብ፣ ነቲ ክኸፍል ዘይክእል ተባሂሉ ዘሎ ሕብረተሰብ ዝወሃብ እዩ። ንዓይ ዩቲዩብ ልክዕ ከምኡ እዩ። ወላ ኣምሓርኛ ፊልምታት ድሕሪ ርኢናዮ ሲ፣ ኣብ ደገ ሽየጥ፣ ኣብ ሲነማታት ትረአ ኣብቲ ዓዲ ገለ፣ ወላ ኣብ ደገ ከዓ ሽዑ ከምዚ ናይ ስትሪሚንግ ሽየጥ። ስትሪሚንግ ሽየጥ። ሽዑ ፋይናል ኣብ ዩቲዩብ ኣቱ። ኣብ ውሽጢ ኣዲስ ኣበባ እንታይ ይግበር ትፈልጥ? ከምዚ ሰብ ቤት ሙዚቃታት ኣለዉ። ነቲኣ ዲቪዲ ናይታ ፊልሚ፣ ነታ ኦሪጂናል ገዚኦም፣ ከምዚ ኣብ ኣስመራ ኣብ ኣኽርያ ዳቅጫ፣ ዳወዲ ቅጫ ንብሎ ነበርና ምርኣይ፣ ሓደ 30 ሰብ ገለ። ኦኬ። 30 ሰብ ገለ ዝሕዝ ሰፈር ሒዞም ነቲ ፊልምስ፣ ነቲ ሕብረተሰብ፣ ነቲ ዝተሓተ ዝበሃል ክፍሊ ሕብረተሰብ ክልተ ፊልም ገለ ብ4 ቅርሺ ብር ገለ የርእይዎ ማለት እዩ። ሕጂ ኣነ ኣብ ኣዲስ ኣበባ ከለኹ እንታይ ይብል ነይረ? እዋ፣ እቲ ደራሲ ሲ ኣይዛረቦም ድዩ? ከመይ ገይሩ እዩ ሓደ ወዲ ንፊልሙ ገዚኡስ ገዛ ከፊቱ ዘርእያ ዘሎ ኢለ ሓስብ። እንታይ ኢሎምኒ? እዚ ፊልምታት እዚ ተሸይጡ ተወዲኡ ፋይናል ነቲ ሕብረተሰብ ተባሂሉ ተዋሂቡ እዩ። ሕጂ ነዚ ወዲ ኣይሓትዎን እዮም ከማን። ስለምንታይ እስኻ ገዛ ከፊትካ ተርኢ ኣለኻ ይብልዎን እዮም። ምኽንያቱ በቃ ብ4 ብር ክልተ ፊልም ክትርኢ ማለት ክርእየሎም ጥራይ እዮም ዝደልዩ። በቃ ፋይናንስ ንህዝቢ ዝወሃብ። እዚ ዳርጋ እቲኦም ደረስቲ እውን ነቲ ህዝብስ ናጻ ሂቦም እዮም ማለት። ተረዲኻ? ስለዚ ከምዚ እንድሕር ኮይኑ ኤርትራዊ ስነ ጥበብ ግን እዋ ኩሉ ድዩ ክኸፍል ዘይክእል? ተረዲኻ ኣለኻ? ከምቲ ቅድሚ ሕጂ ኢልናዮ ዝነበርና እኮ ኣብ ዩቲዩብ ሰብ ናጻ እዩ ዝርእዮ። ማለት እቲ ናይ ኢንተርነት ገዲፍና ገለ። እቲ ኢንተርነት ከኣ መቸም ፐርሰናል ነታ ስራሕካ ክሪኣ ኢሉስ ኣይከፍቶን እዩ። ንመዓት ነገራት እቲ ኢንተርነት እቶስ ንኹሉ ንጎግል ንኹሉ ንጂሜልካ ገለ ማለት እዩ። ሕጂ ዋ፣ ንኣብነት ኣብ ኣስመራ እኮ፣ ኣብ ኣስመራ ዘሎ ዕዳጋ እኮ ንሓንቲ ክፋል፣ ንሓንቲ ኤፒሶድ 3 ናቕፋ ይሽየጥ እዩ። ተረዲኻ ኣለኻ? ኣብ ሓድሽ ዓዲ፣ ኣባሻውል፣ ኣኽርያ፣ ጎዳይፍ ገለሲ ንሓንቲ ክፋል 3 ናቕፋ ይሽየጥ። ስለዚ እንታይ ማለት እዩ? ንመን ከም ዝኸፍሉ ዳ እዩ ጌጋ። ንኣብነት ካልኦት ሰብ ቤት ሙዚቃ ክወስድዎ ክእሉ ገለ እቲ ገንዘብ። ግን እንታይ ማለት እዩ? ስለዚ ሓደ ሰብ ንኣርባዕተ ክፋል ሓንቲ ተኸታታሊት ክርኢ ኣብ ኣስመራ 12 ናቕፋ ይኸፍል። ሓደ ኣብ ኣባሻውል ኮይኑስ 12 ናቕፋ ከፊሉ ይርአ ማለት እዩ። በዚ ዘሎ ናይ ዶላር ሲ ሓደ 70 ሳንቲም ዶላር ገለ ማለት እዩ። ስለዚ ንዓናስ መን ሓይሽ ማለት እዩ? እቲ ሓድሽ ዓዲ ዘሎ ሰብ ሓይሽ። ኣትሊስትስ ንወርሕስ ገለ ሳንቲም፣ 70 ሳንቲም ዶላር ከፊሉ ርኢ። ሕጂ እንታይ ማለት እዩ? እቲ ኤርትራዊ ብጣዕሚ እዩ ክሕግዝ ዝደሊ። ብጣዕሚ እዩ ከተባብዐካ ዝደሊ። ስቲል እንታይ ክንሕግዘኩም ገለ ድብለና መዓት ሰብ እዩ። ብባህሪኡ እቲ ክሕግዘካን ከተባብዐካን ደሊ። መገዲ ግን ኣየርኣናዮን። ተረዲእካ? እቲ መገዲ ግን ኣየርኣናዮን፣ ኣይቀረብናሉን። በር ሕጂ እውን ድሕር መጺ ከተባብዕ፣ እንድሕር ተረዲእዎ ከኣ ከተባብዕ ክሕግዝ ደሊ መዓት ሰብ ኣብ ደገ ኣለና። እዚ ኩሉ ኦዲየንስና ክሕግዘና ገለ ሬዲ። ግን እቲ መገዲ ኣይቀረብናሉን። ዛትስ ዋይ ከኣ ሽዑ ዓቕሚ ዘለዎን ዘይብሉን ስለ ዝተሸገረ ገለ እኮ ኣይኮነን ሰብ ብዩቲዩብ ዝርኢ። እታ ቀሪብናሉ ዘለና እሰያ ብኣኻ ሪኣ ኣሎ። ስለዚ እቲ ፍታሕ እንታይ እዩ? ሓደ ኣፕሊኬሽን ድዩ ገለ ተፈጢሩ ሰባት ብዝወሓደ ብዝቐለለ ክጥቀምሉ፣ ብዝቐለለን ብዝወሓደ ናይ ገንዘብ ሕቶ ብዘይኮኖም ኣገባብን ኣብ ኣፕሊኬሽናት ክረአ ኣለዎ ማለት እዩ። ኦኬ፣ ጽቡቕ ሓሳብ። ናብ ሓንቲ ኣርእስቲ ክመልሰካ እየ ማለት እዩ። ንክልቴኹም እያ እውን ትምልከት እታ ኣርእስቲ። ከም መንእሰያት መጠን እውን ጉዳይና እውን ስለ ዝኾነ እየ ብዚ ክመጽእ ሕጂ። ብክልተ ዝፈጠርኩሞም ካራክተር ገይረ ክዛረበኩም። ተመስገን ኣብ መበል 11 ክፋል እያ መስለኒ ናይ ካምፓላ፣ ምስ ኣፍሪቃ ትዕልል ኢኻ። እስኻ ከማን ደይኮነስ ደሓን ነጋ ንበሎ እቲ ዘሎ ካራክተር ሲ ምስቲኦም መራሕቲ ናይ ኣፍሪቃ የዕልል እዩ። በቃ ኣፍሪቃስ ኣይኮነልክን ገለ እዩ ዝብላ። እቲኦም ደናቁር መራሕቲ እዮም ንበሎም ገለ ከምኡ ዓይነት ነይራ እሞ ምናልባት እታ ዲያሎግ ኩላ ይዝክራን እየ፣ ግን እታ መልእኽታ እያ ሕጂ ኣነ ክተነፅረለይ ደልየ። ብዘይ ቀልዓለም ህዝቢ ኣፍሪቃስ መዋእሉ ኣብ ድኽነት እዩ ደሎ። ኣብ ድኽነት ስለ ዘሎ ኻሲ ናይ ኣሜሪካ ምስላ እንዳገበረ ስቲል ሕጂ ክንዛረቦ ዝፀናሕና እውን እቲ ድኽነትና ዘምፆ እዩ። ብዓብዩ ነዚ እውን መንግስትና እዩ ክሓስበልና ዝግብኦ ነይሩ ማለት መንግስቲ እዩ ከማእዝኑ ዝግብኦ። ምክንያቱ ቋንቋ ናይ ሕብረተሰብ ስነ ጥበብ እውን ስለ ዝኾነ ብስነ ጥበብ እውን ኩሉ ነገር ክትብል ስለ ትኽእል። ንሳቶም ግን ነቲ ኩሉ ስነ ጥበባዊ እንታይ እዮም ገይሮሞ? ሓደ ማእዝን እዮም ኣትሒዞሞ ናቶም ቋንቋ ከም ዝዛረብ ማለት እዩ። ሶ ብዘይ ዝኾነ ነገር እንታይ ኢኻ ክትብል ሓሲብካ? እስከ ካብተን ድራማኻ ንምፃእ ሕጂ፣ ምክንያቱ ስነ ጥበብ ብዙሕ እዩ ድብል እንዲና ንብል ዘለና፣ ብዙሕ ክብል እየ ፅሒፈ እንዲኻ ካ ኢልካ። ካብኣ ተበጊስካ እስከ ኣብ ካምፓላ ሲ እንታይ እዩ ክብል ደልዩ ነይሩ እቲ ካራክተር? ኣብ ሓፈሻዊ ኣብቲ ፊልም ዲኻ ዋላስ ኣብዛ ትብላ ዘለኻ? ኣብታ ፊልም፣ በታ ፊልም ተበጊስካ ማለት እየ። ንፊልም እቲ ካራክተር ዝብላ ምሻ ኣሎ ኣብታ መንደቕ ኮይኑ ሲ ኣፍሪቃ ስኽስ እዝን እዝን ከፊእኪ እዩ ገለ ዓይነት ዘረባ ዝዛረበላ። እወ፣ ማለትሲ እቲ ካራክተር ከም ኩሉ ኤርትራዊ ስደተኛ እዩ፣ ከም ኩሉ ስዱድ ብዱል ወለዶ እዩ እቲ ካራክተር ማለት እዩ። እቲ ነጋ ዝበሃል ከም ኩሉ ሕጂ ዋ እንታይ ደኣ እሞ ፍቕሪ ሃገር ኣለዎ። እወ ስቲል እውን ኣብ ተሰዲዱ ገለ እውን እቲ ኣፍሪቃ ከዓ ከምኡ ኣፍሪቃ ማሲ እቲ ዲግር ናይ ዲክታተርሽፕ ደኣ ይፈላለ ኸውን እምበር ከምኡ ኩሉ ሕደ ማለት እዩ። ሕጂ በቃ እሞ እቲ ኣፍሪቃ ገለ ምስ ረኣያሲ እቲ ታሽሙ ናፍቆቱ የውፃላ ገለ ማለት እዩ። እቲ ጣዕስኡ ይነግራ፣ እንታይ ከም ዝስምዖ ይገልፀላ፣ ይቕረ በልልና ብላ ማለትሲ ኣይሓገዝናክን። ዋላ ነቲ ኣፍሪቃስ እንታይ ድብላ፣ ንዓይሲ ኣፍሪቃስ ከመይ ኮይና ትረኣየኒ መሲልካ፣ ከምዚ ሓንቲ ጓል 80 ዓመት ሰበይቲ ኣብ ሓደ ገጠር ትቕመጥ፣ ኣሪጋ ገለላ። ሕጂ ብዙሓት ደቂ ኣለዉ፣ ደቂ ኣለዉ፣ እዚኦም ደቃ የለውን ምስኣ ገለ፣ ወላ ከለዉ እውን ብመንፈስ ብኣእምሮ ገለ የለውን፣ ስኒት ከኣ የብሎምን። ኣፍሪቃ ከኣ ካብተን ካልኦት ኮንቲኔንታል ከኣ ድኻ ኮይና። ሕጂ እታ ኮይኑ ስምዐኒ ድኻ ሓፍቶም ገለ ገለ ማለት እዩ። ሽዑ እሳ ከኣ ወላ እቲኦም ደቃ ከኣ ከምኡ ከኣ ዘይሰምዑ፣ ሓንቲ ከምኡ ዓይነት ሰበይቲ ትረኣየኒ ኣፍሪቃ ማለት እዩ። ሕጂ ተረዲኻን ሕጂ እንታይ ይብላ፣ በቃ ስለ ዘይተሰማዕናስ ይቕረ በልልና፣ ስለ ኩሉ ውፅዕ ውልድኪ ይቕረ በልና፣ ስለ ከርተ ዘየቋረፀ ይቕረ በልና፣ ስለ ዕረፍቲ ዘይረኸበ ልቢ ወለድታትና፣ እቲኦም ወለድታትና ክሳብ ሕጂ ስለ ኩሉ ኣፍሪቃዊ ወላዲ ገለ ስፔሻሊ ኤርትራዊ ክኸውን ይኽእል፣ ስለ ኩሎም ይቕረ በልልና ገለታት። ዋ እቲኦም ከምኡ ዝገበሩኺ ግን ከምቲ ሓደ ግዜ ሶልያና ገለ ኢለዋ ነበረ፣ ዝገብርዎ ይፈልጡ እዮም እሞ ይቕረ ከይትብሉሎም በቃ። ተረዲኸኒ ሕጂ? ከምኡ ገለ ማለት እዩ። ሽዑ ናብቲያ ኤርትራ ከዓ ሰጊሩ ትፈሊ መን እዩ መን እዩ ገለ ብላ። እቲ ኤርትራስ ትነብዕ ዘላ ከምኡ ትረኣያ እሞ ናይ መወዳእታ እቲ ናፍቆቱ ድዩ እቲ ምሻለካ እቲ ቃንዝኡ ሲ የቀናዝዋ ማለት እንዲ ትፈሊ መን እዩ መን እዩ በቃ ከምዚ ቀደም ቆልዑ ከለና ትፈል መን እዩ ንበዓቱ ትሕብሰሉ ማለት እንዲ ተዝኽእል ሲ ክሕብሰላ ይደሊ ገለ ማለት እዩ። እሱ እዩ እቲ ዘለናዮ ኩነታት እዩ ማለት እዩ። ጽቡቕ፣ ክምለሰካ እየ ድሓን። መብሬኸ፣ ሓደ ራስታ ዝበሃል ካራክተር ነይርካ፣ ተባዕ ዝኾነ ካራክተር፣ ብዙሕ ነገር እዩ ዝትንክፍ፣ ብዙሕ ነገር እዩ ዝብል። ካብ መጀመርታ ግን ኣብቲ ፊልምታት ጥልቕ ኢለ ኣትየ ደይዕለልኩኹም፣ እዚአን ከም መዛዘሚ ክኾናና እውን ስለ ዝደለኽዎን እምበር፣ እተን ፊልም ጽቡቕ ገይረ ርእየን፣ ጽቡቕ ገይረ እውን ኣስተማቒረየን። ሕጂ መጀመርታ ዝደልያ ዘለኹ መልሲ፣ ራስታ ንምንታይ ኣምጺኻዮ ኣይኮነን እቲ ናተይ ሕቶ። ንጹር ራስታ እንታይ እዩ? እንታይ እቲ ካራክተር? ጽሉል ወይ ከምዚ ጽሉል ክንብሎ እስከ ባዕልኻ ንገረኒ። ያ፣ እወ፣ እንኳዕ ጽቡቕ ኣምጻኻ። ሰብ ገለ እዩ እውን ጽሉል መስሎ ምስለኒ። እወ። ጽሉል መስሎ፣ ጽሉል ኣይኮነን። ንእሽተይ ኣብ ኖርማሊቲ ኣሎ፣ ካብቲ ንፈልጦ ሰብሲ ውፅእ ዝበለ እዩ ከም ባህሪኡ። ራስታ ግን ስለምንታይ ከምኡ ኮይኑ ኢልካ እውን ክሕተት ይከኣል እዩ። ግን እቲ ካራክተር እቲ ዝተላበሶ፣ ላይክ፣ እቲ ካራክተር ዝነብሮ ማለት እዩ፣ ዝዛረቡ እውን ልክዕ ንዕኡ እውን ይገልጽ እዩ ማለት እዩ። ሓደ ጠባይ ኮይኑ፣ ሕማሙ ሕማም ሃገር እዩ፣ I think። ብዛዕባ ህዝብን ሃገርን እዩ ዝዛረብ፣ ብዛዕባ መንግስቲ ከማን ኣይዛረብን እዩ። ትርጉም የብሉን ብዛዕባ መንግስቲ ምዝራብ ማለት እዩ። ንዕኡ ማለት እዩ ነቲ ካራክተር። እቲ ዘገድስ ነገር ሲ ህዝቢ፣ ህዝቢ ከዓ ነባሪ ማለት እዩ። ኦኬ። ሕጂ ራስታ ምናልባት ከም መንእሰይ እዩ ራስታ፣ ሓደ ከማእዝን ኢሉ ዝመፀ ካራክተር እዩ። ምክንያቱ ኣብ ዝዛረቦም ዘረባታት ምናልባት ሰብ ልዑል ኣክቲንግ እዩ እቲ ኣምን ቪላ ማለት እዩ፣ ራስታ ተዋስአ። ሞር ከዓ ሰብ በቲ ዝዛረቦ ከዓ ይምሰጡ ይፈትውዎ እዮም ከዓ ማለት እዩ። ኩሉ ሻዕ ሚዛናውነት ኣለዎ ኣብቲ ዝዛረቦ፣ ገናሒ እዩ። ብስለት ከዓ ኣለዎ። እዋ፣ ኣብ ሓሳባቱ። ያ፣ ብስለት ኣለዎ። ስለዚ መንእሰያት ብብስለት ክዛረቡን ክነብሩን እውን ሓደ ኣብነት ይኾኖም እዩ። ንከምዚታት ተፈጢሩ ኣብ መወዳእታ ከዓ እንታይ እዩ ዝብል ብልክዕ እኳ እቲ ላይን ኣይወፅኦን እየ፣ ግን ንዓዱ ከም ዝምለስ፣ ኣብ ዓዱ ተመሊሱ ሓንቲ ኣጉዶ ከም ዝሃንፅ፣ ነቲኦም ህፃናት ከዓ ታሪክ ኤርትራ ከም ዝዕልሎም፣ ኤርትራውነት ማለት እንታይ ምዃኑ ከም ዝነግሮም፣ ኣብ መወዳእታ ከዓ ሓደ ወለዶ ከም ዘፍሪ ማለት ሲ ሃገሩ ዘፍቅር፣ ኣብ ዓዱ ዝነብር፣ ስደት ዘይመርፅ ኢሉ እውን ዝዛረብ እዩ። እዚ እቲ ኣብ መወዳእታ ላይን ተዛረባ ናይቲ ኤፒሶድ ሲ ንዕኡ ትወልፅያ ማለት እዩ። እዚ ከዓ ኩሉ መንእሰይ ከምኡ ክሓልም ማለት እዩ። ካብ ሃገርካ ወፂኻ ዝፍታሕ ነገር የለን። ፍታሕ ኣብ ውሽጢ ሃገርካ እዩ ዘሎ ማለት እዩ። ከምኡ ዓይነት ወለዶ ኣብ ውሽጢ ዓዱ ኮይኑ ነቲ ዘጋጥም ዘሎ ብድሆ ቻለንጅ ዝገብሮ፣ ዝብድሆ ወለዶ እዩ ዝደሊ። ከምኡ ከዓ ከፍሪ ዝፅዕር ማለት እዩ። ስለምንታይ ከምኡ ኮይኑ ሕጂ? ካብ ኢዱ ጀሚርካ እቲ ሽጋራ ብዝሒ ምስሓብ፣ እቲ ብዝሒ ምስ ሰብ ዘይምቕራብ፣ ስለምንታይ ከምኡ ኮይኑ? ኣዎ፣ ሕጂ እቲ ብዛዕባ ራስታ ኣብቲ ፊልም ዘየለ ዳርጋ 20 ፔጅ እውን ክፅሕፍ ይኽእል እየ። ኣብ ገሊኦም ካብ በጭቕ ይብልኒ። ሕጂ ካብ እስራኤል ከም ዝመፅእ ብዙሕ ሰብ ኣብ ሓንቲ ላይን ኣይፈልጦን እዩ። ካበይ መፅኡ፣ ብኸመይ ገዝኡ ከማን ርኢና ዘይንፈልጥ ገለ ይብለካ እዩ ገለ። ኦፍ ኮርስ፣ ሕጂ ኣብዚ ካምቢያቱ ሲዝን 2 ሞር ብዛዕባኡ ንፈልጥ ንኾንና። ኣብ ሓንቲ ግን ካብ እስራኤል ከም ዝመፀ ይጠቅስ ይመስለኒ። እዋ። ሕጂ ስለምንታይ ካብ እስራኤል መፂኡ? ትም ኢልካ ካብ ኤውሮጳ ኣይተምፅኦን ኢኻ ንሓደ ካራክተር። ኩሉ ብተፀንዐ ማለት እዩ። ስለምንታይ ካብ ኤርትራ መፂኡ እውን ሰብ ክርድኦ ይኽእል ማለት እዩ። ምናልባት ናተይ ርድኢት ኣብዚ ሕጂ እዋን ትርኢ ኢኻ፣ ኣብ እስራኤል ዘለዉ መንእሰያት ሞር ብዛዕባ ሃገሮም ዘሻቐሎም፣ ብዛዕባ ሃገሮም ዝቃለሱ ዘለዉ እዮም። ናብ ኩልና ንፈልጦ ኢና ማለት እዩ። ሶ ነቲ ካራክተር ካብ እስራኤል ክተምፅኦ ሞር ኣእማኒ ይኸውን ማለት እዩ። እዚ ሓደ እዩ። ካብ ምንታይ ምፅእዎ እቲ ብስለት? እቲ ኣብ ኖርማሊቲ እውን ክትርኢ ትኽእል ኢኻ። ዝተምሃረ ሰብ ምዃኑ ፍሉጥ እዩ። ካብቲ ኣዘራርብኡ እውን ትፈልጦ ኢኻ። ዝተምሃረ ሰብ እዩ። ንነገራት ላይክ ከምዚ ብበልካን ለኽዓካን ገለ ኣይወስዶምን እዩ። ብተፀንዐ ብርድኢት እዩ ዝዛረብ እውን ማለት እዩ። ስለዚ ሓደ ምሁር ኮይኑ ብዙሕ መፅሓፍቲ ዘንበበ ኮይኑ ምናልባት ከምኡ ዓይነት ናብ መፅሓፍቲ ምቕራብ ወይ ምንባብ እውን ካብቲ ሕብረተሰብ ዘገለሎ፣ እወ፣ ዘነፀሎ ገለ እዩ። ምክንያቱ ሓንሳ ሓንሳ እውን ኣነ ከምኡ ብለ ምስ ኩሉ ዝዛረቡ ኣነ ኣይኣምነሉን እየ፣ ኣይሰማምዓሉን እየ። ግን እቲ ካራክተር ነቲ ሙሉ ናፅነት ክትህቦ ኣለካ ይብል እየ። ምክንያቱ ሓንሳ ሓንሳ ሲ ንማይ ዝኩሉ ዝበልናዮ ራስታ፣ ዝኩሉ ሓላፍነት ተሰኪሙ ዘሎ ራስታ፣ ንመንእሰያት ከማእዝን ኢሉ ዝተፈጥረ ራስታስ ኣብ ሓደ እንታይ ይብል እዩ? በቃ ማይሲ በቃ ቀዳማይ ፀላኢ ናይ ወዲ ሰብ እዩ። በቃ መስተ ክሰቲ ኣለዎ ሰብ። ኩሉ ፍታሕ መስተ ጥራሕ ፍታሕ ይብል እዩ ኣብ ገለ እዋን። እዚ ሕጂ ነቲ ኣብ ኖርማሊቱ የርእየካ ማለት እዩ። ካብቲ ጥዑይ ሰብ፣ ካብቲ ኖርማል ሰብ ውፅእ ዝበለ ይገብሮ ገለ ማለት እዩ። ግን ፅሉል ኣይኮነን። 10 ደቂቕ ጥራይ ተሪፈናና ዘለዋ ማለት እዩ። ኩሉ ግዜ 2 ሰዓት እያ እዛ ድገብራ ዕላል። 2 ሰዓት ማለት ከዓ ነዊሕ ኮይኑ ክስምዓና ክእል፣ ግን እቲ ሒዝናዮ ዝመፃና ትሕዝቶ እዩ ንዓና ዝያዳ ዘገድሰና ማለት እዩ። ኦኬ፣ ሕጂ ሓንቲ ቁርብተይ ከምዚ ውልቃውያን ዓይነት ሕቶታት ኣለዋን ማለት እዩ። ውልቃውያን ማለት እኳ ኣጆኹም ኣይትፍርሑ፣ መን ተመሪዕኻ ገለ ኣይኮነትን። እዋ። ኖ፣ ሕጂ እንታይ ግን ኣብዚ ክብል ደልየ ዘለኹ፣ ሰብ ክሓምየኩም ከሎስ እንታይ ይብለኩም መሲልኩም? ካምፓላ ተመስገን ምስ ሰራሓሲ ሽዑ ካምቢያ መፅያስ በቃ ንሕድሕዶም ስለ ዝቀናንኡ እኮ እዮም ብሓንሳብ ኣብቲያ ካምፓላ ዘይሰርሑ። እንታይ ኮንካ ኢኻ ከም ተዋሳኢ ድመረፅካ? እኹል ተዋሳኢ እንዳሃለዎ እንከሎ ተመስገንሲ ስለምንታይ እዩ ኣብኡ ኣብቲ ናትካ ፊልም ክተዋስኦ ዘይከኣልካ? ብቑዕ ስለ ዘይኮነ ድዩ ወይ እንታይ እቲ ፀገም? ዋይ፣ ናይስ፣ ብጣዕሚ ፅቡቅ ሕቶ እዩ። ገለ ገለ ሓንሳ ሓንሳ እውን ተሚኹም ብለኒ፣ ከምዚ ይብሉኒ እዮም ገለ ይብለኒ፣ ይነግረኒ ንዓይ ገለ። ምስ ተመስገንሲ ኣብ ኣስመራ ኢና ማለት መተዓልቲ እንታይ እሞ መካየቲ ገዛ ገለ ኢና ነርና። እንዳዕለልና ገዛ ክንደይ ግዜ ምሽታት ከይድና ኢና። ብዙሕ ግዜ ምሽታት ኣብ ኣስመራ ኣዕሊልና ኢና ገለ። ቀጻልስ ኣለና ሻሂ መሳቲት ናብ ኣስመራ ማለት እዩ። ትፈልጠስ ኣብ ስደት እውን ኣይኮነን፣ እቲ ፍልጠት መጺኡ ገለ ማለት እዩ። ሕጂ እንታይ ሰብ ክርድኦ እውን ዘለዎ ማለት እዩ። ኣብ ኣስመራ እውን ጌጋታት ትፍጸም ነይሩ እንድዩ ኣብቶም ሰራሕቲ ፊልም ንዖም ክሪቲሳይዝ ክገብር ደሊ እየ። ያዕቆብ ዓርኪ ዝኾንካ ኣብ ናተይ ፊልም ከም ተዋሳኣይ ምምፃእ እቲ ዝዓበየ ጌጋ ንሰብ ነቲ ኣውዲየንስ ምችት ምግባር እዩ፣ ምስራቅ ማለት እዩ። እንድሕር ብቑዕ ትኾንካ ብቑዕ ብናትካ ዓቕሚ ናይ ምውሳእካ ዘይኮነሲ ነቲ ካራክተር ትመስል ዲኻ? መጀመርታ ትመስል ዲኻ? ነቲ መጀመርታ ካራክተር እንዲኻ ትፅሕፍ፣ ገፀ ባህሪ ኢኻ ትፅሕፍ ኣብቲ ወረቐት። ንዑ ኢኻ ትደልዮ፣ ኣብቲ ባይታስ ንዑ ኢኻ ትደልዮ። ሽዑ እንድሕር ልክዕ ተረኪብካዮ ፅቡቕ፣ ሽዑ ኸዓ ናብኡ ዝቐረበ ኸዓ ትኸይድ፣ ናብቲ ካራክተር ዝቐረበ ኸዓ ትኸይድ ማለት እዩ። ኦኬ፣ ስለዚ ቅድሚ ምስ ኣውዲየንስና ምስ ተዓዘብትና እሙናት ምዃን ምስ ነብስና እሙን ክንከውን ኣለና ማለት ኢና። ነቲ ዝፀሓፍካዮ መጀመርታ ክትረኽቦ ኣለካ። ፈታዊየይ፣ ዓርከዩ፣ ዘመደዩ ገለ ኢልካ ከተብል የብልካን። እዚ ዝዓበየ ስርቂ እዩ ኣብ ኣርት ማለት እዩ። ኦኬ፣ ናብ ተመስገን ተመፂኻ ወላ እውን ሕጂ ባዕልኻ ክትምልሶ ትኽእል ኢኻ። ኣብቲ ኣብ ፊልም ካምቢያ ዘለዉ ተዋሳእቲ ርኢኻሲ ተመስገንስ ኣበይ እሞ ክኣቱ ዝኽእል? ሕጂ ተዓቕሚ ይኮንኩን ኮሽን ዝገብሮ ዘለኹ። ምናልባት ኣብ ናይ ራስታ ማእተው ዶ? ይንእስ እዩ። ሕጂ ራስታ ማእተኻ ዶ ተመስገን? ኖ፣ ኣነ እንደ ዳይሬክተር፣ ኣነ ክኣቱን ዘይክኣቱን ኣነ። ያ፣ ሕጂ ከም ሰብ ክብል፣ ሕጂ ራስታ ክፅሕፎ ከለኹ 28፣ 29 ዕድመ ኣቐሚጠ። 28፣ 29 ክኾን ኣሎ። እቲ ብስለቱ እውን ገለ። ሕጂ ተመስገን ብሱል እዩ። ብስለት ኣይኮንኩን ዘለኹ። ኣብቲ ኣክቲንግ እየ ዝብል ዘለኹ። ኣብቲ ፊልም ክሪኦ ከለኹ ግን ከም ራስታ ክመፅእ ኣይክእልን እዩ። ነቲ ካራክተር እዩ ዘለኹ፣ ነቲ ካራክተር እዩ ዘለኹ ማለት እዩ። ሕጂ ተመስገንሲ፣ ኣይ ቲንክ በዚአን ጥራሕ ክኸውን ዝኽእል ዘይመረፅኩዎ። እዚ ከዓ ኣይ ቲንክ ንዓይ ክተድንቐኒ ማለት ብኣይ ሕጉስ ክኸውን ትኽእል ኣለካ። ምኽንያቱ ሲ ዓርከይ ክንሱ ሕጉስ ዲኻ? እወ፣ እወ፣ ማስ ኣነ ይርድአኒ እቲ ቋንቋ ስራሕ ሲ፣ እሱ እዩ፣ እቲ ኢቲክስ ናይ ስራሕ ሲ እሱ እዩ ማለት ሲ። ዋ፣ ነቲ ካራክተር ሲ ኢኻ ክትረኽቦ ዘለካ እምበር፣ ወላ ኣነ ሕጂ ክሪኦ ከለኹ ኣብቲኦም ካራክተራት ሕጂ ነብሰይ ኣይረኽባን እየ። ወይ ኣብ መን ሽሙስ ኣነ መሃለኹ ገለ ኢለ ሕጂ ኣይረኽባን እየ ነብሰይ። እወ፣ ግን ምናልባት ንዓይ እውን ስለ ዘይርድአኒ ክምላልካ ሕጂ ዋላ እውን ካምቢያ እናሰርሓናስ ተመስገን ተሚያ ጎነይ ዘሎ ክሳብ መጨረሽታ ማለት እዩ። ሕጂ ሲ እንድሕር ክሳይ ተኮይኑ ገለ ተኮይኑ ሲ ኣብ ስርሓ እውን ክቐርብ ገለ እውን ኣይትደልዮን ኢኻ፣ እሱ እውን ኣይደልን እዩ ማለት እዩ። ግን ክሳብ ትውዳእ እውን ብሓንሳብ ኣለና፣ ብሓንሳብ ሻሂ ንሰቲ፣ ብሓንሳብ ስራሕ ንወፍር ማለት እዩ። እሱ እውን ይሕግዘካ፣ ገሊኡ እውን ይሕግዘካ፣ ገለ ዘፀገመካ ደዊልካ እዚኣ ግበረለይ ትብሎ፣ ገለ ይገብረልካ እዩ ማለት እዩ። ሕጂ ከም ተሰሪሑ ማለት እዩ። ከምዚ ዓይነት ክሳይስ ኣይነበረ፣ ስክፍታታት ሲ ኣይነበረ ማለት እዩ። ግን ንዓይ ስለ ዘይርደኒ ይኮንኩን ያ፣ ተረዲእና። ከምዚ ነቲ ሰብ ስለ ወኪለ ዘለኹ በዚኣ ኮይነ ሲ፣ ኣነ ክትሓስቡኒ ኣለኩም ማለት እዩ። እቲ ሰብ ሲ ፅቡቅ ኣለኹም። ሕጂ እቲ ሕብረተሰብ ክርድኦ ዝኽእል ህዝቢ ኣሎ፣ ክርድኦ ዘይክእል ህዝቢ ከ ኣሎ። ስለዚ እታ ሕቶ ምፅያ ገለ ኩሉ ግዜ ከዓ እዚ ከምዚ ሜድያ ከዓ እንታይ ጥቕሙ፣ እቲ ሰብ ለለ ድብሎ ነበረስ ናብ ሓደ ዓይነት ካብቶም ድምፂ ናይቶም ሰባት ትረኽቦ እዩ እቲ ድዓቢ ማለት እዩ። ፅቡቅ። ሶሪ፣ ምናልባት ክኾልፈካ ግን ሕጂ እንደ I don't know፣ ብቐዳማይ ምስለና ኣብ ገለ ወርሒ 8 ክገሸ ገለ ኢሉ እምበር፣ ዋላ ኣብዚ ካምቢያ 2 ሲዝን 2 ሲ ከም ተዋሳይ ኦልረዲ ኣሎ ማለት እዩ። ኣብ ካምቢያ 2 ሲዝን 2 ናይ ካምቢያ ሲ ክንሪኦ ንኽእል ኢና። ከባቢ 80 ሚእታዊት ክህሉ እዩ። I don't know፣ መገሻ ዘላቶ እያ፣ እቲኣ ስክፍታ 20 ሚእታዊት ዘላ ማለት እዩ። መገሻ ሰሊጣትካ ድያ ዓርከይ? ሓደ ኒውስ ኣሎ ማለት እዩ። ኣብ ገሊኡ ተንቀሳቒስና ክንመፅእ ኢና። ነታ ወርሒ ማለት ድዩ ዋላ ብሓንሳብ? እወ፣ ዳርጋ ንክልተ ሰሙን ገለ ከባቢ። ኦኬ፣ ሕሰቡላ ኢኹም። ወይ እሱ ምስ መፀ ክትከውን ኣለዋ ወይ ገለ ካልኣይ ግዜ ከይትሕመዩ። ምህላው ኣሎ፣ ዋላ ነቲኦም ደገፍቲ ናይ ነጋ እውን ኣብ ካምቢያ ክርእይዎ ይኽእሉ እዮም ማለት እዩ። ፅቡቅ፣ ድሓን ናብቲ ሓደ ተኣሽሙ ክንመፅእ ኢና። ተመስገን፣ ሓንቲ ሕቶ ሓተካ እስኪ። እስኻ ሲ ካምቢያ መፂኻስ፣ ሶሪ፣ ካምፓላ ሰሪሕኻያ፣ ሰሪሕኻ ወዲእኻ ገለ መለስ ተኾይነልካ ናትካ ዩቲዩብ ደይ ተውፅእ? ብናትካ ዩቲዩብ ኣይመሓሸን ነይሩ? ኣይመሓሸን። ስለምንታይ መሲልክ? እዋ፣ ቻነል ምውፃእ ቀሊል ኣይኮነን። ከምዚ ሕጂ ንሪኦ ዘለና ኩሉ ሰብ ገለ ኣሽንኳይ ካምፓላ 12 ክፋል ሰሪሕና ኣይኮነስ፣ 100 ክፋል ፊልም ተትነብረና ከማን ናተይ ቻነል ኣይምገበሩ። ቀሊል ኣይኮነን። እቲ ቻነል ሲ ቀለብ ደሊ። ልክዕ ከምዚ ወዲ ሰብ ደይሊ ክበልዕ ኣለዎ። እቲ ቻነል እንድሕር ክሰርሕ ኮይኑ፣ እንድሕር ሞር ፕሮዳክቲቭ ክኸውን ኮይኑ፣ ኢን ማኒ ተርም ወላ ክሰርሕ ኣለዎ፣ ክምገብ ኣለዎ። ኤቭሪ ዊክ፣ ሰሙን ሰሙን ገለ ሓደሽቲ ቪድዮታት ገለ ክህልዎ ኣለዎ። ስለዚ እቲ ሎሚ ሓደ ታሽሚ ኮንኩን ናይ ምስራሕ ገለ እምበር ክንድኡ ሰሪሕካ ናተይ ቻነል ገይረ ገለ ኣብኡ ዝጠፍእ ፀዓት ገለ ክህልወና ኣይደልን። ኣነ ጃስት ክሰርሕ ጥራይ እየ ዝደሊ ገለ። ካልኣይ ከዓ ወላ ከምኡ እንተሓሲብካ እውን ቀሊል ኣይኮነን ምምሕዳሩ። ቻነል ኣውፂኻ ምምሕዳሩ እሞ ሓደ ዕዉት ጌርካ ምእላዩ ነቲ ቻነል ከዓ ቀሊል ኣይኮነን። ስለዚ ኣነ ሕጂ ክንድኡ ዝኾን ፀዓት የብለይ። ክስኸላ ዶ ኾን? ኦኬ። እወ፣ ዳርጋ ሰፊሕ ኢልዎ እዩ ተመስገን። ሓደ ሕጂ ኣብ ምንታይ ኢና ወዲቕና ዘለና? ዋላ እውን ደሓን ሓራይ እስከ ቻነልካ ክንደይ ቪወርስ ኢኻ ከተምፅእ ማለት እዩ? ኣብ ዓመት ክንደይ ቪድዮ ኢኻ ኣፕሎድ ትገብር ከ? መጀመርታ ዳርጋ ሕጂ ካብዚ ዩቲዩብ ዝበሃል ነገር ንውፃእ ንብሎ ዘለና ዘመን እዩ ወይ ከዓ ዓመት እዩ። በቃ እዚ ዩቲዩብ ሲ ንኣርቲስት ኣይሓገዘ፣ ንዝኾነ ሰብ ኣይሓገዘ። ካብ መሰረቱ እውን ንፊልም ክኸውን ኣይተመሃዘን እቲ ዩቲዩብ ኢና ንብል ዘለና። ያ፣ ላይክ 5 ዓመት ሲ ተፈቲኑ እዩ ገለ ማለት እዩ። ተፈቲኑ እዩ። ሕጂ እዋን ናይ በይንኻ ቻነል ምኽፋት፣ I don't know፣ ወይ ኢንፎርሜሽን ሰብ ዘይበፅሖ ወይ ስለምንታይ እንደ፣ I don't know፣ እቲ ርድኢቱ ኣነ ኣይፈልጥን እየ ማለት እዩ። ሕጂ ከም ዝሓተትካዮ ንዓይ እውን ተተሓተኒ፣ እዚ ዝምሰልካ ዘለኹ ማለት እዩ። ኣብ ዓመት ክንደይ ቪድዮ እየ ክፅዕን ኣነ? ወይ ኣትሊስት ሓደ ክሳይ ኮይነ፣ ምሻሎ፣ ሚልዮነር ኮይነ መፅአ ልዑል ኢንቨስትመንት ክገብር ክኽእል ኣለኒ ማለት እዩ። ኣዝ ሎንግ ኣዝ ግን ኩሉ ሰብ ቻነል ክኸፍት ሲ ክሳይ ኣይኮነን፣ ትድግፎ ኣይኮነን ማለት እዩ። ዋላ እውን ክሳይ ኣይኮነን ማለት እዩ። ኣርባሕ ኣይኮነን። ፅቡቅ። ሕጂ ከም ተወሳኺ፣ ኣብ ካምፓላ ኣለኹም ክልቴኹም፣ ተመስገን መብራህቱ ግርማይ ማለት እዩ። ቅድሚ ሓደ ስራሕ ናብ ህዝቢ ሪሊዝ ምዃኑ፣ ኣነ እውን ምሳኹም ኣለኹ፣ ሕጂ ምሳኹም ሓውስን እሞ፣ ካልኦት እውን ፀሓፍቲ ኣለውና፣ ተዋሳእቲ እውን ኣለውና ገለ። ብሓንሳብ ኮንካ ግዜ ምሕላፍ ኣሎ ዶ? ኣብ ዝተፈላለየ ኣብቲ ማሕበራዊ ህይወት ጥራይ ዘይኮነስ፣ እቲ ፅሑፋትካ ሸር ምግባር፣ እቲ ኩሉ ነገር ማለት እዩ። ብሓንሳብ ኮንካስ ኣሎ ዶ? እስኪ ክልቲኦም እውን ብሓንሳብ ስለ ዘለኹም ኣብዚኣ። ቅድሚ ሕጂ እስኻ ምስራሕኻ ንዑ ትቦ ዶ፣ እስኻ ንዓኻ ይበካ ዶ? እቲ ናይ ሓባር ስራሕ ዝበሃል ሲ ከምዚ ዝጠፍአ እዩ ዝመስል ኣብቲ ሓፈሻዊ ክትሪኦ ኣለካ ኣብ ስደትና እሞ። ኣሎ ዶ? እንታይ ክጥቕሚ ኣለዎ? ያ፣ ጥቕሚ ኣለዎ። ኩሉ ሻዕ ምፅሓፍካዮ ፅሕፈት፣ ሓንሳ ሓንሳ እቶም ጠባያት ትፈጥሮም ሲ ገሊኡ ኣብ ውሽጥኻ ስለ ተትርፎ ምሉኣት ኮይኖም ስምዑኻ እዮም። ሕጂ እንታይ ይብለካ፣ እስከ 3 ወርሒ እንድሕር ኣብ ከባቢኻ ሰብ ተዘየለ ማለት እዩ፣ ፊድባክ ዝህበካ እንተዘየለ፣ 3 ወርሒ እለያ እሞ እቲያ ፅሕፍቲ ካባኻ ተመሊስካ ድሕሪ 3 ወርሒ መፂኻ ምስ ረኣኻያ፣ እቲ ኩሉ ጉድለታት ክትረኽቦ ኢኻ ባዕልኻ እውን ሰብ ከይሃብካ ትበሃል ኢኻ ኣብ ገለ መፅሓፍቲ። ንሰብ ተሂብካ ኢኻ ዝበለፀ ማለት እዩ። እተን ፈጢርካዮም ዘለኻ ገፀ ባህሪ ምስኡ ኣታችመንት የብሉን። ንዓኻ ዘደናግረካ እኳ ኣብቲ ውሽጥኻ ስለ ዘለዉ፣ ገለ ተሪፎም ስለ ዘለዉ ኣይበልካያን፣ ዝበልካ ኮይኑ ይስምዓካ ማለት እዩ። ኦኬ፣ ንሰብ ክትህቦ ከለኻ ግን ዓቢ ብልጫ ኣለዎ። ምክንያቱ ነቲኦም ጠባያት ኣይፈልጦምኒ፣ ላይክ፣ በቲ ልክዕ ክስታይ ገይሩ እዩ ክፈርዶም ማለት እዩ። ሕጂ ተብልዶ ተልካና፣ ያ፣ እቲያ ኣነ ዝፀሓፍክዋ ኣብ ካምፓላ ዝሰርሐናያ ሓፃር ፊልም፣ እዛ ኣንፊኒሽድ ሲጋረት ርእይዋ፣ ኣንቢብዋ፣ ተዛሪብና፣ ኣልዒልናላ ኢና። ዋላ እውን ካምፓላ ቅድሚ ስርሓ እውን ምፅሓፋ፣ ፈርስት ድራፍት እውን ሂብኒ፣ ኩሉ ርእየዮ፣ የዕሊልናላ፣ ተኣራሪምናላ፣ ገሊና ማለት እዩ። ከምዚ ሲ ኣሎ። ዋላ ሓደ ንስኻ ክፈሉ ነገር ሲ ኣይኮነን። ኣብ ዝኾነ ኣብ ዝመፅእ ዝሰርሐናዮ ክሳይ ሲ ኣሎ። ቅድሚ ናብ ስእሊ ምኻድና ኣብ ወረቐት ንሪኦ ኢና። ፅቡቅ። ተወሳኺ ኣለካ ድዩ ተመስ? እዋ፣ ማስ ከምዚ ድበሎ እንዲ፣ ዋ፣ ኣብ ካምፓላ ዳ ዝሓሸ እዩ ከማንቲ። እቲ ናይ ምርኻብ መንፈስና ገለ ኣዝዩ ንኡድ እዩ። እቲ፣ ዋ፣ ዳርጋ እንታይ እሞ ከይተራኸብና ከማን ኣይንውዕልን ኢና መዓልቲ ገለ። እቲ ምርኣይ ከዓ ከም ዝበሎ ካብ ካምፓላ ፊልም ጀሚሩ ርእይዋይ ብዙሕ ፅቡቅ ርእይቶታት ሂብኒ። ሕጂ እውን ምናልባት ንዝያዳ ሓደሽቲ ኮሜዲታት ሰሪሕና ኣለና። እሱ እዩ ባዕሉ መብራህቱ ግርማይ እውን ዳይሬክት ገይርዎን ገለ። ሕጂ ምርኣይ ጥራይ ዘይኮነስ ክሳብ ኣብ ውሽጢ ስራሕ እውን ከምዚ ኢልናስ ብሓደ ኣለና ማለት እዩ። ኦኬ፣ ፅቡቅ። ናባኸ፣ ፊልም ዳይሬክተር ኢኻ፣ ፀሓፋይ ኢኻ እውን። ሕጂ ንስኻ ተመስገን፣ ምናልባት ናይ ኮሜዲ ፀሓፋይ ክኸውን ይኽእል እዩ። ያ፣ ያ። እስኻ እውን በታ ደቕረብካያ ማለት እዩ። ኣብ ትራጀዲ ዓይነት ፅሑፍ እያ ነይራ እቲያ ድራናያ ካምቢያ። ያ፣ ያ። ሕጂ ግን ኣነ እንታይ ክብለካ ደልየ፣ ሓፈሻዊ እታ ናተይ፣ ኣበየናይ ዓውዲ ክትነጥፍ ደስ ይብለካ? ሕጂ ኣስተውዕለለይ፣ ኣብዚኣ እንታይ ክብል ደልየ፣ ክሊፕ ዳይሬክት ጌርካ ኣለኻ፣ ገለ ገለ ክሊፓት ሰሪሕካ ሪኤካ ኣለኹ፣ ፊልም ገለ፣ ኮሜዲ እውን ሕጂ ከምዚ ክብሎ ዝፀንሐ እውን ኣብ ገሊኡ ብሓንሳብ ሰሪሕኩም ኣለኹም። ከምዚ ናይ ኮሜዲ ዓይነት እየ ድፅበ ካብ ተመስገን፣ ኣይረኽቦን ስራሕ፣ ግን ከምኡ ዓይነት እየ ድፅበ። ሕጂ ዝያዳ ኣበየናይ ክትነጥፍ ደስ ይብለካ? እንታይ ከ ፍልልይ ኣለዎ እስከ ኣብ መንጎ ፊልምን ኣብ መንጎ እዚ ክሊፕን ደሎ ፍልልይ እስከ ንእሽተይ ኣሕፅር ኣቢልካ ንገረኒ። ብዙሕ ነገር እምበር፣ ሓቂ ሓሽ ኣበየናይ ይሕሸካ ንትብል፣ ፊልም። ያ፣ ኣነ ከም ነፍሰይ ከም ፊልም ዳይሬክተር እየ ዝፈልጣ ማለት እዩ። እቲታት ዋላ ክንመፅኦ ንኽእል ገለ፣ ብገለ ዝኣተኻዮ እዩ እምበር፣ ብፓሽን እውን ወይ ፓሽን ስለ ዘለካ እውን ኣይኮነ ማለት እዩ። ኣነ ነብሰይ ከም ፊልም ዳይሬክተር ፈልጣ ብሕጂ እውን ብጅካ ፊልም ካልእ እውን ዳይሬክተር ዝገብር ኣይመስለንን እዩ ማለት እዩ። ምናልባት ተሜ ክገልፅ ፀኒሑ ብሓንሳብ ኣብዚአን ሰሪሖም ኣሎ ፅቡቃት ኮሜዲታት ገለ እውን ኣሳቲፉን ኣሎ ገለ። ሕጂ ሓቂ ተሓሽ ላይክ ገለ ፓርት እንዳተምሃረ እዩ ዝሰርሐን ዘሎ ገለ ማለት እዩ። ሕጂ ገለ ንክሕግዞ ማለት እዩ። ማለት ግዜ እውን የብሉ እምበር ባዕሉ እውን ዳይሬክት ክገብረን ዝኽእል እዩ፣ ፀገም የብሉን እውን። ተፀጊሙ ገለ ይኮነን ሂብኒ ማለት እዩ። ኣብቲ ናይ ግዜ ተፃቢቡ ስለ ዝነበረ ሲ ኣነስ ገለ ንድሕር ኣፋኺሰሉ ሲ እሱ እውን እቲ ጉዳይ ትምህርቲ እውን ክገብር ይኽእል እዩ። ብከምዚ ኢልና ኢና እውን፣ ብከምዚ ኢለ እውን ኣነ ኣትየ ነቲ ስራሕ ገለ ማለት እዩ። ሓቂ ተሓሽ ክሊፕ እውን ገለ ኣቢለ ነይረ፣ ኮሜዲ እውን ሕጂ ምስ ተሜ እንታይ እውን ኣስተውዒለ፣ ዳይሬክተር ሲ ኣነ ሞር ድራማ ይፈቱ፣ ሮማንቲክ ድራማ ከዓ ይፈቱ ማለት ከም ጀንረ ዳርጋ እቲኦም ናተይ ስራሕተይ እውን ኣብኡ ዘተኮሩ እዮም ገለ። ዳይሬክተር ስለ ዝኾንካ ኩሉ ዳይሬክት ትገብር ማለት ኣይኮነን። ላይክ ትራጀዲ ዝዓይነቱ ጀንረ ፊልም ብቑዕ ዘይትኮን ትኽእል ኢኻ ማለት እዩ። ኣድቬንቸር ዝበሃል ፊልም እውን ኣሎ። ንዑ እውን ሓንቲ ድራማ ፊልም ዳይሬክት ስለ ዝገበርካ ንዓ ዳይሬክት ትገብራ ማለት ኣይኮነን። ኮሜዲ ካ ዘ ሴም። ምክንያቱ ዋላ ኣብዚኦም ኣብ ሃሊውድ ዘለዉ ዳይሬክተራት ተሪእናዮም እቲ ዳይሬክት ዝገብርዎን ሓደ ዓይነት ጀንረ እዮም። ኣብዚኣ ናቶም ጀንረ ኣይኣትውን እዮም። ምክንያቱ it's different story ማለት እዩ። ማለት እዩ። ሕጂ ኣነ ሞር ኣብቲ ድራማ ሮማንቲክ ወይ ድራማ ዘተኩር ማለት እዩ። ኣብ ኮሜዲ ብሓንሳብ ሰሪሕና ሞር ምስ ተሜ እንዳተበልና ኢና ከማን ኣቢልናዮ። እቲ ሞር ክሬዲት ከማን ንዓይ ይግበኣኒ ማለት እዩ። ምክንያቱ ብሓንሳብ ኢና ሰሪሕናዮ ማለት እዩ። ኦኬ። ስለዚ ሞር ኣብቲ ሮማንቲክ ድራማ ወይ ድራማ ሞር ከተኩር ከም ተፍልልይ ዳይሬክተር ከስካ ማለት እዩ። ኣነፅረለይ። መንጎ ክሊፕን ኣብ መንጎ ፊልምን ዘሎ ፍልልይ። ዳይሬክተር ፊልም ንብል፣ ዳይሬክተር ናይ ክሊፕ ከዓ ንብል። ያ። ሕጂ ኣበየናይ ይኸብድ ገለ ይብለካኒ፣ ኩሉ ኣብ ዓውዱ ፅቡቅ ተኣሽሙሎ፣ ግን እቲ ፍልልያቱ ከ እንታይ ይመስል? ክሊፕን ፊልምን ማለት ፊልምን ኦኬ። ማለት እዩ። እወ፣ ሚውዚካል ቪዲዮ እዩ ዝበሃል ክሊፕ እኳ ከም ብቆራጭና ንጥቀሙ ስለኒ ሚውዚካል ቪዲዮ እዩ ዝበሃል እቲ ክሊፕ ንብሎ ገለ። ሕጂ ዋላ ኣብቲ ክብደት ገዲፍና እንታይ ክንርኢ ንኽእል ትፍልልይ? ኣብ ፊልም ገፀ ባህሪ ኣለዉ። እቲኦም ገፀ ባህሪ ከዓ ነቲ ዛንታ ተሰኪሞሞ እዮም ዝኸዱ ማለት እዩ። ኣብቲ ሚውዚካል ቪዲዮ ከዓ ኦፍ ኮርስ ክልተ ሰለስተ ገፀ ባህሪ እውን ይህልዉ እንዲዮም። ላይክ እቲ ደራፋይ እንዳደረፈ ነቲ ደራፋይ እዮም ዝሕግዝዎ። ገለ ትርጉም እቲ ደራፋይ ዝብሎ ሲ ገለ ትርጉም ከልብሱ እዮም ዝቐርቡ ማለት እዩ። ሕጂ ኣብ ገለ እዋን እውን ገለ ብዛዕባ ሚውዚካል ቪዲዮ ከመይ ይስራሕ እውን ርኢ ነይረ ገለ፣ ብጣዕሚ ኢኻ ትግረም እውን። እቲ ናትና ኸ ልክዕ ሚውዚካል ቪዲዮ ድዩ ንክትብል እውን ትስከፍ ኢኻ ማለት እዩ። እቲ ልክዕ ክስታይ እውን ኣይክተልን እዩ ዘሎ ማለት እዩ። ፅቡቅ። ሓራይ፣ ሕቶታተይ ዳርጋ ናብ ምዝዛም ገፀ እየ። ኣዝየ ደመስግነኩም ስለቲ ተገዲስኩም ኣብዚኣ ነዊሕ ሰዓት ኢና እውን ብሓንሳብ ፀኒሕና። ድሕሪ ሕጂ ንስኻትኩም ኣብ ውሽጢ ካምፓላ ስለ ዘለኹም ዝኾነ ኣጋጣሚ ተተፈጢራስ ፅዋዕ ኣቢልካ ናብዛ ስቱድዮ ምምፃእ ንሕና ኢና ሕማቕ ኢና፣ ንስኹም ከዓ እቲ ምግላፅ ኣይተሓምቁን ኢኹም ማለት እዩ። ፀገም የለን። ኣብ መወዳእታ ግን ደሓን ንክስተዮ መስግኖ፣ ንክስተዮ መስግኖ ነዊሕ ክኸውን ይኽእል እንድዩ። ነንእሽተይ መልእኽቲ ግን ከፍቅደልኩም። ተሜ ይቕፅል። ብዕድመ ዶ ክንገብራ? ብዕድመ ተኮይና መብሪ ይቕፅል። ብዕድመ ኣብ ኣርት እኮ ዕድመ ገለ ብዙሕ ኣይገድስን እዩ። ወሲለ እንዲ ሕጂ ኣነ ነጀ ተጠወየ ተፀኒሐ ቡ ይጅምር ኣለኹ። ኦኬ፣ ደሓን ንኸይድ እስከ። ምስጋና ማለት እንድዩ። እዋ። ሕጂ ሞር ዲቴይል እውን ማለት ከብለካ እዩ። ንገለ ሰብ እውን ትርስዕ፣ ንገለ ከዓ ተብል ትኽእል ገለ። ሕጂ ኣነ ኣብ ካምፓላ መፅየ ክልተ ዘ ኣንፊኒሽድ ሲጋረት ሾርት ሙቪ እዚኣ ካምቢያ ፊልም እየ ሰሪሐ ማለት እዩ። ብሓፈሻ ንኩሎም ኣብዘን ክልተ ፊልምታት ዕዉታት ዝገበርዎን ማለት እዩ። ብቐጥታዊ ይኹን ብዘይቀጥታዊ ዝተሳተፉ ከመስግን ደሊ ማለት እዩ። ብጥቕሉል እየ። ኦኬ፣ ተሜኸ? እወ፣ ያ፣ ኣብ ካምፓላ መፂና ነቲ ዝነበረና ሓሳብ ግብራዊ ንክኸውን ኣብ ጎነይ ኮይኑ ንዝደፍአኒ ተስፊት ኣማኑኤል ከመስግኖ ደሊ። ካሜራማን፣ ኤዲተር ተስፊት ኣማኑኤል፣ ፕላስ እታ ፊልም እውን ንክትስራሕ እቲ ሞራላውን ገንዘባውን ሓገዝ ንዝገበሩለይ ካብ ስድራይ ጀሚርካ ክሳብ ብምልኦም የዕሩኽተይ፣ መተዓቢተይ፣ መማህርተይ ገለ ነበር ይፈልጡ እዮም። ነዚኦም ኣዝየ የመስግን። ፕላስ ኣብ ካምፓላ ከምቲ ንሓስቦ ጌርና ንክንሰርሕ ዘብቅዓና ንኩሎም ዝተሓወሩና ኤርትራውያን ተቐማጦ ካምፓላ፣ ኣብ ካምፓላ ዝነብሩ ንብምልኦም ኤርትራውያን ከዓ ብሓቂ እቲ ፊልም ክንሰርሕ ከለና ዘድሊ ምትብባዕን ሓገዝን ኣበርኪቶምልና እሞ ኣዝየ እየ ከመስግኖም ደሊ። ብጣዕሚ ጽቡቕ። ኣነ ከዓ ከመስግኖ ዝደሊ ንክልቴኹም ማለት እዩ። ንሕና እውን ምናልባት ረሲዕናካ እዚና ከዓ ዝበልና ትምት። ኖ፣ ኖ፣ ደሓን። ጃዮ ትሩዝ እውን፣ ጃዮ ትሩዝ ምናልባት ኣብዚ ሕጂ እዋን ቅድሚ 4 ወርሒ እውን ገለ ቪድዮ እውን ዘርጊሕካ ነርካ። ኦፍ ኮርስ ተሳቲፍና እውን ነርና ኣብቲ ናትኩም መደባት። እቲ ዘለኩም ቪዥን፣ እቲ ራእይ ላይክ ተግባራዊ ክኸውን ማለት እዩ። ንሕና እውን ኣብ ጎንኩም ኣለና። ጽቡቕ። ስለ ትገብሮ ዘለኹም ንጡፍ ተሳትፎ ኣብዚ ስነ ጥበብ ከዓ ኣድናቆተይ ይገልጽ ማለት እዩ። ታንክ ዩ። ክዕወት እዩ ብዘይ ቀልዓለም ማለት እዩ። ሕጂ ንሕና ሓፈሻዊ እውን ኣንተ ወይ ገልጾ ሓሲበ ነይረ። ካብ ሓድሽ ዓመታት ሒዝና ፊልም ብወግዒ ጠጠው ኣቢልና ኢና ኣብ ቻነልና። ብዙሕ ፊልምታት ኣለና ደይብልና ኮይኑ ኣይኮነን። ስቲል ሕጂ እውን እቲ ዩቲዩብ ዝበሃል ሲ ንኣድቨርታይዝ ጥራይ ኢና ክንጥቀመሉ። ሓፈሻዊ ግን እተን ኣብ ኤርትራ ማዕቢለን ዘለዋ ኣፕሊኬሽናት ኩለን ብኸመይ ይዕወታ ወይ ከዓ ብኸመይ ኩለን ነቲ ህዝቢ ብርትዓዊ የብልኦ ንሰርሕ ኣለና። ናይ ኩልና ስራሕ እዩ፣ ናይ ኩልና ዓወት እዩ። ኣብ መጻኢ ብኻልእ ትሕዝቶ ተዓዊትና ኸዓ፣ ምስ ተዓወትና ኸዓ ከምዚ ኢልና ኮፍ ኢልና ነበረ ኢልና ንዘንትወሉ ይግበረልና። የቐንየለይ። ኣብ ውሽጠይ እቲ ልበይ ይነብር፣ ኣብ ውሽጠይ እቲ ልበይ ይነብር፣ ኣብ ውሽጠይ እቲ ልበይ ይነብር፣ ኣብ ውሽጠይ እቲ ልበይ።